ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንሕና ንድግና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ ለጸባኢነ ሒዞ ዋልታሁ ነሢኦ። ኢየሱስ ክርስቶስ ዘአጽልዕቲሁ ምስሌሁ መስቀለ ሞቱ ቅድሜሁ ቍርባነ አምልኮ ሥጋሁ ዐዘቅተ ወይነ ገቦሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ሥርግዋን ሐራሁ። ለጥብሐ ሥጋከ ንሴሰዮ ለጥብሐ ደምከ ንረውዮ ኢየሱስ ክርስቶስ በግዕ ርጉዘ ገቦ። በግዜ ቀራንዮ ላእከልፈነ ከመ ንርአዮ ውስተ ሲሃ ለሱራፊ ለስእለተ ነደዮ ወበሞትከ አምላካዊ ለቍስልና አርትዐዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ በግዕ ርጉዘ ገቦ። አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሒቦ። ተአምሪሁ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነገር በእንተ ፍሥሕ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወጸቢሖ ዕለተ ፍሥሕ ወውእቱ ዕለተ ሐሙስ ዘኮነ በውእቱ መዋዕል ሖረ እግዚእ ኢየሱስ ክርስቶስ ምስለ 12 አርዳኢሁ ቢታንያ ወቦአ ቤተ አልዓዛር ወዘአንሥኦ እምውስተ መቃብር እምድኅረ ረቡዕ መዋዕል ወነበረ ህየ። አሜሃ ቀርበ በዓለ ናእት ዘይብልዎ ፋሲካ። ወይቤሎሙ እግዚእ ኢየሱስ ለአርዳኢሁ እስመ ቀርበ ፋሲካ ወፈተውኩ እግበር ምስሌክሙ ፋሲካ እምቅድመ ጊዜ። ወእምዝ ጸውዖሙ ለጴጥሮስ ወለዮሐንስ ፍቁሩ ወይቤሎሙ ሑሩ ሀገረ ዘቅድሜክሙ ወትረክቡ ውስቴታ ብእሴ ዘይጸውር ጻሂበ ማይ ወበልዎ ለበዓለ ዝንቱ ቤት እስመ መድኅን ይፈቅድ ይግበር ፋሲካ ምስለ አርዳኢሁ ወውእቱ ያርእየክሙ ጽርሐ ዐቢየ ወንጹሐ ወሠናየ ወንጹፈ ወአስተዳልዉ በህየ ኵሎ ዘይትፈቀድ። ሣህሉ ወምሕረቱ የሀሉ ምስለ ኵልነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ አእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰርዖትከ በበድር ወተሠይጦትከ ከመ ገድል ለኅዳጥ ብርዑር። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ። ስብሐት ለከ ኢየሱስ። ለዕሩቃን ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና። ካብ ቅድስናኻ ቅድስና ከፊልካ መወዳእታና ኣጸብቐልና። እዚ ጾም እዚ ድማ፣ እዚ ሱባኤ እዚ፣ እዚ ስግዳን እዚ ኣብ ቅድሜኻ ቅቡል፣ ንስኻ እትሪኦ፣ ንስኻ እትቕበሎ ጌርካ መወዳእታና ዘጸብቕ ግበረልና። ሰሙነ ሕማማት ብሰላም ኣፈጺምካ፣ ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። እግሪ ሃዋርያት ዝሓጸብካ በዚ ዕለት እዚ ልቢ ኩልና፣ ሕልና ኩልና፣ ውሽጢ ኩልና ሓጺብካ ድማ ናትካ ግበረና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር፣ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወጽህደ እምቅርጽ ነገሩ እምንቶሰ ማዕበል ያሰጥሙ ሶበሰ ጸላኢ ጸአለኒ እምተአገሥኩ ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእክዎ ወጽህደ እምቅርጽ ነገሩ እምንቶሰ ማዕበል ያሰጥሙ ሶበሰ ጸላኢ ጸአለኒ እምተአገሥኩ ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእክዎ ወጽህደ እምቅርጽ ነገሩ እምንቶሰ ማዕበል ያሰጥሙ ሶበሰ ጸላኢ ጸአለኒ እምተአገሥኩ ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእክዎ ወጽህደ እምቅርጽ ነገሩ እምንቶሰ ማዕበል ያሰጥሙ ሶበሰ ጸላኢ ጸአለኒ እምተአገሥኩ ወሶበሂ ጸላኢ አዕበየ አፉሁ ላዕሌየ እምተኀባእክዎ ወጽህደ እምቅርጽ ያሰጥሙ። ሶበሰ ጸላኢ ጻለኒ። እምተአገሥኩ ወሶበሂ ጸላኢ አብየ አፉሁ ላዕሌየ። እምተኀባእክዎ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ። አማን ቅዱስ። ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ ይምሓረና፣ ብሕማማቱ ይቤዘወና። ንሰምዖ ወንጌል እግዚኣብሔር ኣምላኽ ኣብ ልብና ሓዲሩ ፍረ ክንፈርየሉ ግበረና። ሽምካ ክንጽውዕ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ንፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስቶ ወጽድቆ ዘአወፈየኒ ኣወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጀ ችርዮስ ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ኣሜን። ወንጌል ሉቃስ ምዕራፍ 22 ካብ ቁጽሪ 1 ክሳብ 14። ፋሲካ ዝበሃል በዓል ቅጫ ድማ ቀረበ። ሊቃውንቲ ካህናትን ጸሓፍትን ነቶም ህዝቢ ደኣ ፈሪሆም እምበር ከመይ ገሮም ከም ዘጥፍእዎ ይደልዩ ነበሩ። ሰይጣን ግና ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ካብ ቁጽሪ እቶም 12 እዩ። ከይዱ ኸኣ ናብቶም ሊቃውንቲ ካህናትን ሓላቆ ሓለውቲ መቕደስን ከመይ ገይሩ ከም ዘትሕዞ ተዛረበ። ተሓጒሶም ከኣ ኣቕራሽ ክህብዎ ኣውዓሉሉ። ንሱ ድማ ተሰማምዖም። ኣኼባ ህዝቢ ብዘይብላ ግዜ ከትሕዞ እውን ምችእቲ ግዜ ይደሊ ነበረ። እታ ገንሸል ፋስጋ ክሓርዱላ ዝግባእ መዓልቲ በዓል ቅጫ ኸኣ መጸት። ኢየሱስ ድማ ንጴጥሮስን ዮሃንስን፣ "ኪዱ፣ ክንበልዕሲ ገንሸል ፋስጋ ኣዳልዉልና" ኢሉ ለኣኾም። ንሳቶም ከኣ፣ "ኣበይ ከነዳሉ ትፈቱ?" በልዎ። ንሱ ድማ በሎም፣ "እንሆ ኣብ ከተማ ምስ ኣተኹም ዕትሮ ማይ ዝጾረ ሰብኣይ ክጓነፈኩም እዩ እሞ፣ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከኣ፣ 'እታ ምስ ደቀ መዛሙርተይ ገንሸል ፋስጋ ዝበልዓላ ማሕደር ኣጋይሽ ኣበይ እያ?' ይብለካ ኣሎ መምህር በልዎ። ንሱ ኸኣ እተነጽፈ ኣዳራሽ ኣብ ደርቢ ከርእየኩም እዩ፣ ኣብኡ እውን ኣዳልዉ።" ከይዶም ከምታ ዝበሎም ረኸቡ፣ ገንሸል ፋስጋ እውን ኣዳለዉ። እታ ሰዓት ምስ በጽሐት፣ ምስቶም 12 ሃዋርያት ኣብ መኣዲ ተቐመጠ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ቀልል በለ። ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ድኅረ ወንጌል። ዕለተ ፋሲካ ናሁ ቀርበ እግዚእነ ኢየሱስ ክርስቶስ፣ ንግረነ መካነ ዘናስተዳልዎ ለከ ይቤሉ አርድእት። ፋሲካ ሥዉር ኢየሱስ ክርስቶስ ፈነወ ክልኤተ እምአርዳኢሁ ኬፋሃ ወዮሐንስሃ ወይቤሎሙ ተንሥኡ ወሑሩ ኀበ ሀገር ወትረክቡ ብእሴ ዘይጸውር ጻህበ ማይ ወሆረ ወሶበ ሖረ ትልውዎ። አንትሙኒ ኀበ ቦአ ወበልዎ ለእግዚአ ውእቱ ቤት ይቤለከ ሊቅ አይቴአ መካን ዘእፌጽም ውስቴቱ ፋሲካ፣ ውእቱ ያርእየክሙ ጽርሐ ልዕልተ ወሥርግውተ ወንጽፍተ ወአስተዳልዉ ፍሥሐ በውእቱ መካን። ከመዝ ገብሩ በቃለ እግዚአብሔር ንዑ አሕዛብ ተፈሥሑ ወተሐሠዩ እስመ ቃለ እግዚአብሔር ኮነ ለክሙ ፋሲካ ፍሥሐ። ቀዳሚ ከመ በግዕ አድኀነ ሕዝቦ እምቅኔ ወፍሥሐሰ ሐዲስ ውእቱ ወልደ እግዚአብሔር ዘአድኀነ ዓለመ እምሀጉል በምግባራት ብዙኃት ወአምሳላት ብዙኃት አስተዳለወ ባልሖተ ወመድኃኒተ ዘለዓለም። ወዝንቱ መድኃኒት ለኵሉ ዓለም ውእቱ እምሥራቅ እስከ ምዕራብ ሰሐበ ኵሎ ኀበ ልዕልና በብዝኀ ምሕረቱ ወጸጋሁ እንተ ሦጣ ውስተ ኵሎን መካናት ዘለዓለም ነሥአ ዘለነ ወረሰዮ ዘምስሌሁ ወወሰከነ ኅሪቶ ለክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ተግሣጽ ዘዮሐንስ አፈወርቅ። በረከቱ ትኩን ምስሌነ ለዓለመ ዓለም አሜን። ዛቲ ይእቲ ዕለት እንተ ንቀርብ ኀበ ዝንቱ ማእድ መፍርህ። ንቅረብኬ ኵልነ በንቅሐትነ ወናስተዳሉ ወኢይኩን አሐዱ እምኔነ ከመ ይሁዳ ወኢእኩየ ዘቦቱ ጽልሑት ወኢይበል በልሳኑ እኩየ ነገረ ወኢምንተኒ ወበልቡ ካልአ። እስመ ነዋ ክርስቶስ ሀሎ ዝየ ዘሜጦ ለውእቱ ማእድ በውእቱ ጊዜ ነዋ ውእቱ በዓይኑ ይኔጽር ነዋ ዝየ እስመ ውእቱ ዘይዌልጦ ለቍርባን ንቡር ወይሬስዮ ሥጋሁ ወደሞ ለክርስቶስ። አኮ ከመ ውእቱ እጓለ እመሕያው በግዕዛን ዳእሙ ውእቱ ክርስቶስ ዘተሰቅለ ዲበ ዕፀ መስቀል በእንቲአነ። ወካህን ይፌጽም በአምሳሊሁ ወንሕነኒ ንብል በከመ ይቤ ውእቱ። ጸጋሰ ወክሂል ለእግዚአብሔር ውእቱ ይቤ ዝውእቱ ሥጋየ። ዛቲ ቃል ትዌልጥ ቍርባነ ዘንቡር ወበከመ ይእቲ ቃል ዘይቤ በውስተ ኦሪት ብዝኁ ወተባዝኁ ወምልእዋ ለምድር ይቤ ምዕረ ወኮነ ይገብር ውስተ ፍጥረትነ ትዝምዳተ ወትውልዳተ። ከማሁኬ ዝንቱ ቃል ይቤ ምዕረ ወውእቱኬ ቃል ይፌጽም ኵሉ መሥዋዕተ ዘንቡር ውስተ ኵሉ ቤተ ክርስቲያን ዘኵላ ምድር። ወኢመፍትውኬ ንቅረብ ኀቤሃ ዘቦቱ ቂም ውስተ ልቡ ወጽልሑት ውስተ ኅሊናሁ ወኢዘውስተ ነፍስቱ ጕሕሉት። ወእምዝ ከመ ኢይንሣእ ለነፍሱ ኵነኔ፣ እስመ ውእተ ጊዜ እምድኅረ ነሥአ ይሁዳ ቍርባነ ቦአ ላዕሌሁ ሰይጣን። አኮ እንከሰ ስሑት ለፍትሐ እግዚአብሔር እግዚእነ፣ ዳእሙ ኀሳር ለይሁዳ በእንተ ጕሕሉቱ ለአጠይቆ ለነ ከመ እለ ይትሜጠዉ ቍርባነ እንዘ ኢይደልዎሙ ይሠርር ላዕሌሆሙ ሰይጣን ወይበውእ ወየኀድር ውስቴቶሙ በከመ ኮኖ ለይሁዳ በውእቱ ጊዜ። እስመ ጸጋ በከመ ትበቍዕ ለእለ ይደልዎሙ። ወዘሰ ዘእብል ዘንተ አኮ ከመ እክላእክሙ እምተመጥዎ ምስጢሩ ንጹሕ፣ ዳእሙ ትትዐቀቡ ወትዕቀቡ ዘንተ ወኢይኩን መኑሂ እምኔክሙ ከመ ይሁዳ ወኢይምጻእ ዝየ ዘቦቱ ቂም ውስተ ልቡ ወኢሕምዝ ወኢጕሕሉት። እስመ ሲሳይ መንፈሳዊ ውእቱ ቍርባን ወበከመ ሲሳይ ሥጋዊ ለእመ በልዕዎ እንዘ ሀሎ ደዌ እኩይ ውስተ ከርሥ ይዌስክ ሕማመ ዲበ ድውይ፣ አኮ እምግዕዘ ሲሳይ አላ እምሕማም ዘህልው። ወከመዝ ይእቲ ምስጢር መንፈሳዊት ለእመ ቦአት ውስተ ነፍሰ ብእሲ ወኢትምልእት እምእከይ ታማስና ወተሀጕላ፣ አኮ እምግዕዘ ምስጢራት አላ ዳእሙ እምሕማመ ነፍስ እንተ ተመጠወት። ናጽሪኬ ነፍሳቲነ ወናንጽሕ አልባቢነ ሶበ ፈቀድነ ለተመጥዎ እማእደ ሕይወት፣ ወለእመ ኮነ ዘንትሜጦ እማእድ ጽሩይ ወንጹሕ። ወለእመ ትቤ እፎ ናጸሪ ወናነጽሕ፣ አነ አርእየከ። ለእመ ሀሎ ውስተ ልብከ ቂም ዲበ እኁከ ኅድጋ ለመዓት ወግድፋ ለጽልእ፣ እስመ አንተ ትቀርብ ኀበ መሥዋዕት መፍርህት። አክብራ እንከ ወፍርሃ፣ እስመ ክርስቶስ ማእከለ እደዊከ ተጠብሐ፣ ወዘተጠብሐ ከመ ይግበር ሰላመ ማእከለ ሰማያውያን ወምድራውያን፣ እስመ ውእቱ ወለጠ ነፍሶ ህየንተ እለ ተለውዎ ሰብእ። ወአንተሰ ዘትጸልእ ቢጸከ ዘዕሩይ በግብርናት ውእቱ ኢተከልአ እሞት በእንቲአከ፣ ወአንተሰ ኢኀደገ መዓተ ዘማእከሌከ ወማእከለ እኁከ። ወበአይ ግብር ተሐውር አንተ ኀበ ዝንቱ ምስጢር ወበአይ ኅሩየ ታስተርኢ? ወለእመ ትቤ እስመ አነ ጽሑቅ ይእዜ ወእበጽሕ ኀበ ትካዝየ፣ ትቤ ውስተ ቅኔ ዝንቱ ዓለም ወውስተ ፍቅሩ፣ ወባሕቱ ኢሰቀሉከ በከመ ሰቀሉ አይሁድ እግዚኦሙ፣ ወአንተሰ ኢትትየዋህ ለጸላኢከ ወኢትተክዝ ለነፍስከ፣ እስመ እግዚአብሔር ልዑል ይጸልአ ምንተኒ ከመ ነፍስ ቀናኢ ወመስተበቅል። ወአጠየቀ ቃሉ ወይቤ ሶበ ታቀርብ ቍርባነከ ቅድመ ምሥዋዕ ወተዘከርከ በህየ ከመ ቦ እኁከ ዘያሐይሰከ፣ ኅድግ ህየ ቍርባነከ ሑር ወተዓረቅ ምስለ እኁከ። ወይእዜኒ አነ እሬስዮሙ ለብዙኃን ይትመጠዉ ሥጋሁ ለእግዚእነ ክርስቶስ። እፎ እንከ ተበውሑ ለሐዊር እንዘ ይተልዉ በዝንቱ ልማድ ዘአልቦ ሕግ ዘይገብሩ ከመዝ ሶበ በጽሐ ጾም ወፋሲካ ወኢመፍትው ይነጽሩ ጾመ ወኢበዓላተ ዳእሙ አንጽሖ ነፍስ ወሥጋ። ወእምድኅረ ዝንቱ ይትመጠዉ ምስጢራተ ቅድሳት እስመ ኢኮነ ርኩሰ ወኢደነሰ ወኢበበዓል ወኢበጾም ወኢኮነ ድልወት ይትመጠዉ እምሥጋ መፍርህ። ለቡ እንከ እፎ ኮኑ ውስተ ሥርዓት ብሉይ ሶበ ሖሩ ውስተ ምሥዋዕ ኮኑ ያጸርዩ ነፍሶሙ ጥንቁቀ ጽርየተ ወያስተናጽሑ ነፍሰ ወሥጋ በኵሉ ምግባሮሙ። ወአንተሰ ትቀርብ ኀበ ምሥዋዕ ዘመላእክት ይደነግጹ ወይርዕዱ እምኔሁ ወታቀርብ በአእዳው ርኩሳት ወርሱሓት ወሥጋ ግሙን ወትደፍር ኀበ ዝንቱ ማእድ ወትትኀበል። ወሚመ ኢሰማዕከኑ ዘይብል ቅድሳት ለቅዱሳን ወዘኮነ ውስተ ጾታ ነሳሕያን ወለእመ አልቦ ይባእ እምዝንቱ መካን። ወፈቀድኩ ነገረ በእንተ ዝንቱ ወባሕቱ ከልአነ ሐዘነ ልብየ በእንቲአክሙ። ለብዉ እንከ ወአንጽሑ ልበክሙ ወሥጋክሙ ከመ ትትመጠዉ በድልወት እምስጢራተ እግዚእነ ወመድኃኒነ ኢየሱስ ክርስቶስ ዘሎቱ ክብር ወስብሐት ይእዜኒ ወዘልፈኒ ወለዓለመ ዓለም። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና እተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ እውን መላእ ዓለም ምእንቲ ክሕሎ፣ ጐይታ እውን ካብ ክፉእ ክሕልዎም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብዚ ቦታ እዚ ኮነ ኣብ ካልእ ቦታ ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጐይታ ህይወትን ጥዕናን ሂቡ ሰናይ ምእንቲ ክገብር፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕሪ፣ ብባሕሪ፣ ብምድሪ፣ ብኣፍላጋት፣ ብቐላያት፣ ብኣየራት፣ ብኻልእ መንገድታት ዝገሹ ኣቦታትናን ኣሕዋትናን ጐይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንታትን ፍርያት፣ ከምኡ እውን ኩሉ ዘፍሪ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ኣብ ቅድሚ ኣመሓደርትን ፈረድትን ደያኑን ጐይታ ምሕረቱን ይቕረታኡን ምእንቲ ክህበና፣ ልቦም እውን ብሕያውነቱ ከራሕርሓልና፣ ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ምእንቲ ብፁዕ ወቅዱስ ርእሰ ሊቃነ ጳጳሳትና ኣባ እንጠንዮስ ነፍሶም ከዕርፍን ከምኡ እውን ንብፁዕ ጳጳስና ኣባ መቃርዮስ ጐይታ ብህይወቶም ብምሕላው ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ሓድነት ማሕበርናን ናይ ኩሉ ማሕበር ክርስቲያን ሓድነት ጐይታ ብሰላም ኣጽሊሉ ክሳዕ ፍጻሜ ከብጽሓናን ሓጢኣትና ክሓድገልና ጸልዩ። እግዚኦ ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበሎምን ክባርኸሎምን ኣብ ጽቡቕ ስርሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ከጸግቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ኩሉ ቦታ ንቁርባን ዝኸውን ስርናይ፣ ዘቢብን ዕጣናትን መጻሕፍትን ካልእ ናብ ቤተ መቕደስ ኣቑሑን ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ነፍሲ ወከፍ በብስሞም እናሰመና ክንዝክሮም ተላወቡና። ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጐይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበ ስልጣንን ፍቕርን ክብርን ክህቦም እውን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ሕማም ስጋ ዝደኽሙ፣ ብሕማም ነፍሲ እተሸገሩ፣ ረዳኢ ዘይብሎም ኣረገውቲ፣ መበለታትን ዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርሕርሓሎም ይቕረ ክብለሎም እውን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣብ ቤት ማእሰርቲ ዘለዉን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ እተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፂኡ ምሕረቱ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ናይ ምሕረት ኣምላኽ ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ናይዚ ዓመት እዚኣ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ ይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ነዛ ሰሙን እዚኣ ብሰላም ከፈጽመና ካብ ሕሱም ተኸራኸርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማነና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከሪአናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከሪአናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጎይታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከሪአናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ተሳሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ህቡረ እስመ ውእቱ ገብረ መድኃኒተ በበሳህሉ። ኪርያ ላይሶን፣ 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 ኪርያ ላይሶን መዲናይ፣ ኪርያ ኪርያ ላይሶን፣ ኪርያ ላይሶን እምነዲናይ፣ ኪርያ ላይሶን፣ ኪርያ ላይሶን ታኦስናይ፣ ኪርያ ላይሶን፣ ኪርያ ላይሶን ታኦስናይ፣ ኪርያ ኪርያ ላይሶን፣ ኪርያ ላይሶን ማስያስናይ፣ ኪርያ ላይሶን፣ ኪርያ ላይሶን ማስያስናይ፣ ኪርያ ኪርያ ላይሶን፣ ኪርያ ላይሶን ኢየሱስናይ፣ ኪርያ ላይሶን፣ ኪርያ ላይሶን ኢየሱስናይ፣ ኪርያ ኪርያ ላይሶን፣ ኪርያ ላይሶን ክርስቶስናይ፣ ኪርያ ላይሶን፣ ኪርያ ላይሶን ክርስቶስናይ፣ ኪርያ ኪርያ ላይሶን፣ ኪርያ ላይሶን ኣማኑኤልናይ፣ ኪርያ ላይሶን፣ ኪርያ ላይሶን ኣማኑኤልናይ፣ ኪርያ ኪርያ ላይሶን፣ ኪርያ ላይሶን ትስቡጣናይ፣ ኪርያ ላይሶን፣ ኪርያ ላይሶን ትስቡጣናይ፣ ኪርያ ኪርያ ላይሶን፣ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እብነ ዲናይ ኪርያ ኪርያ ላይሶን ኪርያ ላይሶን እብነ ዲናይ ኪርያ ላይሶን ኪርያ ላይሶን ታኦስናይ ኪርያ ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ኢየሱስናይ ኪርያ ኪርያ ላይሶን ኪርያ ላይሶን ኢየሱስናይ ኪርያ ላይሶን ኪርያ ላይሶን ክርስቶስናይ ኪርያ ኪርያ ላይሶን ኪርያ ላይሶን ክርስቶስናይ ኪርያ ላይሶን ኪርያ ላይሶን ኣማኑኤልናይ ኪርያ ኪርያ ላይሶን ኪርያ ላይሶን ኣማኑኤልናይ ኪርያ ላይሶን ኪርያ ላይሶን ትስቡጣናይ ኪርያ ኪርያ ላይሶን ኪርያ ላይሶን ትስቡጣስናየ ኪርያ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ኪርያ ላይሶን ኪርያ ላይሶን መዲና ኪርያ ላይሶን ኪርያ ላይሶን እብነ ዲናይ ኪርያ ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ታኦስናይ ኪርያ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ኪርያ ላይሶን ኪርያ ላይሶን ኢየሱስናይ ኪርያ ላይሶን ኪርያ ላይሶን ኢየሱስናይ ኪርያ ኪርያ ላይሶን ኪርያ ላይሶን ክርስቶስናይ ኪርያ ላይሶን ኪርያ ላይሶን ክርስቶስናይ ኪርያ ኪርያ ላይሶን ኪርያ ላይሶን ኣማኑኤልናይ ኪርያ ላይሶን ኪርያ ላይሶን ኣማኑኤልናይ ኪርያ ኪርያ ላይሶን ኪርያ ላይሶን ትስቡጣናይ ኪርያ ላይሶን ኪርያ ላይሶን ትስቡጣናይ ኪርያ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እብነ ዲናይ ኪርያ ላይሶን ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ኪርያ ላይሶን ኢየሱስናይ ኪርያ ላይሶን ኪርያ ላይሶን ኪርያ ላይሶን ክርስቶስናይ ኪርያ ላይሶን ኪርያ ላይሶን ኪርያ ላይሶን ኣማኑኤልናይ ኪርያ ላይሶን ኪርያ ላይሶን ኪርያ ላይሶን ትስቡጣናይ ኪርያ ላይሶን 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 ኪርያ ያጠፍኦኑ ለሥሉስ ሰአሊ ድኅነቶሙ ዘተካሊ። ስብሐት ለከ ከመ እንግር ኵሎ ስብሐቲከ በአናቅጺሃ ለጽዮን ማኅደረ ብዙኅ ሰላም ዘአንቃህከነ እምነ ንዋም ኢየሱስ ወልደ ማርያም ስብሐት። ላዕለ ጻድቃን ወኃጥኣን ብርሃነ ጸጋም ወቅት ታሠርቅ ለነ እምነ ምሥራቅ ኢየሱስ ፀሐየ ጽድቅ ስብሐት። ዘዘመጠነዝ ገበርከ ላዕሌሆሙ ፍድፍድና ጸጋ ወሀብት ፈደይከ እፎ እኪተ ህየንተ ሠናይት ኢየሱስ ንጉሠ ስብሐት ስብሐት። ኢየሱስ ሕሙይ በእንቲአነ ኢየሱስ ሙቁሕ በእንተ ዘአቀሙከ ውስተ ዐውደ ፍትሕ ጊዜ ኮነ ጎሐ ጽባሕ ስብሐት። ከመ በግዕ የዋህ ወከመ ላህም መግዝእ መሥዋዕተ መድኃኒት ትኩን ለቤዝዎ ሰብእ ዘኀለፍከ ዐጸደ ግፍዕ ስብሐት ለከ። እምልብነ ግሥ እግዚኦ ነገረ ጸላኢ መስሕት አግኀሥከ ለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ለከ። እምልብነ አግሕሥ እግዚኦ ነገረ ጸላኢ መስሕት ዘአግኀሥከ ለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ለከ። እምልብነ አግሕሥ እግዚኦ ነገረ ጸላኢ መስሕት አግሕሥ ለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ ስብሐት። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ ስብሐት። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቄርብ ለከ በቃለ ክላሕ ወንፌኑ ስብሐተ ዘነግህ ስብሐት። ስብሐት ለክሙ ሥሉስ ቅዱስ ሞያነ ክልኤ አእምሮ ለብርሃን ዐቢይ ዘፈጠሮ ቃልክሙ በተናግሮ ስብሐት ለክሙ። እምነ ብርሃን ብርሃነ መጠነ አሐቲ ሥርናይ እንተ አልበስክሙ ነገሥተ ሰማይ ለወርኅ ወለፀሐይ ስብሐት። ሰዓተ ሌሊት ሥላሴ ዘወሰንክሙ በጎሕ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ ስብሐት። ኀበ ርኅራኄክሙ በዝኀ ወኀበ አልቦቱ መስፈር እንተ ትሰመዩ በስመ ብእሲት ሥላሴ ዕደወ ምሕረት ስብሐት። ኀበ ርኅራኄክሙ በዝኀ ወኀበ አልቦቱ መስፈር እለ ትሰመዩ በስመ ብእሲት ሥላሴ ዕደወ ምሕረት ስብሐት። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ ሥላሴ ሥላሴ ዘዮም ወዘአሜሃ በጽባሕ አቡነ ፍስሐ ስብሐት ከመ ለክሙ። ኅብረለይ ሥጋየ አመ በኃጢአት ቄሃ ሐዘን ብየ አምጣነ በዝኀ። ሥላሴ ዘዮም ወዘአሜሃ በጽባሕ አቡነ ፍስሐ ስብሐት። ስብሐት ለእግዚአብሔር ችያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒት። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት እስከ ሀመ። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘበአምላክ ዘበአማን ዘተወልደ ወአኮ ዘተገብረ ዘዕሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ኢምንትኒ ዘበሰማይኒ ወዘበምድርኒ። ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል ኮነ ብእሴ ወተሰቅለ በመዋዕለ ጲላጦስ ጴንጤናዊ ሐመ። ኩሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ኣሜን። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለ ፍቕርን ሰላምን ኣንብሮም። ኣሜን። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበሉ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቁን ብ144000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾኑ ብ318 ሊቃውንትን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን ብቅዱስ በናልዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣበሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዲዮስን ብቅዱስ ፋሲለደስን ብቅዱስ ፊቅጦርን ብቅዱስ ሚናስን ብቅዱስ ጭርጎስን በዲኡ ኢየሉጣን ብኹሎም ሰማዕታት ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላን በቦና ኣባ ብሰይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጤሌዎን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ኣቡከረዙንን በቦና ኣባ በርስማን በቦታትና ቅዱሳን ሮማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኹሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ብርኽቲ መዓልቲ እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኣሜን። ጸሎተ ቡራኬ ኦ ሥሉስ ቅዱስ አብ ወልድ መንፈስ ቅዱስ። ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውን ምድራውያንን ባርኽ። ጸጋ መንፈስ ቅዱስ ናባና ልኣኽ። ኣሜን። ናይ ቅድስት ቤተ ክርስቲያን ኣፍ ደገታት ምሕረትን ብእምነትን ከም ዝራሕዋ ግበረልና። ኣሜን። እምነት ቅድስት ሥላሴኻ እውን ክሳዕ መወዳእታ እስትንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም፣ መፈውሶ መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ኣሜን። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ልቢ ነገስታት መራሕቲ ሃገርን ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ካብዝሓሎም፣ ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና፣ ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብዘይቲ ብመብራህቲ ብመጋረጃ ብመጻሕፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐ ሰብነት ኩሉ ኣሐጉስ። ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ዘለዉን ብመሪር መግዛእቲ እተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩም፣ ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም ንኽህብዎ ጐይታና ዝተቐበሎ መከራ፣ ጎኑ፣ መውጋእቱን ምፍሳስ ደሙን ሞቱን ብምሕሳብኩም ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሳኤኡ ይሃብኩም። ድምጺ ታሕጓስ የስምዕኩም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸጋኡ ከም ዝበጽሖም ንዓኻትኩምን ብመጎሱ ይብጻሕኹም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘን የጽንዕኹም። ኣብ ድኻም የበርትዕኹም። ንዓኻትኩም ንምግልጋል ውፉይ ዝኾንኩ ንኣይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም እተማሕጸኑ ኣሕዋትና ጐይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ የእትኹም፣ ንዘለኣለም ኣለም ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ፣ ካብ ኣሩት ሓጢኣት ሓራ ኣውጺኡና፣ ካብ ኢድ ሰይጣን መንዚዑና፣ በቲ ክቡር ደሙን መድሓኒት ዝኾነ መስቀሉን ፈዊሱና። ኦ ጐይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸኣ ብሰላምን ብሓድነትን ብፍቕርን ብደሓን ኣፈጽመና። 12 ኣቡነ ዘበሰማያት፣ 41 ኪርያላይሶን ንድገም። ብዕለት ረቡዕ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ናይ ሰማያት ሰራዊት ኩሎም ንስኺ ብጽእቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቓዊት ኣፍ ደገ ድንግል ማርያም እያ። ፍሉይ መርዓዊ ዘለዋ ንጽህቲ ቤት ከብካብ ኢኺ። እግዚኣብሔር ኣብ ኣብ ሰማይ ኮይኑ ጠመተሞ፣ ከማኺ ዝበለት ኣይረኸበን። ስለዚ ንሓደ ወዱ ለኣኸሞ፣ ካባኺ ሰብ ኮነ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትየ ማርያም ወላዲተ ኣምላኽ፣ ኩሎም ወለዶ ንዓኺ ንበይንኺ የመስግኑኺ። ኦ ሃገረ እግዚኣብሔር፣ ነቢያት ዓብይን ዘደንቕን ትንቢት ተነበዩልኪ። ንስኺ ነቶም ሕጉሳት ጻድቃን መሕደሪት ኮንክዮም ኢኺ። ኩሎም ነገስታት ምድሪ ኸኣ ብብርሃንኪ ይመላለሱ፣ ኣህዛብ እውን ብብርሃንኪ ይኸዱ። ኦ ማርያም፣ ኩሉ ትውልዲ የመስግኑኺ፣ ነቲ ካባኺ ዝተወልደ ድማ ይሰግድሉን የኽብርዎን እዮም። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዝናም ዘለዎ ማይ ሒዝኪ ዝተራእኺ ናይ ብሓቂ ደበና ንስኺ ኢኺ። እግዚኣብሔር ኣብ ናይ ሓደ ወዱ ምልክት ገበረኪ። መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለልኪ። ኦ ማርያም፣ ንዘለኣለም ነባሪ ዝኾነ ቃል ወልድ ኣብ ብሓቂ ወሊድኪ፣ ንሱ ኸኣ መጺኡ ካብ ሓጢኣት ዘድሓነና እዩ። ኦ ገብርኤል መልኣኽ፣ ኣብሳሪ ሓጎስ ብሩህ ገጽ፣ ንዓኻ ዝተዋህበ ክብሪ ዓቢ እዩ። ናባና ዝመጸ ልደት ጐይታ ነገርካና። ንቅድስቲ ድንግል ማርያም ድማ፣ ኦ ምልእተ ጸጋ እግዚኣብሔር ምሳኺ እዩ እሞ ደስ ይበልኪ እናበልካ ብንጽህና ከም ትጠንስ ኣበሰርካያ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጸጋ ረኺብኪ። ጸጋ ረኺብኪ። ነገርና ጸጋ ጸጋ ረኸብኪ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለኪ። ኦ ማርያም፣ ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወለድክልና፣ መጺኡ ኸኣ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሓሙሽተ። ኣፍናን ልሳንናን ንናይ ኣዴና ቅድስቲ ድንግል ማርያም ግብሪ የመስግን። ሎሚ ንማርያም ወላዲት ኣምላኽ ንወስዳ፣ ምኽንያቱ ኣብ ከተማ ዳዊት ጎይታናን መድሓኒናን ኢየሱስ ክርስቶስ ካብኡ ስለ ዝተወለደ። እቶም ኣህዛብ ንማርያም ከነመስግና። ከነመስግና። ንማርያም ከነመስግና ንዑ፣ ንሳ ምስ ድንግልናኣን ኣደ ኮይና እያ። ኦ ንጽህቲ ድንግል፣ ርኽስቲ ዘይብልኪ፣ ቃል ኣብ መጺኡ ካባኺ ሰብ ዝኾነ፣ ተፈስሂ፣ ደስ ይበልኪ። ኦ ርስሓት ዘይብልኪ፣ ጽርይቲ፣ ነውሪ ዘይብልኪ፣ ፍጽምቲ ሙዳይ፣ ተሓጎሲ፣ ደስ ይበልኪ። ይበልኪ። ምእንቲ እቲ ቀዳማይ ሰብ ኣዳም፣ ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ ነባቢት ገነት፣ ተሓጎሲ፣ ደስ ይበልኪ። ነቲ ካብ ሕቁፍ ኣቦኡ ዘይተፈለየ ወልድ ዋህድ ጸዋሪቱ ዝኾንኪ፣ ተሓጎሲ፣ ደስ ይበልኪ። ኦ ብኹሉ ናብ ምስጋና ሰለማት ዝተሸለመት ንጽህቲ ቤት መርዓ፣ ተሓጎሲ፣ ደስ ይበልኪ። ኦ እሳት መለኾት ዘየቃጽላ ዕፀ ጳጦስ ክልዓው ኣብቲ ተገይሩ። ተሓጎሲ፣ ደስ ይበልኪ። ኦ ኣደና ገርናን ድንግልናን ኣብ ልዕሊ ኪሩቤል ዝነበረ ሰማያዊ ብስጋ ዝጸርዓኪ ሰማይ፣ ተሓጎሲ፣ ደስ ይበልኪ። ስለዚ ብሓጎስን ብደስታን ምስ ቅዱሳን መላእኽትኺ ተሓጎስን ንዘምርን። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ከኣ ሰላም ይኹን ንብል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓርዩ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኣቦይ ሃለቃ። ኣቦይ ሃለቃ፣ ናባኹም ሽዱሽተ። ካብ ናይ ኩሎም ቅዱሳን ክብሪ ናይ ቅድስቲ ድንግል ማርያም ክብሪ ይዓቢ። ከመይ ንሳ ንናይ ኣብ ቃል ንምቕባል በቒዓ ተረኺባ እያ። ነቲ መላእኽቲ ዝፈርሕዎ ትጉሃን ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጾረቶ። ስለዚ ካብ ኪሩቤል ንሳ ትዓቢ፣ ካብ ሱራፌል እውን ትበልጽ። ንሳ ካብ ቅድስት ሥላሴ ንሓደ ኣካል መሕደሪት ታቦት ኮይና እያ። ንነቢያት ሃገሮም ኢየሩሳሌም ንሳ እያ። ንኹሎም ቅዱሳን ደስ ኢልዎም ዝነብሩላ መሕደሪቶም እያ። ኣብ ጸልማት ድነ ሞትን ዝነብር ህዝቢ ዓብዪ ብርሃን በረቐሎም። ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ። ስለዚ ነዚ መንክር ዝኾነ ነገር ክትርእዩ ንዑ። ምእንቲ እቲ ዝተገልጸልና ምስጢር ከዓ መዝሙር ዘምሩ፣ ምስጋና ኣቕርቡ። ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚኣብሔር ምስ ስጋና ተዋሂዱ እዩ። መጀመርታኡ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቖጽረሉ። ዘይፍለጥ ዝነበረ ተገልጸ፣ ዘይረአ ዝነበረ ተራእየ። ወዲ እግዚኣብሔር ሕያው ብርዱእ ነገር ሰብ ኮነ። ኢየሱስ ክርስቶስ ትማልምን ሎምን ንዘለኣለም እውን ንሱ እዩ። ምስ ኣብን መንፈስ ቅዱስን ሓደ ህላዌ እዩ። ስለዚ ንዕኡ ንሰግደሉን ነመስግኖን። ቅድስቲ ድንግል ለምንልና። ቅድስት ድንግል ለምንልና። ነቢይ ሕዝቅኤል ብወገን ምብራቕ ብዘደንቕ ዓብዪ መፍትሒ ዝተዓጽወት ኣፍ ደገ ርኢኹ ኢሉ ብዛዕባ መስከረ። ብዘይካ እቲ ናይ ሓያላን ጐይታ ናብኡ ዝኣተወ ናብኣ ኣትዩ እውን ዝወጸ የልቦን ዝበለኪ ንስኺ ኢኺ እሞ ቅድስቲ ድንግል ለምንልና። ድንግል ለምንልና። ሸሞንተ። ኣፍ ደገ ዝተባህለት። ኣፍ ደገ ዝተባህለት ከኣ ንመድሓኒናን ዝወለደት ድንግል እያ። ንዕኡ ድሕሪኡ ምስ ወለደት እውን ከም ቅድም ብድንግልናኣ ነበረት። ፍረ ከርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጐይታ ዝወለድኪ ኣደ ንስኺ ኢኺ፣ ፍጽምትን ብርኽትን ኢኺ። በቲ ጐይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ። ስለዚ ረኺብኪ ኢኺ። ስለዚ ኣብዚ ምድሪ ኣብ ኩሉ ዝነብር ኩሎም ንዓኺ ዕቤትን ክብርን ይግባእ። ቃለ ኣብ ኢየሱስ ክርስቶስ መጺኡ ካባኺ ሰብ ዝኾነ፣ ካብ ስጋኺ ስጋ፣ ካብ ነፍስኺ ነፍሲ ተዋሃደ፣ ምስ ሰባት ከኣ ነበረ፣ ተመላለሰ። ንሱ መሓርን መፍቀር ሰብን እዩ እሞ፣ ብፍሉይ ኣመጻጽኡ ከኣ ነፍሳትና ኣድሓነና። ወቅድስቲ ድንግል ለምንልና። ቅድስት ድንግል ለምንልና። ብዕለተ ሓሙስ ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲት ኣምላኽ ምስጋና። እታ ሙሴ ብሃልሃልታ ሓዊ ተኸቢባ ኸላ፣ ጨናፍራ ኸኣ ዘይትቃጸል፣ ጨናፍራ ኸኣ ዘይትቃጸል፣ ኣብ በረኻ ዝርኣያ ኦም ክልዓው ንድንግል ማርያም ትመስል። ካብኣ ብዘይ በረኸት ቃል ኣብ ሰብ ኮነ። ናይ መለኾቱ ሃልሃልታ ድማ ንድንግል ኣየቃጸላን። ምስ ወለደቶ ብድንግልናኣ ተረኽበት። ብመለኮት ምሉእ ከሎ ከኣ ፍጹም ሰብ ኮነ። ንሱ እቲ ሓቀኛ ኣምላኽ መጺኡ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። ኦ እግዝእትነ ማርያም ኣደ ኣምላኽ፣ ነዕብየክን ነኽብረክን ኣሎና እሞ በረኸትኪ ኣብ ልዕሊ ኩልና ይኹን። ድንግል ማርያም ወላዲተ ኣምላኽ ናይ ኩልና መመክሒት ሓበን እያ። እቲ ቀደም ኣብ ባህሪና ወለድና ተፈሪዱ ዝነበረ መርገም ብኣኣ ተሳዒሩ እዩ። እታ ሰበይቲ ብዝገበረቶ ዓመጽ ካብ ዝተኸልከለት ፍረ ኦም በልዐት። በዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓጽወ። ብድንግል ማርያም ግና ከም ብሓድሽ ተኸፍተልና። ካብ ዕፀ ህይወት ከኣ ክንበልዕ ዓደለና። ንሱ ኸኣ ናይ ጐይታና ኢየሱስ ክርስቶስ ቅዱስ ስግኡን ክቡር ደሙን እዩ። ምእንቲ ፍቕርና ኸኣ መጺኡ ኣድሓነና። ነዚ ዝነገረና ዘደንቕ ምስጢር ክፈልጥ ዝኽእል ኣእምሮስ ኣየናይ እዩ? ኣየናይ ልቢ፣ ኣየናይ ልሳን ወይ ኣየናይ እዝኒኸ እዩ? እግዚኣብሔር መፍቀር ሰብ እዩ። ንሱ ሓደ በይኑ እዩ። ኣብ ቃል ብመለኮቱ ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ። ንሱ እቲ ነቦኡ ሓደ ወዱ ዝኾነ፣ ካብ ሓደ ኣቦኡ መጺኡ ካብ ቅድስት ድንግል ማርያም ሰብ ኮነ። ምስ ወለደቶ ድማ ማሕተም ድንግልናኣ ኣይተለወጠን። ስለዚ ንሳ ወላዲት ኣምላኽ ከም ዝኾነት ተረጋገጸ፣ ማለት ጋህዲ ኮነ። ናይ እግዚኣብሔር ሃብቲ ጥበቡስ ክንደይ ይረቅቕን ክንደይ የደንቕን እዩ። እታ ብጻዕርን ብሕማምን ብሓዘን ልብን ክትወልድ ዝተፈርዳ ከርሲ ምንጪ ማይ ህይወት እምበር ኮነት። ካብ ወገናት ደቂ ኣዳም ከኣ መርገም ዝስዕር ብዘይ ዘርኢ ሰብኣይ ወለደት። ስለዚ ኦ መፍቀር ሰብ፣ ምስጋና ንዓኻ ይኹን እናበልና ነመስግኖ። ንሱ ንሕያዋይን መድሓን ነብሳትናን እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ብዘይ ዘርኢ ኣምላኽ ዝወለደት ድንግል ሓይሊ ከርሳ ከመይ ዝበለ ዘደንቕ ዕጹብን እዩ። እቲ ንዮሴፍ ዝተገልጸሉ መልኣኽ ከምዚ እናበለ መስከረ፣ እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ፣ ብዘይ ምልዋጥ ከኣ ሰብ ኮነ። ድርብ ሓጎስ ንዝኾነ ጐይታ ድንግል ማርያም ወለደቶ። ወዲ ክትወልድ ኢኺ፣ ስሙ ኸኣ ኣማኑኤል ክበሃል እዩ፣ ትርጉሙ እግዚኣብሔር ምሳና እዩ በላ። መሊሱ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ። ብሓይሉ ከድሕነና ሓጢኣትና ክሓድገልና እዩ። ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለኣለም ምስጋና ንዕኡ ይኹን። ኣቤት እዚ ኣብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቒ ነገር እዩ። ነቲ ቃል ክጸሮ ከኣለት፣ ንልደቱ ዘርኢ ምኽንያት ኣይኮኖን። ብምላዱ ኸኣ ማህተም ድንግልናኣ ኣይተለወጠን። ካብ ኣብ ዘይ ድኻም ቃል ወጸ፣ ካብ ድንግል ከኣ ብዘይ ሕማም ተወልደ። ንዕኡ ሰብኣ ሰገል ሰገደሉ። ኣምላኽ ስለ ዝኾነ ዕጣን ኣምጽእሉ፣ ንጉስ ስለ ዝኾነ ኸኣ ወርቂ ኣምጽእሉ። ንዕለተ ሞቱ ዝወሃቦን ክርበ ኣምጽእሉ። መሕወዪ ዝኾነ ጐይታ ምእንታና እዚ ኹሉ ተቐበለ። ንሱ ሓደ በይኑ ሕያዋይ መፍቀር ሰብ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ካብ ጎድኒ ኣዳም ሓደ ዓጽሚ ምውሳዱ ዘደንቕ ነገር እዩ። ካብኡ በቲ ዝወሰዶ ዓጽሚ ሄዋን። ንሄዋን ፈጠረ። ካብኣቶም ከኣ ኩሎም ደቂ ሰባት ገበረ። ቃል ኣብ ጐይታ እውን ካብ ቅድስት ድንግል ስጋ ለበሰ፣ ሰብ ኮነ። ኣማኑኤል ከኣ ተባህለ። ምእንትዚ ናብ ፍቑር ወዳ ከተማልደልና ኩሉ ግዜ ናብኣ ንለምን። ንሳ ብኹሎም ቅዱሳንን ሊቃነ ጳጳሳትን ሕያወይቲ እያ እሞ፣ ነቲ ክጽበይዎ ዝጸንሑ ጐይታ ኣምጺኣትሎም እያ። ነቶም ምእንትኡ ዝተነበዩ ነቢያት እውን ኣምጺኣትሎም እያ። ነቶም ኣብ ኩሉ ዓለም ብስሙ ዝሰብኩ ሃዋርያት እውን ወሊዳትሎም እያ። ምእንትኡ ንዝተጋደሉ ሰማእታትን ምእመናንን እውን ካብኣ ተረኺቦምሎ እዩ። ተረኺብሎም። ተረኺቡሎም እዩ። ንኢየሱስ ክርስቶስ ሃብቱ ጸጋ ጥበቡ ኣይፍለጥን ኣይምርመርን እዩ እሞ፣ ካብ ሕያውነቱ ይቕርታ ንድለ ንለምን፣ መጺኡ ከኣ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጠልካ እየ ኢሉ ብሓቂ መሓለሉ። ኣይጠዓስን ከኣ እዩ። ዳዊት እቲ ጻድቕ ከኣ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ፣ ንቓል እግዚኣብሔር መሕደሪ ዝኸውን ቦታ ክደሊ ጀመረ። ነዚ ኸኣ ብዓብዪ ትጋህ ፈጸሞ። ብድሕሪ እዚ ብመንፈስ ተገልጸሉ፣ እንሆ ኣብ ኤፍራታ ኣብ መሕደር ኣምላኽ ያዕቆብ ሰማዕናዮ ኢሉ ጨርሐ። ንሳ ኸኣ ኣማኑኤል ንድሕነትና ብስጋ ካብኣ ዝውለድ ዝመረጻ ቦታ ቤተልሔም እያ። ካልእ ሓደ ካብ ነቢያት ሚክያስ ከኣ፣ ኣንቲ ቤተልሔም ምድሪ ኤፍራታ ካብ ነገስታት ይሁዳ ኣይክትንእስን ኢኺ፣ ንህዝበይ እስራኤል ዝጓስዮም ንጉስ ካባኺ ክወጽእ እዩ በላ። እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ኣደናቒ ነገር እዩ። ንዕኡ ምስ ህያው ኣቦኡን መንፈስ ቅዱስን ካብ ሕጂ ክሳዕ ንዘለኣለም ምስጋና ይኹኖ። ቅድስት ድንግል ለምንልና። ቅድስት ድንግል ለምንልና። ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ፣ ካብ ዒላ ቤተልሔም ማይ ክሰቲ ጸለየ። ካብቶም ሰራዊት ኣሕሉቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዩ ዝደለየ ማይ ኣምጽሉ። ንሱ እቲ ጻድቕ ዳዊት ግና ነቶም ሰራዊት ምእንታኡ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዝሃቡ ምስ ረኣየ፣ ነቲ ማይ ከዓዎ፣ ካብኡ እውን ኣይሰተየን። እዚ ኸኣ ንዘለኣለም ጽድቂ ኮይኑ ተቖጺሩሉ። ሰማእታቱ ናብ ናይዚኣ ዓለም ጣዕሚ ብሓቂ ነዓቅዎ፣ ምእንቲ እግዚኣብሔር ኢሎም ከኣ ደሞም ኣፍሰሱ። መንግስተ ሰማያት ክረኽቡ ኢሎም ድማ፣ "ኦ ጎይታ፣ ከም ምሕረትካ ይቕር በለልና" እናበሉ መሪር ሞት ተዓገሱ። ቅድስት ድንግል ለምንልና። ቅድስት ድንግል ለምንልና። ለምንልና። ካብ ቅድስት ስላሴ ሓደ ኣካል ውርደት ርእዩን ጠሚቱን ካብ ሰማየ ውርደትና። ጠሚቱን ካብ ሰማየ ሰማያት መጺኡ ኣብ ከርሲ ድንግል ሓደረ። ብዘይካ ሓንቲ ሓጢኣት ንበይና ከኣ ከማና ፍጹም ሰብ ኮነ። ኮነ። ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤተልሔም ተወልደ። ተወሊዱ ድማ ኣድሓነና፣ ተወጀወና፣ ህዝቡ ድማ ገበረና። ቅድስት ድንግል ለምንልና። ቅድስት ድንግል ለምንልና። ናይ ኣዴና ቅድስት ድንግል ማርያም በረኸታን ረድኤታን ጸሎታን ኣይፈለየና። ጾምና፣ ጸሎትና፣ ስግደትና ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እምተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 ስምዕዎኬ። ስምዕዎኬ። ለእግዚእነ። ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። በወንጌለ መንግሥት። በወንጌለ መንግሥት። ዘይብል ክርስቶስ፣ ዘይብል ክርስቶስ፣ ወልደ ዳዊት፣ ወልደ ዳዊት። ኣሜን ኣሜን እብለክሙ፣ ኣሜን ኣሜን እብለክሙ፣ እስከ ኣመ የኀልፍ፣ እስከ ኣመ የኀልፍ፣ ሰማይ ወምድር፣ ሰማይ ወምድር፣ የውጣ፣ የውጣ፣ እንተ ኣሐቲ ህርመታ፣ እንተ ኣሐቲ ህርመታ፣ ወኣሐቲ ቅርጸታ፣ ወኣሐቲ ቅርጸት፣ ኢተኀልፍ እምኦሪት ወእምነቢያት፣ ኢተኀልፍ እምኦሪት ወእምነቢያት፣ እስከ ሶበ ኩሉ፣ እስከ ሶበ ኩሉ፣ ይትገበር፣ ይትገበር፣ ወይከውን፣ ወይከውን፣ ይቤ እግዚእ፣ ይቤ እግዚእ፣ ዘበዕብራይስጥ ልሳን፣ ዘበዕብራይስጥ ልሳን፣ በወንጌለ ማቴዎስ፣ በወንጌለ ማቴዎስ፣ ብርሃን ዘእምብርሃን፣ ብርሃን ዘእምብርሃን። ሃሌሉያ፣ ሃሌሉያ፣ ሃሌሉያ። ስምዕዎ ለእግዚእነ ኩልክሙ ኣብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት። ኣሜን ኣሜን እብለክሙ እስከ ኣመ የኀልፍ ሰማይ ወምድር የውጣ እንተ ኣሐቲ ህርመታ ወኣሐቲ ቅርጸት ኢተኀልፍ እምኦሪት ወእምነቢያት እስከ ሶበ ኩሉ ይትገበር ወይከውን ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን። ለከ ኃይል ክብር ወስብሐት፣ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ አቡነ ዘበሰማያት ይትቀደስ ስምከ። ሰማያት ይትቀደስ ስምከ። ትምጻእ መንግሥትከ። መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእንተ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእንተ አማኑኤል አምላክየ ለከ ኃይል ክብር ወስብሐት። ኦ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእንተ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ። ለከ ኃይል ክብር ወስብሐት ወዘእስከ ለዓለመ። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴተ። እብል በአኮቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴተ። እብል በአኮቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ዘአበሰለነ ለዘአበሰለነ ኢታብአነ እግዚኦ ውስተ ኢታብአነ እግዚኦ ውስተ አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት። ወለከ ይደሉ አኰቴት ኦ እግዚእየ ኢየሱስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት። ወለከ ይደሉ አኰቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእየ ኢየሱስ ለዓለመ ዓለም። ዘጸኣት 32 ፍቕዲ 30 ክሳብ 35። ኮነ ድማ ንጽባሒቱ ሙሴ ነቶም ህዝቢ፣ "ንስኻትኩም ዓብዪ ሓጢኣት ገበርኩም፣ ሕጂ ኸኣ ምናልባሽ ሓጢኣትኩም እንተ ኣተዓረቕኩ ናብ እግዚኣብሔር ክድይብ እየ" በሎም። ሙሴ ድማ ናብ እግዚኣብሔር ተመሊሱ፣ "ኣየ፣ እዚ ህዝቢ እዚ ዓቢ ሓጢኣት ገበረ፣ ንዓቶም ከኣ ኣማልኽቲ ወርቂ ገበረ። ሕጂ ድማ ሓጢኣቶም ይቕረ በለሎም፣ እንተዘይኮነስ ካብቲ ዝጸሓፍካዮ መጽሓፍካ ሕኸኸኒ" በለ። እግዚኣብሔር ድማ ንሙሴ፣ "ነቲ ዝበደለኒ ካብ መጽሓፈይ ሓኮ። ሕጂ ኸኣ ኪድ እሞ ነዚ ህዝቢ ናብቲ ዝበልኩኻ ምርሓዮ። እንሆ መልኣኸይ ቀቅድሜኻ ክኸይድ እዩ። ኣነ ግና በታ ንዓኣቶም ዝበጽሓላ መዓልቲ ሓጢኣቶም ክቐጽዕ እየ" በሎ። እሞ እቲ ኣሮን ዝገበሮ ምራኽ ስለ ዝገበሩ፣ እግዚኣብሔር ነቶም ህዝቢ ቀሰፎም። እግዚኣብሔር ድማ ንሙሴ፣ "ንስኻን እዚ ካብ ምድሪ ግብጺ ዘደየብካዮ ህዝብን ካብዚ ኺዱ እሞ ናብታ ንዘርእኻ ክህቦ እየ ኢለ ንኣብርሃምን ይስሐቅን ያዕቆብን ዝመሓልኩሎም ምድሪ ደይብ፣ ቀቅድሜኻ ድማ መልኣኽ ክሰድድ እየ እሞ ንከነዓናውያንን ንኣሞራውያንን ንሔታውያንን ንፈሬዛውያንን ንሃዋውያንን ንይቡሳውያንን ክሰጎም እየ። ንሱ ናብታ ጸባን መዓርን እተውሕዝ ምድሪ ከእትወካ እዩ። ንስኻ ተሪር ክሳድ ህዝቢ ኢኻ እሞ፣ ኣብ መንገዲ ምእንቲ ኸየጥፍኣካስ ኣብ ማእከልካ ኣይድይብን እየ" በሎ። ስለዚ ሚክያስ 2። ሚልክያስ 2 ካብ 3 ክሳብ 13። ስለዚ እግዚኣብሔር ከምዚ ይብል ኣሎ፣ ክፉእ ዘመን እዩ እሞ፣ እንሆ ክሳድኩም ዘይተልዕሉሉ፣ ተዓቢኹም ከኣ ዘይትኸዱሉ ሕስም ነዚ ወለዶ እዚ ክምህዘሉ እየ። በታ መዓልቲ እቲኣ ብዛዕባኹም ከምዚ ኢሎም ክምስሉን ቁዘማ ቁዙምን እዮም፣ ንጥራስ ተበዝበዝና፣ ነቲ ግደ ህዝበይ ለወጦ። ከመይ ኣለኹ ሓደገኒ፣ ነቲ ግርሁናስ ንዓለወኛታት ዓደሎ። ስለዚ ኣብ ማሕበር እግዚኣብሔር ነቲ ገመድ መለክዒ ብዕጭ ዝወድቕ የብልካን። ነቶም ዝበዩ ኣይትንበዩ ይብልዎም። ነዚኣቶም እንተዘይነበየሎም እኳ ነውሪ ኣይክርሕቕን እዩ። እታ ቤት ያዕቆብ እትበሃል መንፈስ እግዚኣብሔር ሓጺር እዩ። ግብሩኽ እዚ ድዩ ነቲ ብቕንዕና ዝኸይድሲ? ቃላተይዶ ሰናይ ኣይኮነን? ህዝበይ ግና ካብ ቁሩብ ግዜ ጀሚሩ ከም ጸላኢ ተላዕለ። ነቶም ጸረ ውግእ ዝኾነ ሃዲኦም ዘሕልፉስ ባርኖሶም ካብ ልዕሊ ቀሚሾም ትገፉ። ንግስቲ ህዝበይ ካብ ኣባይቲ ደስታን ትስገውን ካብ ደቀን ክብረተይ ንሓዋሩ ትወስዱ። ብሰሪ እቲ ሕሱም ጥፍኣት ዝጠፍእ ርኽሰት፣ እዚ ስፍራ ዕርፍትኹም ኣይኮነን እሞ ተንስኡ ኪዱ። ኣነ ብዛዕባ ወይንን ብርቱዕ መስተን ከይንብየልካ ኢሉ ደድሕሪ ንፋስ ዝስዕብን ሓሶት ዝዛረብን እንተሎ፣ ንሱ ነዚ ህዝቢ እዚ ነቢይ ይኸውን። ወይ ያዕቆብ፣ ኣነ ክእክበካ፣ ኩልንትናኻ ክእከብ፣ ነቲ ተረፍ እስራኤል ብርግጽ ክእክቦ እየ። ከምተን ኣባጊዕ ቦጽራ ኣብ መጓሰይኣ ከም ዘላ መጓሰ ብሓባር ከምጽኦ እየ። ካብ ብዝሒ ሰብ ዝተላዕለ ብርቱዕ ወካዕታ ክኸውን እዩ። እቲ ጠሓሲ ኣብ ቅድሚኦም ይድይብ፣ ንሳቶም ይጥሕስሱ፣ ናብታ ደገ ኸኣ ይሓልፍ፣ ብእኡ እውን ይወጹ። ንጉሶም ቅድሚኦም ይሓልፍ፣ እግዚኣብሔር ከኣ ኣብ ርእሶም ይኸውን። ሲራክ 24 ካብ 1 ስጋብ 11። ጥበብ ናይዚ ገዛ ርእሳ ውዳሴ ክትነግር፣ ኣብ ማእከል ህዝብኻ ድማ ክብራ ክትርኢ ኢኻ። እወ፣ ኣብ ቅድሚት ኣዝዩ ልዑል ዝኾነ ኣምላኽ ኣብ ጉባኤ ክትዛረብ፣ ኣብ ቅድሚ መላእኽቲ ከኣ ክብራ ክትገልጽ ኢኻ። እሞ እንሆ፣ ጽን ኢልኩም ስምዑ። ካብ ኣፍ እቲ ኣዝዩ ልዑል ዝኾነ ኣምላኽ ዘውጻእኩ ቃል እየ። ንምድሪ ድማ ከም ግመ ኮይነ ከደንክዋ። ቤተይ ኣብ ልዕሊ ሰማይ፣ ዝፋነይ ድማ ኣብ ልዕሊ ዓምዲ ደመና ገበርኩ። ብዓይነይ ንሰማይ ዞርክዋ፣ ብመዓሙቕ ውቅያኖሳት ድማ ሓለፍኩ። ባሕሪ ምስ ማዕበላቱ፣ ምድሪ ብምልእታ፣ ህዝቢ ብምሉእ፣ ከምኡውን መንግስታት ኩሉ ናተይ እዩ። ዘዕርፈሉ ቦታ ንምርካብ ኣብ ኩሉዚ ቦታታትዚ ደለኹ። ኣበየናይ ክፍሊ ዓለም ቤተይ ክገብር ከም ዘለኒ ሃሰስ በልኩ። ብድሕሪዚ እቲ ንኹሉ ዝፈጠረ ትእዛዝ ሃበኒ። እወ፣ እቲ ዝወለደኒ ገዛኢ ዝሰርሓሉ ቦታ ወሰነለይ። ምቕማጥኪ ምስ ደቂ ያዕቆብ ይኹን፣ ርስትኺ ድማ ምስ ደቂ እስራኤል ይኹን በለኒ። ቅድሚ ምጅማር ዘመናት ካብ ዘለኣለም ወለደኒ። ሕጂ ኸኣ ምንባር ኣየቋርጽን እየ፣ ንዘለኣለም ክነብር እየ። ኣብ ቅዱስ ድኳኑ ከገልግሎ ነበርኩ። ስለዚ እውን ኣብ እምባ ጽዮን እነብር ነበርኩ። ንሱ ከኣ ኣብታ ፍቕርቲ ከተማ ቦታ ዕረፍቲ ሃበኒ። ኢየሩሳሌም ከኣ ግዝእተይ ነበረት። ድርሳን 34። ወፅኡ ምስሌሁ ሶበ ይጸውም ወአመ ይዌልጦ ለማይ ወይረስዮ ወይነ ኵሉ ሶቤሃ እንዘ ትመልኦሙ ለመሳብርት ማየ። ወአመ ይነብር ውስተ ዐዘቅት ምስለ ሳምራዊት አጽምአ ትምህርተ ግብር መንፈሳዊ ወሰዲደ ፍጹመ ዘመንፈስ ዘኪያሁ የኀሥሥ አብ። ወአመ ያነሥኦሙ ለምዉታን አእምር ከመ ለሊሁ ውእቱ ትንሣኤ ሙታን። ወሶበ ይባርክ ዲበ ኅብስት ፁር አስፈሬዳተ በመዛሪቀ ወሀብ ለግቡኣን። ወአመ የሐውር ገዳመ ሑር ምስሌሁ ወአስተፋንዎ። ወአመ ይነውም ዲበ ሐመር አንቅሆ ለሊከ ወውስተ ጉባኤሂ ሀሉ ምስሌሁ ወውስተ ፍናዋት ሀሉ ምስሌሁ። ኀበ ገዳም ሀሉ ምስሌሁ ወውስተ ሐመር ሀሉ ምስሌሁ። ኀበ ደብረ ዘይት ሀሉ ምስሌሁ። ውስተ ምኵራብ አጽምእ ትምህርታቲሁ። ሀሉ ውስተ መቃብር ምስለ አልዓዛር ከመ ያንሥእከ ወትጻእ ምስሌሁ እምውሳጤ ጽልመት ዘእበድ። አርሕስ እገሪሁ በአናብዒከ ከመ ማርያም ወመዝምዝ በሥዕርተ ርእስከ ከመ ትስማዕ እምቃሉ ሕድገተ ኃጣውኢከ። ርፍቅ በእንግድዓሁ በጊዜ ድራር ወሶበ ይፌትት ኅብስተ ተመጠው እምኔሁ ወአመ የሐጽብ እግረ አርዳኢሁ ቅረብ ኀበ ምሕጻብ ከመ ይሕጽብከ እምኃጣውኢከ። መልእክት ሣልሲት ኀበ አሐዱ እኁሁ ዘኮነ ያፈቅሮ። ወእምዝ ገነየ ለሰይጣን ወአኀዘ ይጽርፍ ለአረጋዊ ላዕሌሁ ወይቤ አንሰ እትፌሣሕ ፈድፋደ ሶበ ተሐምየኒ ወትጼእለኒ እኆልቆ አነ ከመ ዘበቍዐት አላ አንተሰ ትብለኒ ሶበ እጼእሎ ለምንት ትትዔገሠኒ። ስማዕ ይእዜ ዘእነግረከ ይቤ እግዚእነ ብየ ጥምቀት ዘእጠመቅ ወሀለወኒ እፈጽማ ዘውእቱ አንሰ ድልው ለሞት ወእጸንሕ መቃብረ። ወባሕቱ አኮ መፍትው ለይሁዳ ፍቁሩ ከመ ያግብኦ። ሃይማኖተ ኣበው 103፣ ምዕራፍ 103 ካብ 10 ክሳብ 14። ካብ ናይ ኣንጾኪያ ሊቀ ጳጳስ ንጹሕ ኣቦ ኣባ ዮሐንስ ናብቲ ናይ እስክንድርያ ግብጽን ምብራቕን ሊቀ ጳጳሳት ዝኾነ ንጹሕ ኣቦ ኣባ ሚናስ ካብ ዝተላእከ መልእክቲ፣ ብባህሪ ሓደ ዝኾኑ ሰለስተ ኣካላት ብኣብን ወልድን መንፈስ ቅዱስን ንኣምን። እዞም ሰለስተ ኣካላት ብመለኮት፣ ብሓይሊ፣ ብስልጣን ሓደ ክኾኑ ከለዉ፣ ብግዝኣት ግና ፍሉያት እዮም ብሓቂ። ከምኡ እውን ንሕናስ ብዛዕባ እቲ እግዚኣብሔር ቃል ሰብ ምዃኑ ብዘይምልዋጥን ብዘይምንዋጽን ብዘይምፍልላይን ሓደ ኣካል ሓደ ባህሪ እዩ ብምባል ንኣምን። ከመይ ክርስቶስ ንእግዚኣብሔር ኣብ ሓይሉ ብዘሎ ኩሉ መዝገብ ሃይማኖትን ፍልጠትን ብኡ ዝርከብ ጥበብ እዩ። ንሱ ነቲ ጉድለትና ክመልእ ካብቲ ወዲቕና ኣብ ጥፍኣት በጺሕና ዝነበርናላ ፍርዲ ንኸድሕነና ንዓና ክመስል ፈተወ። እግዚኣብሔር ቃል ሰብ ብምዃኑ ብዘይ ምውልዋልን ብዘይ ምጥርጣርን ንእመን እምበር፣ ነቲ ልዕሊ ሰብኣዊ ሓሳብ ዝኾነ ኣይንመርምር። ምእንታና ሰብ ዝኾነ ቃል ሓደ ኣካል ሓደ ባህሪ ከም ዝኾነ ኣይንኽሓድ። ከምኡውን ንዘረባ ናይቲ ስጋ ክርስቶስ ምትሓት እዩ ዝበለ ፈሪሳዊ ዮልያኖስ ኣይንቕበልን ኢና። ከመይ ንሱ እዚ ናይ ክርስቶስ ስጋ ፍጡር ኣይኮነን፣ ዘይሓምም እዩ፣ ዘይመውትን እዩ በለ። እዚ ስጋ ጎይታና ኢየሱስ ክርስቶስ ምትሓት እዩ ዝብል ዘረባ ምስ ዘረባ ናይ መናፍቕ ማኒ ሓደ እዩ። ንሱስ ንስጋ ክርስቶስ ከኽብር ክብል ነታ እተድሕን ናይ ክርስቶስ ሕማም ብፍጹም ናብ ምኽሓድ ኣብጽሐ። ከምኡውን ስጋ ብስልጣን እግዚኣብሔር ካብ ምድሪ ዝተፈጥረ እዩ። ካብ መሬት ፈጢሩ እውን ነባቢትን ለባዊትን ነፍሲ ኣሕደረሉ። ንሱ ኸኣ ብባህሪኡ ኣይሓምምን ኣይመውትን እዩ በለ። ንሕና ግና እግዚኣብሔር ቃል ብስግኡ ይሓምም፣ ብመለኮቱ ግና ሕማም ሞት የብሉን ንብል። እቲ ሕማም ኮነ ሞት ምንም ዘይቀርቦ ንሱ ብባህርየ መለኮት ከመይ ኢሉ ክሓምም ክመውት ይኽእል? እንተኾነ ግና ኩሎም ሃዋርያት፣ ዓበይቲ ወንጌላውያን፣ መምህራን ምስጢራት ቅድስተ ቤተ ክርስቲያን ኩሎም ንሱ ጠመየ፣ ጸምአ፣ ብልቡ ሓዘነ፣ ተከዘ፣ መገዲ ብምኻድ ደኸመ፣ ደቀሰ፣ ብጽፍዒት ምውቃዕን ጥፍጣፍ ርኹሳን ኣይሁድ ምቕባልን ተዓገሰ። ብጽፍዒት፣ ብድሕሪ እዚ ምእንታና ኣብ መስቀል ተሰቒሉ ንሞት በጽሐ። ጎድኑ ብኲናት ተወግአ፣ ሓጢኣት ኣይገበረን፣ ኣብ ኣፉ እውን ሓሶት ኣይተረኽበን ብምባል ገሊጾም መሃሩ። ናይዞም መማህራንን ኣቦታትን በረኸቶም ምስ ኩላትና ይኹን። ኣሜን። ታፈቅር ምህረተ ሶበሰ ትትዐቀቢ ኣየ ኃጢአተ ሚሃየኩ ሀተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ። እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወኮነ በአሐቲ ዕለት እንዘ የዐውድ ካህን ወየዐጥን ቤተ ክርስቲያን በጽሐ በሥዕለ እግዝእትነ ማርያም ምስለ ፍቁር ወልዳ ወቀጸቦ መልአከ እግዚአብሔር ወይቤሎ ዕጥን ሥዕለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወሀባ ሰላመ ወኢትጐጕእ። ወገብረ ከማሁ ወገሰሰ ዐምደ በእዴሁ እንዘ ይኤምኃ ለሥዕለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአሰረ እዴሁ ለውእቱ ካህን ወሀለወት እስከ ዮም ውስተ ውእቱ ዐምድ ዘሥዕለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ወፈጺሞ አባ ብንያሚ ቅዳሴ ቤተ ክርስቲያን ገብረ በዓለ ኤጲፋንያ ወአንቅዐ ሎሙ እግዚአብሔር ማየ ወሰመይዎ ብሔር ዮርዳኖስ ወተጠምቀ ሊቀ ጳጳሳት ወኵሉ ጉባኤ። ወፈጺሞ ኵሉ ሥርዓተ ተመይጠ ኀበ እስክንድርያ ወለአከ ኀበ ንጉሥ ወዜነውዎ ኵሎ ዘኮነ። ተፈሥሑ ዐቢየ ፍሥሓ ንጉሥኒ ወሰብአ መንግሥቱ። ወሰምዐት ኢላርያ ወለተ ዘይኑን ንጉሥ ጐየት እምአቡሃ ወበጽሐት ኀበ ደብረ አስቄጥስ ወመንኰሰት በህየ። ወአዘዘ ንጉሥ መኳንንተ ግብጽ ከመ የሀቡ ግብረ ለገዳመ አስቄጥስ ለመፍቅደ መነኮሳት ወለአብያተ መነኮሳት። ወፈጺሞ ዘንተ ተዝካረ ሠናይ አዕረፈ በሰላም ወቦአ ውስተ መንግሥተ ሰማያት በጸሎታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዛሂሩትኪ ማርያም አድኅንነ በተአምርኪ ናዛዚትነ እምሐዘን ወኃይለ ውርዝትነ እምርሳን በመዋዕልኪ ተጸውረ ሕፃን ወማርያም ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ ፈትሕት እሙ በረከት አቡኪ ሙሐዘ ወከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ። ስብሐት ለኪ ማርያም በኍልቈ መላእክት ዘአርያም። ስብሐት ለኪ ማርያም በኍልቈ ጻድቃን ዘገዳም። ስብሐት ለኪ ማርያም በኍልቈ ርደቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ጾምና፣ ጸሎትና፣ ስግዳንና ተቐበለልና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም ለኪ ኣሎ። ንስኺ ካብ ኣንስቲ ብርኽቲ ኢኺ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስህቲ ደስ በልኪ። ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኢሁ ለጸባኢነ ይጽብኦ ወልታሁ ነሢኦ። ኢየሱስ ክርስቶስ ዘአትሌቲሁ ምስሌሁ መስቀለ ሞቱ ቅድሜሁ ቁርባነ አምልኮ ሥጋሁ ዐዘቅተ ወይነ ገቦሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ሰርገዋን ሐራሁ። ለጥብዓ ሥጋከ ንሴሰዮ ወለነቅዐ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ። ጸላኢከ ንትመነይ ከመ ንርአዮ ውስተ ሲሃ ለሱራፊ ለስእለተ ነደዮ ሕማመከ አምላካዊ ለቁስልና ተዮ። ለጥብዓ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ በግዕ ርጉግ ዘጎቦ። ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሒቦ። ተአምር። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወእምድኅረ ዝንቱ ሖሩ ጴጥሮስ ወዮሐንስ ወረከብዎ ለውእቱ ብእሲ ዘአመሮሙ እግዚእነ ኢየሱስ ክርስቶስ ወነገርዎ ኵሎ ዘይቤሎሙ። ወውእቱሂ አርአዮሙ ጽርሐ ወአስተዳለዉ ውስቴታ ኵሎ ዘይትፈቀድ ለበዓል ወአይሁድሰ ወሀቡ ሕልያነ ለብዙኃን ሕዝብ እምሐራ ወያቤልዎሙ ለእመ ርኢክምዎ ለወልደ ማርያም በበዓል ንግሩነ ዜናሁ እስመ ካህናት ወሊቀ ካህናት ተጋብኡ ወተማከሩ ከመ ይቅትልዎ። ሣህሉ ወምሕረቱ የሀሉ ምስለ ኵልነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰርዖትከ በበትር ወተሰይጦትከ ከመ ገርብ ኅዳር ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ካብ ቅድስናኻ ቅድስና፣ ካብ በረኸትካ በረኸት፣ ካብ ረድኤትካ ረድኤት ደሊና ኣብ ቤትካ ተኣኪብና ኣለና እሞ፣ ጾምና፣ ጸሎትና፣ ስግዳንና ኩሉ ድማ ተቐበለልና። ንስኻ እትሪኦ፣ ንስኻ እትቕበሎ ግበረልና። ከምዚ በዚ ዕለት እዚ እግሪ ሓዋርያት ዝሓጸብካ፣ ልቢ ኩልና፣ ውሽጢ ኩልና ሓጺብካ ድማ ንስኻ እትኸብረሉ ልቢ ሃበና። ኣሜን። ብርሃን ትንሳኤኻ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወይንእዋ ለነፍሰ ጻድቅ ወይኴንን ደመ ንጹሐ። ወኮነኒ እግዚአብሔር ጸወንየ። ለነፍሰ ጻድቅ ወይኴንን ደመ ንጹሐ ወኮነኒ እግዚአብሔር ጸወንየ። ወይንእዋ ለነፍሰ ጻድቅ ወይኴንን ደመ ንጹሐ። ወኮነኒ እግዚአብሔር ጸወንየ። ወይንእዋ ለነፍሰ ጻድቅ ወይኴንን ደመ ንጹሐ። ወኮነኒ እግዚአብሔር ጸወንየ። ሃሌሉያ። ቁሙ ወአጽምኡ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ። አማን ቅዱስ። ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ኩሎ ግዜ። መሓረና፣ ኩሉ ግዜ ድማ ኣቅርበለልና፣ ከም ቃልካ ኣንብረና። ጾምና፣ ጸሎትና፣ ስግዳንና ተቐበለልና። ሰሙነ ሕማማት ብደሓነ ሰላም ኣፈጺምካ፣ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ይኸውን። ስምዒ ካብ ኣንስቲ ብሩኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግሥቶ ወጽድቆ ዘአወፈየነ አወፈይኩከ። መንግሥተ ሰማያት ቀሪባ እያ እሞ እመኑ ተነስሑን። ወንጌል ማቴዎስ ምዕራፍ 26 ካብ ፍቕዲ 17 ክሳብ 19። በታ ቀዳመይቲ መዓልቲ በዓል ቅጫ እቶም ደቀ መዛሙርቲ ናብ ኢየሱስ መጺኦም፣ "ገንሸል ፋሲካ ክትበልዑስ ኣበይ ከነዳልወልካ ትደሊ?" በልዎ። ንሱ ድማ በለ፣ "ናብ ከተማ ናብ እከለ ኺዱ እሞ ጊዜይ ቀረበት፣ ምስ ደቀ መዛሙርተይ ከኣ ፋሲካይ ኣባኻ ክፍስግ ይብል ኣሎ መምህር" በልዎ። እቶም ደቀ መዛሙርቲ ድማ ኢየሱስ ከም ዝኣዘዞም ገበሩ። ገንሸል ፋሲካ እውን ኣዳለዉ። "ሰማይን ምድርን ክሓልፍ ቃለይ ግና ኣይክሓልፍን እዩ" በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ድሕሪ ወንጌል ዘሐሙስ። ዘ3 ሰዓት ዘሐሙስ ዘየኀብር ምስለ ትንቢት። ወሶበ ኮነ ጽባሐ ይቤሎሙ ሙሴ ለሕዝብ እስመ አንትሙ አበስክሙ አበሳ ዐቢየ ወይእዜኒ አነ አዐርግ ኀበ እግዚአብሔር ለእመ ያስተስሪ ለክሙ ኃጢአተክሙ። ወገብአ ሙሴ ኀበ እግዚአብሔር ወአስተብቍዐ ወይቤ እግዚኦ እግዚእየ ናሁ አበሰ ዝንቱ ሕዝብ ኃጢአተ ዐቢየ ወገብሩ ሎሙ አምላከ እምወርቅ ወይእዜኒ እስእለከ ከመ ትስረይ ሎሙ ኃጢአቶሙ ወለእመ ኢትሰሪ ሎሙ ደምስስ ስምየ እመጽሐፍ ዘጸሐፍከኒ። ወይቤሎ እግዚአብሔር ለሙሴ ቅድሜየ ሎቱ እደመስሶ እምነ መጽሐፍየ ወይእዜኒ ተሰወጥ ምስለ ዝንቱ ሕዝብ ኀበ ዘእብለከ ናሁ መልአክየ የሐውር ቅድሜከ ወበእንተ ሐውጾትየ እኴንኖሙ በእንተ ኃጢአቶሙ። ወዘበጦሙ እግዚአብሔር ለሕዝብ በእንተ ዘአምለኩ ላህመ ዘገበረ ሎሙ አሮን። ወይቤሎ እግዚአብሔር ለሙሴ ሑር እምዝየ አንተ ወሕዝብከ ዘአውጻእኮ እምድረ ግብጽ ኀበ ምድር ዘመሐልኩ ለአብርሃም ወይስሐቅ ወያዕቆብ ከመ አሀባሃ ለዘርኦሙ። ወናሁ እፌኑ መልአክየ ቅድሜከ ኀበ ምድር እንተ ታውሕዝ ሐሊበ ወመዓረ። ርእዩ ኦ አኀውየ ኀበ ፍቅረ ዝንቱ ዐቢይ ነቢይ ወአስተብቍዖቱ ኀበ እግዚኡ በእንተ መድኃኒተ ሕዝቡ ወኮነ አምሳለ ዛቲ ግብር ዘሀለወት ትኩን። እስመ እግዚእነ ኢየሱስ ክርስቶስ ሶበ ፈቀደ ነጺሐ ሕዝቡ በደም ሐመ አፍ ሀገር ወንኔጽሕቼ ንሕነ ካዕበ ኀቤሁ አፍአ እምትዕይንተ ጸዊረነ ጽእለቶ እስመ አልብነ ሀገር ዝየ ዘትነብር ወባሕቱ ንሴፎ መንግሥት ዘሀለወት ትምጻእ። ወላዕለ እዴሁ ነዐርግ መሥዋዕተ ኵሎ ጊዜ ኀበ እግዚአብሔር እንተ ይእቲ ፍሬ አረፋቲነ ዘተአኵት ለስሙ ወንስአሎ ድኂነ እምአበሳቲነ ወዳኅፃቲነ። ክርስቶስ መድኃኒነ መጽአ ወሐመ በሕማማቲሁ ቤዘወነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰይሙ ኣቦታትና ገዳማውያን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ፣ ጐይታ እውን ካብ ክፉእ ክኽውሎም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ንዓና ኾነ ንዓቶም ጐይታ ህይወትን ጥዕናን ሂቡ ሰናይ ምእንቲ ክገብር፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብባሕርን ብምድርን ብኣፍላጋትን ቀላያትን ብኻልእ መንገድታትን ምእንቲ ዝገሹ ኣቦታትናን ኣሕዋትናን፣ ጐይታ ብቕኑዕ መንገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይ ግራውትን ኣእዋምን ወይንን ፍረታት፣ ከምኡ እውን ኩሉ ፍረ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ጥፍኣት ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ክሓድገልና ጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ደያኑን ጐይታ ምሕረቱን ይቕረትኡን ምእንቲ ክህበና፣ ልቦም እውን ብሕያውነቱ ከራህርሃልና፣ ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃውንትን ጳጳሳትን ኤጲስቆጶሳትን፣ ሊቃነ ጳጳሳትን ጳጳሳትን ኤጲስቆጶሳትን፣ ቆሞስን ቀሳውስትን፣ ኣሕዋትና ዲያቆናት፣ መነኮሳት፣ ኣቦታትና ምእመናንን ካልኦት ካብ ወገን ክርስትያን ዘዕረፉ ኩሎም፣ ጐይታ ዕረፍቲ ነፍሲ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉን ኣሕዋትና ጐይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እቲ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ዕረፍቲ ነፍሱ ብፁዕ ጳጳስና ኣቡነ መቃርዮስን ኣቡነ እንጦንዮስን ከምኡውን ጳጳስና ኣቡነ መቃርዮስን ጐይታ ህይወቶም ብምሕላው ኣብ መንበረ ስብከቶም ከጽንዖም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓድነት ማሕበርና፣ ናይ ኩልና ማሕበር ክርስትያን ሓድነትን ጐይታ ብሰላም ኣጽኒዑ ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መባኦም ክቕበለሎም ክባርኸሎምን ኣብ ጽቡቕ ስርሖምን ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓልዩን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦም ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ቁርባን ዝኸውን ስርናይን ዘቢብን ዕጣናትን መጻሕፍቲ ካልእን ናይ ቤት መቕደስ ኣቑሑን ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማያት ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ነፍሲ ወከፎም በብስሞም እናሰመና ክንዝክሮም ንዝተላበዉና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጐይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበ ስልጣንን ፍቕርን ክብርን ከውህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ፣ መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሸያጡን ኩሎም ጽጉማትን ጐይታ ክርህርሃሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ቤት ማእሰርቲ ዘለዉን ኣብ ስደትን ብናይ ምርኮ ውርደት ዝሳቐዩን ብኣጋንንቲ ዝተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ ነፍስን ሓራ ኣውጺኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጐይታናን ይቕሬታን ምሕረትን ቀልጢፉ ክመጾምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ናይዚ ዓመት እዚ ዝናማትን ወሓይዝትን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎምን ክመልኦምን ንምድሪ እውን ለምለም ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉና ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዜኡ ኸኣ ይቕሬትኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ነዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሱም ተኸራኸርን ክፉእ ምኻርን ኣድሒኑ ኸኣ ይቕሬታ ክገብረልና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርህርሀልና ይቕረ ክብለልናን ልማኖና ተቐቢሉ ብርሃን ትንሣኤኡ ብደስታን ብሓጐስን ከርእየና ንፋሲክኡ ብሰላም ንምፍጻም ከብቅዓና ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርህርሀልናን ይቕረ ክብለልናን ልመናና ተቐቢሉ ብርሃነ ትንሣኤኡ ብደስታን ብሓጐስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ጐይታናን ኣምላኽናን ክርህርሀልና ይቕረ ክብለልና ልመናና እውን ተቐቢሉ ብርሃነ ትንሣኤኡ ብደስታን ብሓጐስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በብሣህሉ። ኪርያላይሶን፣ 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 እብኖዲናይ ኪርያላይሶን፣ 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 ታኦስናይ ኪርያላይሶን፣ ኪርያላይሶን፣ ታኦስናይ ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን፣ ኪርያላይሶን፣ ክርስቶስናይ ኪርያላይሶን፣ ኪርያላይሶን፣ ክርስቶስናይ ኪርያላይሶን፣ ኪርያላይሶን፣ ኣማኑኤልናይ ኪርያላይሶን፣ ኪርያላይሶን፣ ላይሶን ኣማኑኤል ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ተስቦጣ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ተስቦጣ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን እብኖዲ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ታኦስ ናይ፣ ክሪያ ላይሶን። ላይሶን፣ ክሪያ ላይሶን ታኦስ ናይ፣ ክሪያ ክሪያ ላይሶን፣ ክሪያ ላይሶን ማስያስ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ማስያስ ናይ፣ ክሪያ ክሪያ ላይሶን፣ ክሪያ ላይሶን ኢየሱስ ናይ፣ ክሪያ ላይሶን። ላይሶን፣ ክሪያ ላይሶን ኢየሱስ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ክርስቶስ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ክርስቶስ ናይ፣ ክሪያ ክሪያ ላይሶን፣ ክሪያ ላይሶን ኣማኑኤል ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ተስቦጣ ናይ፣ ክሪያ ክሪያ ላይሶን፣ ክሪያ ላይሶን ተስቦጣ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን እብኖዲ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን እብኖዲ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ታኦስ ናይ፣ ክሪያ ክሪያ ላይሶን፣ ክሪያ ላይሶን ታኦስ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ማስያስ ናይ፣ ክሪያ ክሪያ ላይሶን፣ ክሪያ ላይሶን ማስያስ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ኢየሱስ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ኢየሱስ ናይ፣ ክሪያ ክሪያ ላይሶን፣ ክሪያ ላይሶን ክርስቶስ ናይ፣ ክሪያ ክሪያ ላይሶን፣ ክሪያ ላይሶን ክርስቶስ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ኣማኑኤል ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ኣማኑኤል ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ተስቦጣ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ተስቦጣ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን እብኖዲ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ታኦስ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ማስያስ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ኢየሱስ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ክርስቶስ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ኣማኑኤል ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን ተስቦጣ ናይ፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን። ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን፣ ክሪያ ላይሶን፣ ክሪያ ከለሜዳ ኢየሱስ ንጉሠ ይሁዳ ስብሐት ለከ። ተፈጸመ ብከ እግዚኦ ቃለ ዳዊት ንጉሥ ሶበ ተካፈሉ በዕፃ ልብሰከ ልብሰ መጐስ ስብሐት። ማኅበራነ ኣይሁድ አሜሃ አዕጽምትከ ኆለቁ ወዲበ ገጽከ ምራቀ ወርቁ ላዕሌከ እንዘ ይሳለቁ ስብሐት። እፎ መጠውከ ዘባነ ወጻኢ ገጽከኒ ተወክፈ ኀፍረተ ምራቅ ዘአእሩግ ወዘደቂቅ ስብሐት። አዕርግ ለነ እግዚኦ በጊዜ 3 ሰዓት ዘናቀርብ ለከ መሥዋዕተ ስብሐት ሕገ ሠርዑ ሐዋርያት ስብሐት ለከ። ሐዋርያት ኀብሩ በጽርሐ ጽዮን እንግልጋ ዘፈነውከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያድኅነነ በምግባረ ሥጋ ስብሐት። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈነውከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈነውከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያድኅነነ በምግባረ ሥጋ ስብሐት ለክሙ። ስብሐት ለክሙ ሥሉስ ቅዱስ ጠበብተ ስድስቱ ዕለት አዳምሃ በሣልስት ሰዓት ዘፈጠርክሙ እንበለ ሞት ስብሐት። በተፈጥሮቱ ለሰብእ በኍልቈ ዕለታት 40 ለታብዕሉ ወታነድዩ ሰብአ መጽሐፈ ከመ አይድዓ ስብሐት። ሐዋርያተ ጽድቅ ሥላሴ በጊዜ ሰዓት 3 በልሳን 72 ሥላሴክሙ ዘትከሥቱ ስብሐት። ለጸላኤ ብርሃን ሰብእ ከመ ዘእኩይ ምግባሩ እንዘ ትሬእዩ ወተአምሮ ሥላሴ ዘትምህሩ ስብሐት። ድኅረ ስብኮ ላህም አቀመ በደብረ ኮሬብ መካን ካህነ አሮን ወምእመን ዘመሃርክምዎ ለቡሩክ አሮን መሃሩነ ሥላሴ ኄራን። ድኅረ ስብኮ ላህም አቀመ በደብረ ኮሬብ መካን ካህነ አሮን ወምእመን ዘመሃርክምዎ ለቡሩክ ካህን መሃሩነ ሥላሴ ኄራን ስብሐት። ድኅረ ስብኮ ላህም አቀመ በደብረ ኮሬብ መካን ካህነ አሮን ወምእመን ዘመሃርክምዎ ለቡሩክ አሮን መሃሩነ ሥላሴ ኄራን ስብሐት። ስብሐት ለእግዚአብሔር ችያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለክርስቶስ ዕፀ መድኃኒት ኃይልነ ወጸወንነ። ሃይማኖት እስከ ሐመ። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም፣ ብርሃን ዘእምብርሃን፣ አምላክ ዘእምአምላክ ዘበአማን፣ ዘተወልደ ወአኮ ዘተገብረ፣ ዘዕሩይ ምስለ አብ በመለኮቱ፣ ዘቦቱ ኩሉ ኮነ፣ ወዘእንበሌሁሰ አልቦ ዘኮነ ኢምንትኒ ዘበሰማይኒ ወዘበምድርኒ። ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት፣ ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል። ኮነ ብእሴ ወተሰቅለ በመዋዕለ ጲላጦስ ጴንጤናዊ፣ ሐመ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎ። ኣሜን። ካብ ኩሉ ሕልና፣ ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣሜን። ኣምላኽ ብዝወለደት ኣደ ኩልና ቅድስቲ ድንግል ማርያም ምእንታና ብእንትገብሮ ጸሎትን ልመናን ብኣርባዕቲኦም ዓበይቲ ብርሃናት ሚካኤል፣ ገብርኤል፣ ሩፋኤል፣ ሱርያልን ስጋ ብዘይብሎም ኣርባዕተ እንስሳ 24 ካህናተ ሰማይን ዝኽሪ ስሞም ልዕል ብዝበለ ቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቕን 144000 ቅዱሳን ህፃናትን ብቅዱሳት ኣቦታትና ሊቃውንቲ ሃዋርያት ብቅዱስ ማርቆስ ሃዋርያ ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾኑ 318 ሊቃውንትን ብሰለስተ መንእሰይ ኣናንያ፣ ኣዛርያ፣ ሚሳኤል ብሸሞንተ ቅዱሳን መናእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕት ብቅዱስ ጊዮርጊስን ብቅዱስ ቴዎድሮስ እውን ብቅዱስ በናድሌዎስን ብቅዱስ መርቆሪዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላቴዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፊቅጦርን ብቅዱስ ሚናስን ብቅዱስ ቂርቆስን በዲኡ ኢዮሉጣ ብኩሎም ሰማዕትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ እንጦንዮስን ኣቦና ኣባ ጳውሊን በቦታት ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺር ጻድቕን ብጻድቕ ኣባ ቡላ በቦና ኣባ ብሶይን በቦና ኣባ ኣሞንን በቦና ኣባ ዮሃንስን ከማን በቦና ኣባ ኬንጤሌዎንን በቦና ኣባ ሲኖዳን በቦና ኣባ ብስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ኣበከረዙንን በቦና ኣባ በርሱማን በቦታት ቅዱሳን ሮማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ክብርቲ ዕለት እዚኣን በረኸትን ጸጋን ረድኤትን ምሕረትን ዘለዎ ልማኖኦን ኩሉ ሳዕ ምሳይን ምስ ኩልኻትኩምን ይኹን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስቲያን ብዝኾነ ህዝብኻ ብበረኸት ሰማያውያንን ምድራውያንን ባርኽ። ኣሜን። ጸጋ መንፈስ ቅዱስ ናባና ለኣኽ። ኣሜን። ናይ ቅድስቲ ቤተ ክርስቲያን ከኣፍ ደጌታት ብምሕረትን ብእምነትን ከም ዝረሓዋ ግበረልና። ኣሜን። እምነት ቅድስናኻ ቅድስት ስላሴኻ ክሳብ መወዳእታ ስንፋስ ፈጽመልና። ኦ ጎይታ ኣሜን። የሱስ ክርስቶስ ዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ኣሜን። ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መንገዲ ምርሓዮም። ብሰላምን ብጥዕናን ነናብ ቦትኦም ምለሶም። ኣሜን። ንፋስ ሰማይን ዝናማትን ባርኽ፣ ከም መጠን ጸጋኻ ናይዚ ዓመት እዚኣ ፍረ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና፣ ኣሜን። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገስታትን መራሕቲ ሃገርን ምለስ። ኣሜን። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኣሜን። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላን ዝኾኑ ሰላምካ ኣብዝሓሎም። ብቕኑዕ ኣሜን። ሃይማኖት ኮይኖም ንዝሞቱን ንዘዕረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኣሜን። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣንን ብቁርባንን ብወይንን ብዘይትን መብራህትን መጋረጃን መጻሕፍትን ምንባባትን ኣቑሑ ቤተ ክርስቲያንን ቤት መቕደስን ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረትን ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም። ኣብ ቅድሚ መፍርህን መደንግጽን መንበርካ ምጽዋትካ ንዘቕረቡልካ ኩሎም ተቐበለሎም። ንዝተጨነቐት ነፍሲ ኩላ ኣሐጉሳ። ብጽኑዕ ማእሰርቲ ዝተኣስሩ፣ ኣብ ስደትን ኣብ ምርኮን ንዘለዉ፣ ብመሪር መግዛእቲ ንዝተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና የሱስ ክርስቶስ፣ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ኣለም ኣዕብዮም። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካ ብቕንኣቶም ኣሕሊፎም ንኽህብዎ ጎይታ ዝተቐበሎ መከራ ጎድኑ፣ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ኣሜን። ብሕልና ስጋ ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሳኤኡ ይሃብኩም። ድምጺ ታሕጓስ የስምዕኩም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸግኡ ከም ዝበጽሖም ንዓኻትኩምን ብሞገሱ ይብጻሕኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ካብ ሓዘን የጽንዕኩም። ኣሜን። ኣብ ሓዘን የጽንዕኩም፣ ኣብ ድኻም የበርትዕኩም። ንዓኻትኩም ንምግልጋል ውፉይ ዝኾንኩ ንዓይ ንሓውኹም፣ ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና፣ ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም፣ ኣብ የማኑ የቑምኩም። ኣሜን። ኣብ ናይ ታሕጓስ ቤቱ ይእትኹም ንዘለኣለም ኣለም። ኣሜን። ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ ኣብ ኣርዑት ሓጢኣት ሓራ ኣውጺኡና፣ ካብ ኢድ ሰይጣን መንዚዑ በቲ ክቡር ደሙን መድሓኒት ዝኾነ መስቀሉን ፈዊሱና። ኦ ጎይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም ንረግጽ ግበረና። ነቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። እዛ ሰሙን እዚኣ ኸኣ ብሰላምን ብሓድነትን ብፍቕርን ብደስታን ኣፈጽመና። ኣሜን። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ነብጽሕ። ኦ ማርያም ድንግል ወላዲተ ኣምላኽ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምኽንያቱ ብዘይ ገለ ርኽሰት ጸሓይ ጽድቂ ጎይታ ካባኺ ተወሊዱልና እዩ። ፈጣሪና ስለ ዝኾነ ኸኣ ኣብ ትሕቲ ክንፊ ረድኤቱ ኣቕሪቡና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣለና። ንስኺ ካብ ሰማይ እትዓብዪ፣ ካብ ምድሪ እውን እትኸብሪ ብርኽቲ ኣደ ኢኺ። ከምኡውን ልዕሊ ኩሉ ሕሊና ኢኺ። ንዓኺ ዝመሳሰል ብዛዕባ ቤትክን ክብርኽን ከዘንቱ ዝኽእል መን እዩ? ኦ ማርያም፣ መላእኽቲ የኽብሩኺ፣ ሱራፌል ከኣ ይውድሱኺ። እቲ ኣብ ልዕሊ ሱራፌልን ኪሩቤልን ዝነብር ጎይታ መጺኡ ኣብ ከርስኺ ሓዲሩ እዩ። ንሱ መፍቀር ሰብ ስለ ዝኾነ ናብኡ ኣቕረበና። ናትና ሞት ሓጢኣት ኣብ ነፍሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋናን ናቱ እዩ። ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ንስኺ ብርኽቲ ኢኺ፣ ፍረ ከርስኽን ብሩኽ እዩ። ወድንግል ወላዲት ኣምላክ፣ ሓበን መመክሒት ናይ ድንግልና፣ እቲ ቅድሚ ዓለም ዝነበረ ኣባኺ ዝሓደረ፣ ዘመኑ ዘይቁጸር ኣምላኽ ካባኺ ተወልደ፣ ስጋኺ ተዋሃደ፣ ቅዱስ መንፈስ ከኣ ሃበና፣ ብብዝሒ ምሕረቱ ከኣ ምስኡ ማዕረ ገበረና። ወማርያም፣ ንስኺ ካብተን ብዙሕ ክብርን ጸጋን ዝተዋህበት፣ ካብ ብዙሓት ኣንስቲ ንስኺ ትበልጺ። ኣንቲ ወላዲት ኣምላክ፣ መንፈሳዊት ሃገር ልዑል እግዚኣብሔር ኣባኺ ዝሓደረ፣ ኣብ ልዕሊ ኪሩቤል ሱራፌል ዝቕመጥ ጎይታ ኣብኡ ሕቑፈኺ ሓቒፍክዮ። እቲ ንኹሉ ፍጥረት ብብዝሒ ምሕረት ዝምግብ ኣምላኽ ኣጥባትኪ ሒዙ ጠበበ። ንሱ ኣምላኽናን ናይ ኩሉ መድሓኒናን ንዘለኣለም ከኣ ሓላዊና እዩ። ንሱ ዝፈጠረና ክንሰግደሉን ክነመስግኖን እሞ፣ ወቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ናይ ጥዑም ሽታ መቐመጢት መፈልፈሊት ማይ ህይወት እያ። ፍረ ከርሳ ንኹሉ ዓለም ኣድሓነ፣ ካባና ኸኣ መርገም ኣጥፍኣልና። ብመስቀሉን ብቅድስቲ ትንሳኤኡን ኣብ ማእከልና ሰላም ገበረ፣ ንኣዳም ድማ ከም ብሓድሽ ናብ ገነት መለሶ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ንጽህትን እምንትን ወላዲት ኣምላኽ እያ። ንደቂ ሰብ ለማኒት፣ ምሕረት ሓጢኣትና ይቕረ ክብለልና ናብ ክርስቶስ ወድኺ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ኣብ ቤተ መቅደስ ኮይና ብዘይካቲ ብኽብሪ ኦ ቅድስቲ ድንግል ሰላም ንዓኺ ይኹን እናበልና ዘብሰርናኪ መዓል መልኣኽኪ እንተዘይኮይኑ ካልእ ዋላ ሓንቲ ዝፈልጦ ከም ዘይብለይ እግዚኣብሔር ይፈልጥ እዩ እናበለ ጨርሐት። ዘይጽወር ጾርኪ፣ ዘይውሰን ወሰንኪ፣ ነቲ ዋላ ሓደ ክውስኖ ዘይክእል ኣምላኽ። በቲ ምኽንያት እዚ ኦ ምልእቲ ጸጋ፣ ብብዝሒ ክብሪ ውዳሴኺ ይበዝሕ። ንስኺ ንቃል ኣብ መሕደሪ ኮንኪ ኢኺ። ንስኺ ንምእመናን ህዝቢ ክርስትያን እትእክቢ መጋረጃ ኢኺ። ንስሉስ ቅዱስ ስግደት እተሰምርሎም ኢኺ። እታ ሙሴ ዝረኣያ ዓንዲ ሓዊ ዝተሸከምኪ ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ። ንፈጣሪ ሰማያት ምድርን ታቦትን መሕደሪት ኮይንኪ ኣብ ከርስኺ ትሽዓተ። ሰማያት ምድሪ 9 ወርሒ ተሸኪምክዮ። ንስኺ ነቲ ሰማያት ምድርን ዘይክእሎ ንምውሳኑ እምንቲ ኮንኪ፣ ካብ ምድሪ ናብ ሰማይ መደያየቢ መሰላል ኮንኪ። ብርሃንኪ ካብ ብርሃን ጸሓይ ይበልጽ። ንስኺ እቶም ቅዱሳን ሰባት ብሓጎስን ብደስታን ዝረኣይዎ ብሩህ ኮኾብ ካባኺ ዝወጸ ምስራቕ ኢኺ። ኣብ ሔዋን ብሕማምን ብጻዕርን ክትውለድ ፈሪዱ ዝነበረ ንስኺ ማርያም ግና፣ ኦ ምልእቲ ጸጋ ተሓጎሲ ዝብል ጸጋ ሰማዕኺ። በዚ ቃል እዚ ኸኣ ናይ ኩሉ ፍጥረት ገዛኢ ኮይነ ንጉስ ወለድክልና፣ መሓረና፣ መፍቀር ሰብን ስለ ዝኾነ ከኣ መጺኡ ኣድሓነና። ምእንትዚ ገብርኤል መልኣኽ ኮይኑና። ማርያም ክብርቲ ኢኺ፣ ፍረ ከርስኺ እውን ብሩኽ እዩ እናበልና ንወድሰኪ። ኦ ምልእቲ ጸጋ እግዚኣብሔር ምሳኺ እዩ፣ ተሓጎሲ፣ ደስ ይበልኪ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንጽህትን ብርኽትን። ብዕለት ቀዳሚት ሰንበት ዝንበብ ጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ንጽህትን ብርኽትን ብኹሉ ቅድስቲ ዝኾነት ድንግል ማርያም፣ ንጎይታና ኣብ ግናዕ ኣእዳዋ ዝሓቖፈቶ፣ ኩሉ ፍጥረት ከኣ ምስኣ ዝሕጎስ፣ ብዓብዪ ድምጺ ቅድስቲ ድንግል ለምንልና እናበሉ ዝልምኑኺ ኢኺ እሞ፣ ቅድስት ድንግል ለምንልና። ቅድስት ድንግል ለምንልና። ኦ ምልእተ ጸጋ ተሓጎሲ፣ ካብ እግዚኣብሔር ሞጎስ ረኺብኪ ተሓጎሲ፣ እግዚኣብሔር ምሳኺ እዩ እሞ ተሓጎሲ። ኦ ግርምቲ ድንግል፣ ዕቤትኪ ዕጹብ እዩ እናበልና ነመስግን። ምስ ገብርኤል መልኣኽ ኮይንና ፍስሓ ነቕርበልኪ። ምኽንያቱ ድሕነት ወገንና ካብ ከርስኺ ዝተረኽበ ፍረ ኮይኑ እዩ። ናብ እግዚኣብሔር ኣቦኡ ኸኣ ኣቕሪቡና እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። ርኽሰት ዘይብሉ ንጹህ ቤተ ከብካብ ስለ እትመስሊ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል እውን ኣጽለለኪ። ኦ ማርያም፣ ብሓቂ ንዘለኣለም ዝነብር ቃል ወልደ ኣብ ወለድክልና። ንሱ ድማ መጺኡ ካብ ሓጢኣት ኣድሒኑና እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ፣ ብስጋ ኸኣ ንመድሓኒና ኢየሱስ ክርስቶስ ወለድክልና። ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ። ስልጣኑ ሰዊሩ ካባኺ መልክዕ ባርያ ወሰደ። ስለዚ ቅድስቲ ድንግል ለምንልና። ቅድስት ድንግል ለምንልና። ኦ ወላዲተ ኣምላኽ፣ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ፣ ጸሓይ ጽድቂ ጐይታ ብዘይ ርኽሰት ካባኺ ተወልደልና። ከምቲ ትንቢት ነቢያት ከኣ ብዘይ ዘርኢ ሰብኣይ ብዘይ ጉድለት ወሊድክዮ ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ወይ መርጌታ ኣበይ ሃለቃ? እዚኣ ኣንብብልና። ቅድስተ ቅዱሳን። እወ። ቅድስተ ቅዱሳን ዝተሰመኺ ማሕደር ንስኺ ኢኺ። ኣብ ውሽጣ ኩለንትናኡ ብወርቂ ዝተለበጠ ታቦት ዘሎኪ፣ ከምኡውን ናይ ኪዳን ጽላትን ሕቡእ መና ዝሓዘት መሶብ ወርቅን ዘሎኪ ኢኺ። ንሱ ኸዓ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃል ኣብ ብዘይ ርኽሰት ካብኣ ሰብ ኮነ። ነቲ ምስጋና ዝመልኦ ንጉስ ኣብዛ ዓለም ወለደቶ። መጺኡ ኸዓ ኣድሓነና። ኣደ ነባቢ በጊዕ ዝተሰመኺ ማርያም ክትሕጎሲ ንበሪ። ንዘለኣለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። ኣደ ክርስቶስ ተሰመኺ፣ ንዕኡ ምስ ወለድኪ ኸኣ ብድንግልና ንጽህናን ነበርኪ። ብኽንገር ዘይከኣል ምስጢር ንኣማኑኤል ወለድክዮ። ስለዚ ንሱይን ብዘይ ጉድለት ጥፍኣት ሓልዩኪ እሞ ቅድስቲ ድንግል ለምንልና። ቅድስት ድንግል ለምንልና። እግዚኣብሔር ኣብ ልዕሊኡ ተቐሚጡ ኣሎ። ያዕቆብ ዝረኣያ መሰላል ንስኺ ኢኺ። ብኹለንተንኡ ክምርመር ዘይከኣል ኣምላኽ ኣብ ከርስኺ ብድንግልና ጼርክዮ ኢኺ። ስለዚ ምእንቲ ድሕነትና ክብል ካባኺ ንዝተወልደ ጎይታ ኢየሱስ ክርስቶስ ኣማላዲት ኮይንክልና ኢኺ እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ብርኽቲ ንጽህቲ ኣዳራሽ፣ እንሆ ጎይታ ብብዝሒ ምሕረቱ ንዝፈጠረ ኩሉ ዓለም ንምድሓን ካባኺ ተወልደ። ንዑ ድማ ነመስግኖ ንውድሶ። ንሱ ሕያዋይ መፍቀሪ ሰብ እዩ። ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ርኽሰት ዘይብልኪ ድንግል ተሓጎሲ፣ ደስ ይበልኪ። ክብረት ኩሉ ዓለም ዝኾንኪ ጽሪቲ ብርለ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትቐንን በትሪ ሃይማኖት ምርኩስ ቅዱሳን ኢኺ። ናብቲ መድሓኒና ዝኾነ ሕያዋይ ወድኺ ለምንልና፣ ምእንቲ ክምሕረና፣ ይቕረ ክብለናን ሓጢኣትና እውን ከሰርየልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ከነንብብ ከለናሲ ኣብ ሙሉእ ዓለም ኮይኖም ዝከታተሉና፣ ኣብ በቦትኦም ኮይኖም ብኦንላይን ስለ ዘለዉ ዓው ኢልና ነንብብ ኢና። እታ መክሮፎን እንተዘይሂብናያ እኮ ባዕላ ዓው ኣይትብልን እያ። ንሕና ዓው ተልና ግን ንሳ ድማ ዓው ከተብላ እያ እሞ ነቶም ኣብ ርሑቕ ዘለዉ ምሳና ምእንቲ ክሳተፉ ኣሜን ምእንቲ ክብሉ ድምፅና ኣይንብቀቆ። ንሎሚ ዘይኮነ ንመዓስ ክኸውን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ጾምና፣ ጸሎትና፣ ስግዳና ተቐበለልና። ተቐቢልካ ድማ መወዳእታና ዘጸብቅ ግበረልና። ኣሜን። እግሪ ሃዋርያት በዚ ዕለት ዝሓጸብካ ልቢ ኩልና፣ ሕልና ኩልና፣ ኣእምሮ ኩልና ሓጺብካ ናትካ ግበረና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 ስምዕዎኬ። ስምዕዎኬ። ለእግዚእነ። ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። በወንጌለ መንግሥት። በወንጌለ መንግሥት። እንዘ ይብል ክርስቶስ። እንዘ ይብል ክርስቶስ። ወልደ ዳዊት። ወልደ ዳዊት። ኢይምሰልክሙ። ኢይምሰልክሙ። ዘመጻእኩ እስዐሮሙ። ዘመጻእኩ እስዐሮሙ። ለኦሪት ወለነቢያት። ለኦሪት ወለነቢያት። ወኢከመ። ወኢከመ። እንስቶሙ። እንስቶሙ። አላ። አላ። ዳእሙ። ዳእሙ። ዘእንበለ ከመ እፈጽሞሙ። ዘእንበለ ከመ እፈጽሞሙ። ይቤ እግዚእ። ይቤ እግዚእ። በወንጌለ ሰላሙ። ወንጌለ ሰላሙ። ኣማኑኤል ስሙ ማርያም እሙ። ኣማኑኤል ስሙ ማርያም እሙ። ሃሌ ሉያ። ሃሌሉያ። ሃሌሉያ። ስምዕዎ ለእግዚእነ ኩልክሙ አብያተ ክርስቲያናት ከመ ዘአክብሮሙ ኦሪት ወለነቢያት ወንጌለ መንግሥት ዘይብል ክርስቶስ ወልደ ዳዊት ኢይምሰልክሙ ዘመጻእኩ እሣርዖሙ ለኦሪት ወለነቢያት ወኢከመ እንስቶሙ አላ ዳእሙ ዘእንበለ ከመ እፈጽሞሙ ይቤ እግዚእ በወንጌለ ሰላሙ ኣማኑኤል ስሙ ማርያም እሙ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ኃይልየ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ እብል በአኰቴ አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት። አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ። እብል በአኰቴ እብል በአኰቴ አቡነ አቡነ ዘበሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም። ኅድግ ለነ ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። አምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ክብሪ ወስብሐት ወዘእስከ ለዓለም። ለትእዛዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ለዓለመ ዓለም። ትንቢተ ኤርምያስ ምዕራፍ 7 ካብ ቁጽሪ 2 ክሳብ 15። ኣቱም ንእግዚኣብሄር ክትሰግዱ በዘን ደጊያታት እዚኣተን እትኣትዉ ሰብ ይሁዳ ኹላትኩም፣ ቃል እግዚኣብሄር ስምዑ። እግዚኣብሄር ጐይታ ሰራዊት ኣምላኽ እስራኤል ከምዚ ይብል ኣሎ፣ መገድኹምን ግብርኹምን ኣጸብቑ፣ ኣነ ኸኣ ኣብዚ ስፍራ እዚ ከንብረኩም እየ። መቕደስ እግዚኣብሄር፣ መቕደስ እግዚኣብሄር፣ መቕደስ እግዚኣብሄር እዚ እዩ ኢልኩም ኣብ ቃላት ሓሶት ኣይትወከሉ። መገድኹምን ግብርኹምን ብሓቂ እንተፈረድኩም፣ ንጓናን ዘኽታምን መበለትን እንተዘየጨነቕኩም፣ ኣብዚ ስፍራ እዚ ንጹህ ደም እንተዘየፍሰስኩም፣ ደድሕሪ ካልኦት ኣማልኽቲ ኸኣ ንጉድኣትኩም እንተ ዘይሰዓብኩምሲ ሽዑ ኣነ ኣብዛ ነቦታትኩም ንዘለኣለም ኣለም ዝሃብክዋ ምድሪ ኣብዛ ስፍራ እዚኣ ኸንብረኩም እየ። እንሆ ንስኻትኩም ኣብ ዘይጠቅም ቃላት ሓሶት ትውከሉ ኣለኹም። ኣየ ንስኻትኩም ትሰርቁ፣ ትቐትሉ፣ ትዝምዉ፣ ብሓሶት ትምሕሉ፣ ንበዓል ትዓጥኑ፣ ንዘይትፈልጥዎም ካልኦት ኣማልኽቲ እውን ትስዕቡ። ናብዚ መጺኹም ከኣ ኣብዛ ብስመይ ተሰምየት ቤት ኣብ ቅድመይ ቆምኩም ኩሉ እዚ ፍንፉን ግብሪ እዚ ምእንቲ ክትገብሩ ድሑናት ኢና ትብሉ ኣለኹም። እዛ ብስመይ ተሰምየት ቤት ዶ ኣብ ቅድሚ ዓይንኹም በዓቲ ጓሓሉት ኮነት? እንሆ ኣነ ባዕለይ ርእየዮ እየ ይብል እግዚኣብሄር። እምበኣርሲ ናብታ ቅድም ስመይ ዘሕደርኩላ ስፍራ ናብ ሲሎ ኪዱ እሞ ብሰሪ እከይ ህዝበይ እስራኤል ከመይ ከም ዝገበርክዋ ጠምቱ። እግዚኣብሄር ከምዚ ይብል ኣሎ፣ ሕጂ ኸኣ እዚ ኩሉ ግብርታት እዚ ጌርኩምሲ ኣንጊሀ ተንሲኡ ነጊረኩም፣ ኣንጊሀ ተንሲኤ ነጊረኩም፣ ተዛሪበኩም ኣይሰማዕኹምን፣ እናጸዋዕኹኹም ድማ ኣይመለስኩምን ኢኹም እሞ፣ ስለዚ ኸኣ ነዛ ብስመይ ተሰምየት ድማ ተሰምየት ንስኻትኩም እውን እትውከልዋ ዘለኹም ቤት ንኣኻትኩምን ነቦታትኩምን ዝሃብክዋ ስፍራ ከምቲ ኣብ ሲሎ ዝገበርክዎ ክገብራ እየ። ከምቲ ንኹሎም ኣሕዋትኩም ንኹሎም ዘርኢ ኤፍሬም ዝደርበኽዎም ካብ ቅድመይ ክድርብየኩም እየ ይብል እግዚኣብሄር። ሕዝቅኤል ምዕራፍ 20 ካብ 39 ክሳብ 44። ኣቱም ቤት እስራኤል፣ እግዚኣብሄር ኣምላኽ ከምዚ ይብል ኣሎ፣ ምስማዕ ካብ ኣበኹምስ ኪዱ፣ ነፍሲ ወከፍኩም ንጣኦታትኩም ኣምልኹ። ድሕርዚ ግና ንቕዱስ ስመይ ብመባእኩምን ብኣጣጣትኩምን ኣይክተርክስዎን ኢኹም። ኣብቲ ቅዱስ ከረነይ፣ ኣብቲ በሪኽ ከረን እስራኤል፣ ቤት እስራኤል ዘበሉ ኩሎም ኣብታ ሃገር ከምልኹኒ እዮም። ኣብኡ ተሓጒሰ ክቕበሎም እየ። ኣብኡ እውን ንመስዋእትኹምን ነቲ ነገርኩምን ክደልዮ እየ፣ ይብል እግዚኣብሔር ኣምላኽ። ካብ ህዝብታት ምስ ኣውጻእኩኹምን ካብቲ ፋሕ ኢልኩሞ ዝነበርኩም ሃገራት ድማ ምስ ኣከብኩኹም፣ ከም ምኡዝ ሽታ ብኣኻትኩም ባህ ክብል፣ ኣብ ቅድሚ ዓይኒ እቶም ህዝብታት ከኣ ብኣኻትኩም ክቕድስ እየ። ንስኻትኩም እውን ናብ ሃገር እስራኤል፣ ናብቲ ነቦታትኩም ክህቦም እየ ኢለ ኢደይ ዘለዓልኩሉ ሃገር ምስ ኣእተኹኹም፣ እግዚኣብሔር ምዃነይ ክትፈልጡ ኢኹም። ኣብኡ ኸኣ ንመንገድታትኩምን ነቲ ዝረኸብኩምሉ ግብርኹምን ክትዝክሩ ኢኹም። ዝረኸስኩምሉ። ንመንገድታትኩምን ነቲ ዝረኸስኩምሉ ግብርኹምን ክትዝክሩ ኢኹም። በቲ ዝገበርኩምዎ ዘበለ ኩሉ እከይ ድማ ነፍስኹም ከስካሕክሕ እዩ። ኣቱም ቤት እስራኤል፣ ከምቲ እኩይ መንገድኹምን ከምቲ ብልሹው ግብርኹምን ዘይኮነስ፣ ምእንቲ ስመይ ኢለ ምስ ንገበርኩልኩም፣ ሽዑ ኣነ እግዚኣብሔር ምዃነይ ክትፈልጡ ኢኹም፣ ይብል እግዚኣብሔር ኣምላኽ። ሚልክያስ ምዕራፍ 2 ካብ 7 ክሳብ 13። ኣታ ቤት ያዕቆብ እትበሃል፣ መንፈስ እግዚኣብሔር ሓጺር እዩ። ግብሩኸ እዚ ድዩ? ነቲ ብቕንዕና ዝኸይድሲ ቃላተይዶ ሰናይ ኣይኮነን? ህዝበይ ግና ካብ ቁሩብ ግዜ ጀሚሩ ከም ጸላኢ ተላዕለ። ነቶም ጸረ ውግእ ዝኾኑ ሃዲኦም ዝሓልፋስ ባርኖስ ካብ ልዕሊ ቀሚሾም ትገፉ። ነንስቲ ህዝበይ ካብ ኣባይቲ ደሴታት ትሰጉዎም፣ ካብ ደቀን ክብረተይ ንሓዋሩ ትወስዱ። ብሰሪ እቲ ሕሱም ጥፍኣት ዘጥፍእ ርኽሰት፣ እዚ ስፍራ ዕረፍትኹም ኣይኮነን እሞ፣ ተንስኡ ኪዱ። ኣነ ብዛዕባ ወይንን ብርቱዕ መስተን ክንበየልካ ኢሉ ደድሕሪ ንፋስ ዝስዕብን ሓሶት ዝዛረብን እንተሎ፣ ንሱ ነዚ ህዝቢ እዚ ነቢይ ይኸውን። ኦ ያዕቆብ፣ ኣነ ክእከበካ፣ ኩለንተናኻ ክእክብ፣ ነቲ ተረፍ እስራኤል ብርግጽ ክእክቦ እየ። ከምተን ኣባጊዕ ቦጽራ ኣብ መጓሰኣ ከም ዘላ፣ መጓሰ ብሓባር ከምጽኦ እየ። ካብ ብዝሒ ሰብ እተላዕለ ብርቱዕ ወቓዕታ ክኸውን እዩ። እቲ ጠሓሲ ኣብ ቅድሚኦም ይድይብ፣ ንሳቶም ይጥሕስሱ፣ ናብታ ደገ ኸኣ ይሓልፍ፣ ብእኡ እውን ይወጹ። ንጉሶም ቀቅድሚኦም ይሓልፍ፣ እግዚኣብሔር ከኣ ኣብ ርእሶም ይኸውን። ሚክያስ ምዕራፍ 3 ካብ ቁጽሪ 1 ስጋዕ 8። ኣነ በልኩ፣ ኣቱም ኣሕሉቕ ያዕቆብን መሳፍንቲ ቤት እስራኤል፣ ስምዑ፣ ኮታ ፍርዲ ምፍላጥሲ ፍርዲ ምፍላጥሲ ኣባኻትኩም ዶ ኣይኮነን? ሰናይ እትጸልኡ፣ እከይ ከኣ እትፈትዉ፣ ቆርበቶም እትቐልጥዎም፣ ስግኦም ካብ ኣዕጽምቶም እተዋርዱ፣ ስጋ ህዝበይ ድማ እትበልዑ፣ ቆርበቶም እትቐልጥዎ፣ ኣዕጽምቶም እትሰብሩ፣ ከምቲ ኣብ ቁራዕ ኣብ ድስቲ ዝኣቱ ስጋ ቁርብ ኣላ። እትቆራርጽዎ ኢኹም። ሽዑ ናብ እግዚኣብሔር ከእውዩ እዮም፣ ንሱ ግን ኣይክምልሰሎምን። በቲ ግዜ እቲ ከምቲ ዝገበርዎ ክፉእ ግብሮም ገጹ ካብኦም ክሓብእ እዩ። እግዚኣብሔር ብዛዕባ እቶም ንህዝበይ ዝስሕቱ፣ ብስናኖም ዝነኽሱ፣ ሰላም ዝእውጁ፣ ነቲ ናይ ኣፎም ገለ ዘይህቦም ድማ ውግእ ዘዳልወሉ ነቢያት ከምዚ ይብል ኣሎ። ስለዚ ኣብ ክንዲ ራእይሲ ለይቲ፣ ኣብ ክንዲ ጥንቆላ ኸኣ ጸልማት ክኾነኩም እዩ። ጸሓይ ኣብ ልዕሊ ነቢያት ትዓርብ፣ መዓልቲ ድማ ትጽልምቶም። እቶም ራእይ ዝርእዩ ክንውሩ፣ እቶም ጠንቆልቲ ኸኣ ክሓንኩ እዮም። ካብ ኣምላኽ ምላሽ የልቦን እሞ፣ ኩላቶም ጭሕሞም ክኸድኑ እዮም። ኣነ ግን ንያዕቆብ በደሉ፣ ንእስራኤል ከኣ ሓጢኣቱ ክነግሮስ፣ ብመንፈስ እግዚኣብሔር ሓይልን ፍርድን ትብዓትን መሊኤ ኣለኹ። ትንቢተ ጸፎንያስ ምዕራፍ 1 ካብ 7 ስጋዕ 18። መዓልቲ እግዚኣብሔር ቀሪባ እያ። እግዚኣብሔር መስዋእቲ ሕሩድ ኣዳልዩ፣ ነቶም ዕዱማቱ ኸኣ ቀዲስዎም እዩ እሞ፣ ኣብ ቅድሚ እግዚኣብሔር ኣምላኽ ስቕ በሉ። ክኸውን ድማ እዩ፣ በታ መዓልቲ መስዋእቲ ሕሩድ እግዚኣብሔር፣ ኣነ ነቶም መሳፍንትን ደቂ ንጉስን ነቶም ክዳን ጓኖት ዝኽደኑን ክቐጽዖም እየ። በታ መዓልቲ እቲኣ ኣነ ነታ ልዳት ዘለዋ፣ ነቶም ንቤት ጐይትኦም ብዓመጽን ብጥበራን ዝመልእዋ ኵላቶም ክቐጽዖም እየ። እግዚኣብሔር ከምዚ ይብል ኣሎ፣ በታ መዓልቲ እቲኣ ደሃይ ጭደርታ ካብ ደገ ዓሳ፣ ኣውያት ከኣ ካብቲ ካልኣይ ደገ፣ ካብ ኵርባታት ድማ ዓቢ ምስብባር ክስማዕ እዩ። ኵሉ ህዝቢ ከነኣን ጠፊኡ፣ እቶም ብሩር እተሸከሙ ኵላቶም ጸኒቶም እዮም እሞ፣ ኣቱም ኣብ መክቴሽ እትነብሩ ብኸዩ። በዚ ዘመን እዚ ክኸውን እዩ፣ ኣነ ንየሩሳሌም ብመብራህቲ ክጕርጕራ እየ፣ ነቶም ኣብ ሓተላኦም እተቐመጡን ብልቦም እግዚኣብሔርሲ ጽቡቕ ኣይገብር፣ ክፉእውን ኣይገብር ዝብሉን ሰባት ክቐጽዖም እየ። ገንዘቦም ክዝመት፣ ኣባይቶም ክባድም እዩ። ኣባይቲ ክሰርሑ፣ ግናኸ ኣይክነብርዎን። ኣታኽልቲ ወይኒ ክተኽሉ፣ ወይኑ ግና ኣይክሰትዩን እዮም። እታ ዓባይ መዓልቲ እግዚኣብሔር፣ ድምጺ መዓልቲ እግዚኣብሔር ቀሪባ እያ፣ ኣዝያ ኸኣ ትቕልጥፍ ኣላ። ሽዑ እቲ ጅግና ኣምሪሩ የእዊ። እታ መዓልቲ እቲኣ መዓልቲ ቁጥዐ፣ መዓልቲ ጸበባን መከራን፣ መዓልቲ ምዕናውን ምብዳምን፣ መዓልቲ ጸልማትን ጣቓን፣ መዓልቲ ደበናን ግብ ዝበለ ጸልማትን እያ። ነቶም ዕሩዳት ከተማታት በረኽቲ ግንብታትን መዓልቲ መለኸት ኣውያትን እያ። እቶም ሰብ ንእግዚኣብሔር ስለ ዝበደሉ ከጽብበሎም እየ፣ ከም ዕዉራት ድማ ክመላለሱ እዮም። ደሞም ከም ሓመድ ክኽዕዎ እየ፣ ስግኦም ከኣ ከም ጓሓፍ። ነቶም ኣብታ ሃገር ዝነብሩ ኩላቶም ብድንገት ጥራስ ከጥፍኦም እየ እሞ፣ በታ መዓልቲ እቲኣ እግዚኣብሔርሲ ብሩሮም ወይስ ወርቆም ኣይከናግፎምን እዩ። ግናኸ ኩላታ ሃገር ብሓዊ ቅንኣቱ ክትወሓጥ እያ። ኣዚም ገይሩ ምስ ተመን ዝጻወት ወይ ምስ ሕሱማት ኣራዊት ዝጻወት ሰብ እንተተጎድአ ዝድንግጸሉ የብሉን። ከምኡውን ነቲ ምስ ሓጥእ ዝመሓዞ ኣብቲ ንሱ ዝገብሮ ሓጢኣውያን ጽቡብ ዝወድቕ ሰብ ግዜ ብዝድንግጸሉ የብሉን። ጸላኢ ንግዚኡ እዩ ምሳኻ ዝጸንሕ፣ መከራ ምስ መጸካ ግና ኣብ ጎንኻ ደው ኣይብልን እዩ። ከመይ ገይሩ ናብ ጉድጓድ ከም ዝድርብየካ እናሓሰበ ከሎ ብኣፉ ጥዑም ቃላት ይዛረበካ። ሓዘንካ ዝካፈል ክመስል ይነብዕ። ዕድል እንተ ደኣ ረኺቡ ግና ንኽቐትለካ ድሕር ኣይብልን እዩ። መከራ እንተ ወደቕካ ቅድሜኻ ኣብኡ በጺሑ ክትረኽቦ ኢኻ። ዝሕግዘካ ተመሲሉ ኸኣ ንኸጽድፈካ ከድቢ እዩ። ርእሱ ይንቕንቕ፣ እናጣቕዐ ኢዱ ይሓሳሲ። ታሕቲ ታሕቲ ይዛረብ፣ ኣዘራርባኡ እውን ይልውጥ። ቅጥራት እንተ ሓዝካ መጠግጠግ እናበለ ኩለንተናኻ የርስሓካ። ምስ ዕቡይ ሰብ እንተ ተመሃዝካ ልክዕ ከምኡ ዕቡይ ትኸውን። ካብ ዓቕምኻ ንላዕሊ ዝኾነ ከቢድ ነገር ኣይተልዕል። ካባኻ ምስ ዘይሕይልን ምስ ዝህብትምን ሰብ ኣይትተዓራረኽ። ብመሬት ዝተሰርሐ ሳርማን ብሓጺን ዝተሰርሐ በራድን እንታይ ሕብረት ኣለዎም? እቲ ሳርማ ከም ገለ ምስቲ በራድ እንተ ደኣ ተጋጭዩ ንባዕሉ እዩ ዝስበር። እሺ። እምድርሳነ ድርሳን ስምዖም ዓምዳዊ። ኦ እግዚእየ ኢየሱስ ክርስቶስ ሀበኒ ከመ እሕቅፍ አእጋሪከ ንጹሓተ ወአጼኑ እምኔሆን መዓዛ ሕይወት ወአርኅሶን በአንብዐ አዕይንትየ ወእመዝምዞን በስዕርተ ርእስየ ከመ ትብለኒ በሰላም ተኀድገ ለከ ኃጢአትከ ወስምከ ይኩን ጽሑፈ ውስተ መጽሐፈ ሕይወት። ሀበኒ ዘንተ በከንቱ በእንተ ስምከ ቅዱስ። ኦ እግዚእየ ኢየሱስ ክርስቶስ ዘኀፀብከ እግረ አርዳኢከ ሕጸበኒ እምአበሳየ ወእምኃጢአትየ ወንዛኅ ላዕሌየ አሕዛበከ ከመ እንጻሕ ፈድፋደ እምአስሐትያ። መጽሐፈ ስንክሳር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመ 26 ለመጋቢት በዛቲ ዕለት ኀፀበ እግዚእነ እግረ አርዳኢሁ ወይቤሎሙ አንትሙኒ ግበሩ ለቢጽክሙ ከመዝ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ሃይማኖተ አበው። ናይ እስክንድርያ ሊቀ ጳጳሳት ኣባ ፊላታዎስ ናብ ናይ ኣንጾኪያ ሊቀ ጳጳሳት ኣባ ዲዮናስዮስ ካብ ዝለኣኾም መልእኽቲ፣ ኦ ዝኸበርካን ዝተፈቶኻን ሓው፣ ነቲ ዝጸሓፍካለይ ኣስተውዓልክዎ። እግዚኣብሔር ዘመንካ የንውሓዮ፣ ሲመትካ ክብ ይበል የብሎ፣ ጸላእትኻ የድክም። ብኣማላድነት እመቤትና ቅድስቲ ድንግል ማርያም ኩሎም ቅዱሳንን ይሃልኻ። እንሆ እቲ ዝሓተትካኒ ሕቶ ፈለጥክዎ። እግዚኣብሔር ሓሳብ ልብኻ ይፈጽም፣ ብሓጎስ እውን የጽንዓዮ። እዚ ድማ ብዛዕባ ሞት ጐይታና ኢየሱስ ዝሓተትካዮ እዩ። ነፍሲ ካብ ስጋ ምስ ተፈልየት፣ መለኮት ካብ ስጋን ነፍስን ኣይተፈልየን። ምስ ስጋ ዝተዋሃደ መለኮት እውን ናብቲ ናይ ነፍሲ ቦታ መተካእታ ኮይኑ ኣይኣተወን። ከምዚ እንተዝኸውን ክርስቶስ ኣይምሞተን ነይሩ። ምኽንያቱ መለኮት ሓያልን ዘይድፈር እዩ። ሞት እውን ኣብ ልዕሊኡ ከስልጥ ኣይክእልን እዩ። ንሱ ንሞት ዝሰዓረ እዩ። መለኮት በቲ ካብ እመቤት ኩልና ድንግል ማርያም ዝወሰዶ ስጋ ንዕኡ ተዋሂዱ ሞተ ደኣ እምበር ካብ ስጋ ፈጺሙ ኣይተፈልየን። ሕጂ እውን እግዚኣብሔር ቃል ንኽወሃዶ ኣብ ማህፀን ቅድስቲ ድንግል ማርያም ስጋ ፈጠረ። እትዛረብን እትፈልጥን ነፍሲ ዘለዎ ስጋ ወሰደ ንበል። ኣምላኽ ቃል ብዘይምልውዋጥን ብዘይምፍልላይን ስጋ ተዋሃደ። ንሱ ኸዓ እቲ ሓደ ኣካል ካብቶም ብገጽ ፍሉያት ብሓደ መለኮት ድማ ሓደ ዝኾኑ ሰለስተ ኣካላት እዩ። ናይ ኑሲስ ኤጲስቆጶስ ጎርጎርዮስ መድሕን ቃል ሰብ ናይ ምዃኑ ነገር ኣብ ዝተዛረበሉ ድርሳኑ፣ መንፈስ ቅዱስ ኣብ ድንግል ኣብ ዝወረደሉ ግዜ ፍሉይ ልደት ብምውላድ ሓድሽ ኣምላኽ ዝተባህለ ሓድሽ ሰብነት ካብኣ ንኽወስድ ኣርያማዊ ሓይሊ ኣብኣ ሓደረ ክብል ከም ዝተዛረበ፣ ስጋ እውን ምስ እግዚኣብሔር ኣብ ግዜኡ ክወሃድ ከሎ ከም ልማድ ኣንስቲ ጽንስን ምውላድን ኣይኮነን። ሕጂ ኸዓ እግዚኣብሔር ቃል ምስቲ ክወሃዶ ዝፈጠሮ ስጋ ብምውህሃዱ መለኮት ዘይሓምምን ዘይመውትን እንከሎ ብስጋ ምሕማሙን ምሟቱን ንፈልጥ። ኣብ ግዜ ሕማሙን ሞቱን መለኮት ካብ ስጋ ፈጺሙ ኣይተፈልየን። እግዚኣብሔር ቃል ብፍቓዱ ምእንታና ከም ዝሓመመን ከም ዝሞተን ምዝራብሲ እሙንን ርዱእን ቅኑዕን እዩ። ምኽንያቱ መለኮት ካብ ስጋ ከይተፈልየ ሕማምን ሞትን ንስጋኡ ገይሩ እዩ። መለኮት ሓመመ፣ ሞተ ኢልካ ምዝራብ ግና ዘይግባእ ዘረባ እዩ። ክሕደት እውን እዩ። ከመይ ባህርየ መለኮት ኣይልወጥን እዩ። ሕማምን ሞትን እውን ፈጺሙ ኣይረኽቦን እዩ። ግና ብስጋኡ ሞተ። ነፍሱ ካብ ስጋኡ ደኣ ተፈልየት እምበር ካብ መለኮትሲ ኣይተፈልየትን። መለኮት ግና ምስ ክልቲኦም ተዋሂዱ ኣሎ እምበር ካብ ነፍሱን ስጋኡን ኣይተፈልየን። እዚኣቶም ከዓ ነፍስን ስጋን እዮም። ናይ እዞም መማህራን ኣቦታትና በረኸቶም ምስ ኩላትና ይኹን። ኣሜን። ምንተ ንዋስየኪ ሤተ በእንተ ኵሉ ዘገበርኪ ሊተ ማርያም ሠናይ ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምያዕየውኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። በዕለተ ፍልሰታ ለወላዲቱ ዘከመ ተክህነ እግዚእነ በኵሉ ጉባኤ። ወእምድኅረ ዝንቱ ነገር ኮነ እግዚእነ ኢየሱስ ክርስቶስ ካህነ ለሥጋ ወላዲቱ ቅድስት ወቅዱስ እስጢፋኖስ ውእቱ ዘያነብብ መጽሐፈ ወቅዱስ ዮሐንስ ውእቱ ዘይቤ ቁሙ በሠናይ ወኵሎሙ ዖዱ ምሥዋዐ ወኮኑ ኵሎሙ ምስለ እግዚእነ ወመድኃኒነ ከመ ዘአሐዱ እድ በፈትቶ ኅብስት ዘውስተ እደዊሆሙ ለኵሎሙ ወአቡነ ጴጥሮስ እምየማነ መድኅን ይፌጽም ትሩፋተ ቀኖና ቅዳሴ ቍርባን። ወአተቦ እግዚእ ለቍርባን ከመ ዘይገብሩ ካህናት ወአቅረቦሙ ለአርድእት ወለኵሉ ጉባኤ ወተደመሩ መላእክት ምስለ ሰብእ ውስተ ዝኩ መካን። ወእግዝእትነ ድንግል ማርያም ተቈርበት በአእዳወ ወልዳ ፍቁር ወአምላካ። ወእምድኅረ ተቈረበት ወላዲተ አምላክ ድንግል ተናገራ እግዚእ ወመድኅን ላቲ ወናዘዛ ከመዝ ወይቤላ ኦ ወላዲትየ ድንግል ዝቍርባን በእንተ ተዝካረ ፍልሰትኪ ውስተ ሰማይ ዮም በሊ ለደቂቅኪ ሐዋርያት ከመ ይስብኩ ውስተ ክበበ ዓለም ከመ ኵሉ ዘይገብር ለኪ ተዝካረ በዓለ ዕርገትኪ ኀበ ሰማይ ዘውእቱ አመ 16 ለወርኃ ነሐሴ ወያስተሐምሙ በእንተ ቍርባን በዕለተ ተዝካርኪ። ናሁ አነ አቀርብ ነፍሳቲሆሙ ሶበ ወፅአ እምሥጋሆን በውስተ ማኅበረ በኵር በውስተ መንግሥተ ሰማያት ወለኵሉ ዘይጽሕፍ መጽሐፈ ግብርኪ ወተአምርኪ ቅድስት ወዕርገትኪ አነ እጽሕፍ ስሞ ውስተ መጽሐፈ ሕይወት ወዘኒ የሐንጽ መርጡለኪ በስምኪ አነ እጼግዎ ሎቱኒ ውስተ መንግሥተ ሰማያት ዕሴቶ ወለኵሉ ዘያለብስ ዕሩቀ በእንተ ስምኪ አነ አለብሶ እምዐጽፍ ብርሃናዊ በውስተ ማኅደረ ብርሃን ወለዘየበውእ ቍርባነ አው ዕጣነ በእንተ ስምኪ አነ እሁቦ ጌራተ ገነት። ስምዑ ኦ ፍቁራንየ ወፍቁራቲሃ ለእግዝእትነ ማርያም ዘከመ ተውህበ ለክሙ ዐሥራት ወኪዳን ወረድኤት ወኃይል ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ምሕረትኪ ማርያም አድኅንነ በተአምርኪ ናዛዚትነ ማኅፀን ወይሉትነ እምርሳን በመዋዕልኪ ተጸውረ ኦ ማርያም በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዛዚትነ ውስተ ዝመካን። ወላዲተ አምላክ ማርያም እድበለ ሰብሳብ ወሩካቤ በይነ ዘአቅረብኩ ለኪ ንእሲተ ቃል ፈትሕቲ እሙ በረከተ አቡኪ መዓዛ ከርቤ ነዳይ ብእሲ ወለዘረከቦ ምንዳቤ ኢሳይያስ ይቤ። ስብሐት ለኪ ማርያም እበልኮ መላእክት ዘአርያም። ስብሐት ለኪ ማርያም እበልኮ ጻድቃን ዘገዳም። ስብሐት ለኪ ማርያም እበልኮ ርዶት ለነሃም። ስብሐት ይደሉ ለተአምርኪ ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈላ። ኣዴና ቅድስቲ ድንግል ማርያም ከምቶም ቅድሚ ሕጂ ዘማለድክሎም ኣማልድልና። ጎይታናን ኣምላኽናን መድሓንናን ኢየሱስ ክርስቶስ ከምዚ በዚ ዕለት እዚ እግሪ ሓዋርያት ዝሓጸብካ ልቢ ኩልና፣ ውሽጢ ኩልና፣ ሕልና ኩልና ሓጺብካ ድማ ንዓኻ ንኽብሪ ክንከውን ንስኻ ሓግዘና። ጾምና፣ ጸሎትና፣ ስግዳንና ተቐበለልና። ሰሙነ ሕማማት ብደሓነ ሰላም ኣፈጺምካ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ንዕለት እንጌራና ሎም ሃበና፣ ንሕና በደሎም ከም ዝሓደግናሎም በደልና ንኣሳና ንሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ፍረ ከርስኺውን ብሩኽ እዩ። ጸጋ እግዚኣብሔር ሓጢኣትና ክስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ፣ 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 ኢየሱስ ክርስቶስ። ስም ለዘይጸውዖ። ጥዑመ ስም ለዘይጸውዖ። ኢየሱስ ክርስቶስ ኅብስተ ሕይወት ለዘይበልዖ። ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ። ከመ ይባርኩነ ይፌኑ አርባዕቱ ለጸባኢነ ይጾወልታሁ ነጺሁ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ። ወይነ ጎቦ ቁርባነ አምልኮ ሥጋሁ። የብአነ ቤተ መርዓዊ ውስተ ደብተራሁ። አመ ይትጋብኡ ለምሳሕ ስርጓን ሐራሁ። ለላእከ ንትመነይ ከመ ንርአዮ ውሳስያ ለሱራፊ ለስእለተ ነደዮ ወበሞትከ አምላኪነ ቁስልና ጥዕዮ። ጥባሕ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ርጉዘ ጎቦ። ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ ዘይቤለከ እመቦ አእጉራተ ዓለም ለይሁድ ከመ ከልብ ርህቦ። ሚክሮፎን፣ ሚክሮፎን። ብሁ እንስሳ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሶበ ዐርገ እግዚእነ ኢየሱስ ክርስቶስ በበዓለ መጸለት ነጸረ ብእሴ እንዘ ያስቆቁ ወይበኪ በእንተ እኁሁ ዘሞተ በይእቲ ዕለት ወምስለ ብካዩ ኮነ ያስተበቍዕ ኀበ እግዚአብሔር ወይብል ፈኑ ለነ እግዚኦ ዘትፌኑ ኀቤነ በእንተ መድኃኒትነ ከመ ኢንሙት በኃጣውኢነ። ወለዝንቱኒ እስራኤላዊ እኁየ ዘሞተ በኃጢአቱ ተሣሀሎ ኦ አምላከ እስራኤል። ወይቤሎ እግዚእ ኢየሱስ ተአምንሁ በዘይመጽእ። ወይቤሎ አይሁዳዊ እስመ ዘንሴፎ ምጽአቶ ለመድኃኒነ ውእቱ አምላከ እስራኤል ወመድኅኖሙ ለእመ መጽአ አአምን ቦቱ። ወይቤሎ እግዚእ ኢየሱስ አነ ውእቱ ክርስቶስ ፈራቂሁ ለዓለም አነ ውእቱ ወልደ እጓለ እመሕያው ዘርእየኒ ዳንኤል በደመና ሰማይ አነ ውእቱ ወልዱ ለብሉየ መዋዕል ዘአግባእክዋ ለኢየሩሳሌም ውስተ እዴሁ ለናቡከደነጾር ጸላኢሃ። ወእምዝ ይቤሎ እግዚእ ኢየሱስ ለውእቱ ብእሲ እመ አንሣእክዎ አነ ለእኁከ ተአምንሁ ከመ አነ ውእቱ ክርስቶስ መድኃኔ ዓለም። ወይቤሎ ውእቱ ብእሲ አመንኩ እግዚኦ ከመ አንተ ውእቱ ክርስቶስ ፈጣሪሁ ለአዳም ወለዘርኡ። ወይቤሎ እግዚእ ኢየሱስ ኦ ብእሲ ነዓ ንሑር ቤተከ። ወሶበ ሖሩ ወበጽሑ ቤቶ ለውእቱ ብእሲ ወፅኡ እምቤቱ ብዙኃን አባግዕ ከመ ይትረአዩ። ወሶበ ርእይዎ ለእግዚእ እንዘ ይመጽእ ተናገሩ በልሳነ እጓለ እመሕያው ወይቤሉ ሐዊሳ ለምጽአትከ ኦ ወልደ እግዚአብሔር ወወልደ ዳዊት በሥጋ። ወዓዲ ተቀበሎ ላህም ዘይፈቅድ እግዚኡ ይጥብሖ። ወአመ ርእዮ ለእግዚእ ኢየሱስ ጸርሐ ውእቱሂ በቃል ዐቢይ ወይቤ ወልደ ዳዊት ተሣሃለኒ ኦ ዘኢረክቦ ልቡና ወኢበጽሖ ኅሊና ተሣሃለኒ ወአድኅነኒ። ወይቤሎ እግዚእ ኢየሱስ ደኃን ወኩን እንስሳ ወኢይጥባሕ ለዝሉፉ ከመ ትኩነኒ ሰማዕተ ላዕለ ዛቲ ትውልድ እኪት ወግዝፍት። ወሖረ ውእቱ ላህም ውስተ ገዳም ወእምአሜሃ ኢርእዮ እግዚኡ። ወካዕበ ይቤሎን እግዚእ ኢየሱስ ለእልኩ አባግዕ አንትንሂ አባግዕ በእንተ ዘኮንክን ስምዐ ለስብሐትየ አግዓዝኩክን እምተቀንዮ። እምይእዜሰ ኢይክል መኑሂ ይትክን እስከ ዳግም ምጽአትየ አንትንሰ ብዝኃ ወተባዝኃ ወይምላእ ገዳመ ዘርእክን ከመ ትኩና ስምዐ ላዕለ ዛቲ ትውልድ እኪት። ወቦአ እግዚእ ኢየሱስ ቤቶ ለውእቱ ብእሲ ዘኮነ ይበኪ በእንተ እኁሁ ወስሙ በድልስማን። ወሶበ ርእዮ እግዚእ ኢየሱስ ለእኁሁ ዘሞተ ይቤሎ እስራኤል ተንሥእ እሞትከ። ወተንሥአ ሶቤሃ ፍጡነ ከመ ዘይነቅህ ብእሲ እምንዋሙ ወቆመ በእገሪሁ ወሰገደ ሎቱ ለእግዚእ ኢየሱስ ወይቤሎ አንተ ውእቱ ክርስቶስ ወልደ እግዚአብሔር ቀዳማዊ። ወውእቱ ተለዎ ወኢተፈልጠ እምኔሁ። ወነጺሮሙ አይሁድ ወሳምራውያን ኀበ እሉ ሠለስቱ ተአምራት ዘገብሮሙ እግዚእ ኢየሱስ በይእቲ ጊዜ አብዝኁ አንክሮ ወይቤሉ በበይናቲሆሙ ቦኑ ዝንቱ ውእቱ ክርስቶስ ወልደ እግዚአብሔር ዘይሴፈውዎ አሕዛብ እስመ ትእዛዙ ለዓለም ይሄሉ ወይሰምዕዎ አሕዛብ በከመ ተነበየ ያዕቆብ አቡነ ወዳንኤል ወኢሳይያስ ነቢይ እንዘ ይብሉ ከመ ለዓለም ይነብር መንግሥቱ ዘአልቦ ማኅለቅት እስመ አልቦቱ ጥንት ወእምቅድመ አዝማን ህልው ውእቱ። ወቦ እምኔሆሙ ዘይቤ እመሰ ብእሲ መሠሪ ውእቱ ወገብረ ዘንተ በሥራይ ሀለወ ይብጥል በሥራ በከመ በጠሉ በሥራዮሙ ኢያንበሬስ ወኢያኔስ ቅድሜሁ ለሙሴ ነቢይ ወኢጸንዑ። ወቦ እምኔሆሙ ዘይትከሐዱ በዝንቱ ከመ ወልደ እግዚአብሔር ሕያው ውእቱ ዘተነበዩ ነቢያት በእንቲአሁ። ወሶበ ኢኮነ ዝንቱ ወልደ እግዚአብሔር እምኢክህለ ያንሥእ ሙታነ ወእምኢተአዘዙ ለቃሉ እንስሳ ወእምኢነበቡ በልሳነ እጓለ እመሕያው ወእምኢያጽምዑ ነገሮ። አልቦ ዘተሰምዐ እምቅድመ እንስሳ ዘተናገረ በቃሉ ለእጓለ እመሕያው ዘእንበለ እድግቱ ለበለዓም ሶበ ወፅአ ይርግሞሙ ለደቂቀ እስራኤል እስመ እድግቱ ተናገረቶ በዝንቱ ነገር ወበዘይመስሎ። ወተከሐዱ እሉሰ በእንተ ክርስቶስ። ወቦ እምኔሆሙ ዘዐርገ ኢየሩሳሌም ወነገሮሙ ለጸሐፍት ወለካህናት ወለፈሪሳውያን ተአምራቲሁ ለእግዚእ ኢየሱስ ዘርእዩ ውስተ ቤተ እስራኤል ዘአንሥኦ እሙታን። ወእሙንቱሂ አንከሩ ወባሕቱ ኢአምኑ ቦቱ ወአዘዝዎሙ ለሕዝብ እንዘ ይብሉ እምከመ ርኢክምዎ በኢየሩሳሌም ኢይድዑነ ዜናሁ። ወእምዘ ቦአ እግዚእ ኢየሱስ ኣይድዑነ። ኣይድዑነ ዜናሁ። ወእምዘ ቦአ እግዚእ ኢየሱስ ኢየሩሳሌም ወሶበ ሰምዑ ካህናት ከመ ሀሎ እግዚእ ኢየሱስ ምስለ አርዳኢሁ ውስተ ቤተ መቅደስ ተጋብኡ ኅቡረ ወጽሙረ ወመጽኡ ኀቤሁ ወይቤልዎ ኦ ሊቅነ ኄር እስመ ነአምን ከመ እምኀበ እግዚአብሔር ተፈኖከ ወኢይክል መኑሂ ከመ ይግበር ዘንተ ተአምረ ዘአንተ ትገብር። መኑ አቡከ ወመኑ ይእቲ እምከ ወእምአይ ነገድ አንተ? እመሰ እምነገደ ትንቢት አንተ ይደልወከ ትግበር ተአምራተ። ወይቤሎሙ እግዚእ ኢየሱስ እስመ መንክራተ ትሬእዩ እገብር አነ በሥልጣነ አቡየ ዘበሰማያት። ወሶበ ሰምዑ አይሁድ ቃሎ ነሥኡ አእባነ ከመ ይውግርዎ። ወይቤሎሙ እግዚእ ኢየሱስ በአይ ግብር ወበአይ መንክር ትወግሩኒ? ወእምዝ ይቤሎሙ ኦ ማኅበረ አይሁድ አእምሩ ከመ አነ ውእቱ ተስፋሆሙ ለአሕዛብ። ወይእዜሰ እፌኑ ሐዋርያትየ ከመ አሕዛብ ነኪራን ይጸውዕዎሙ ውስተ ሃይማኖትየ ወእሙንቱ ይትዌከፍዎ ለነገርየ ወይሴብሑኒ ምስለ አቡየ ወምስለ መንፈስ ቅዱስ ለዓለመ ዓለም ወይከውኑ ሕዝበ ህየንቴክሙ። ስብሐት ለእግዚአብሔር ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ለደመ ጎቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ። ተቈርበትከ በበትር ወተሰይጦትከ ከመ ገረድ ሃሌሉያ። በሣህለ ምሕረትከ ኢየሱስ አድኅነነ። ኣድኅነነ እምተሐጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ቁርቋነ ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ቅዱስ ኢኻ እሞ ቀድሰና፣ ንጹሕ ኢኻ እሞ ኣንጽሃና። ከምቶም ተዓረቅካዮም ተዓረቐና፣ ጾምና፣ ጸሎትና፣ ስግዳትና ተቐበለልና። ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እስመ ሰማዕኩ ድምፀ ብዙኃን እለ አግዐዙኒ ዐውድየ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ አግዐዙኒ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ አግዐዙኒ ዐውድየ ሶበ ተጋብኡ ኅቡረ ላዕሌየ ወተማከሩ ይምስጥዋ ለነፍስየ። እስመ ሰማዕኩ ድምፀ ብዙኃን እለ አግዐዙኒ ዐውድየ ሶበ ተጋብኡ ኅቡረ ላዕሌየ ወተማከሩ ለነፍስየ። ሰማዕኩ ድምፀ ብዙኃን ላገጹኒ ዐውድየ። ወተጋብኡ ኅቡረ ላዕሌየ። ወተማከሩ ይምስጥዋ ለነፍስየ። ቁሙ ወአጽምዑ ከመ ንኩን ድልዋነ። በሰሚዐ ወንጌል ቅዱስ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ወማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ጊዜ። ኩሉ ጊዜ ይምሓረና፣ ብወንጌሉ ምርሐና፣ ስግዳንና ጸሎትና ይቀበለልና። ንሰምዖ ቃላትካ ኣብ ልብና ሓዲሩ፣ 30፣ 60፣ 100 ፍረ ዝፈርየልና ፍረ ግበረልና። ሽሙ ክንጽውዕ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። መንግስቶ ወጽድቆ ዘአወፈየኒ አወፈይኩከ። ሰማያት ቀሪባ ኣላ እሞ፣ ኣውሎጂክርዮስ ኦ ጐይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 14 ካብ ቁጽሪ 12 ክሳብ 16። በታ ገንሸል ፋሲካ ዝሕረደላ ቀሪባ። ቀዳመይቲ በዓል ቅጫ ደቀ መዛሙርቱ ገንሸል ፋሲጋ ክትበልዕ ናበይ ከነዳልወልካ ትደሊ በልዎ። ካብቶም ደቀ መዛሙርቱ ክልተ ልኢኹ ድማ ናብ ከተማ ኺዱ፣ ኣብኣ ዕትሮ ማይ እተሰከመ ሰብኣይ ክትረኽቡ ኢኹም፣ ንዕኡ ሰዓብዎ። ኣብታ ዝኣትዋ ኸኣ ነቲ በዓል ቤት ምስ ደቀ መዛሙርተይ ገንሸል ፋሲጋ ዝበልዓላ ቤት ኣጋይሽ ኣበይ እያ ይብለካ ኣሎ መምህር በልዎ። ንሱ ኸኣ ኣብ ደርቢ እተነጽፈን እተዳለወን ኣዳራሽ ከርእየኩም እዩ፣ ኣብኡ ኣዳልውልና በሎም። እቶም ደቀ መዛሙርቱ ኸዱ፣ ናብታ ኸተማ ኸኣ መጹ፣ ከምቲ ዝበሎም ድማ ረኸቡ። ገንሸል ፋሲጋ እውን ኣዳለዉ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ድሕሪ ወንጌል በ6 ሰዓት እምዕለተ ሐሙስ እምትንቢት ስምዑ ቃለ እግዚኣብሔር ኦ ኩሉ ቤተ እስራኤል ከመዚ ይቤ እግዚኣብሔር ኃያል አምላከ እስራኤል አርትዑ ፍናዊክሙ ወአሰንዩ ወኢትትወከሉ በነገረ ሐሰት ከመ ታቦተ እግዚአብሔር ኢይትሌወጥ ወኢይሜንኖ እግዚአብሔር እስመ ታቦተ እግዚአብሔር አንትሙ። ወለእመ አሰርክምዎ በምግባሪክሙ ወኮነት ፍኖትክሙ ሠናይት ወለእመ ፈታሕክሙ ማእከለ ብእሲ ወቢጹ ወእጓለ ማውታ ወመዓስብ ወእለ የኀድሩ ፈላስያን ኢዐመፅክምዎሙ ወኢሄድክምዎሙ ወኢከዐውክሙ ደመ ንጹሐ ወበውስተ ዛቲ ሀገር ተኀድሩ ውስተ ምድር እንተ ወሀብኩ ለዓለም ለአበዊክሙ። ወከመዝ ነበበ ቅዱስ ጳውሎስ ስምዐ ዝንቱ ትንቢት እንዘ ይብል አንትሙሰ ታቦቱ ለእግዚአብሔር ሕያው አንትሙ በከመ ተብህለ አነ አኀድር ኀቤክሙ ወአንሰሱ ማእከሎሙ ወእከውኖሙ አምላኮሙ ወይከውኑኒ ሊተ ሕዝብየ። ወበእንተዝ ፃኡ እማእከሎሙ ወተፈለጡ እምኔሆሙ ይቤ እግዚአብሔር ወኢትግስሱ ርኩሶሙ ወአነ እትዌከፈክሙ ወአነ እከውነክሙ አበ ወአንትሙኒ ትከውኑኒ ሕዝብየ ውሉደ ወአዋልደ ይቤ እግዚአብሔር ንጉሠ ኩሉ። ለንፍራሆ ወንግበር ትእዛዞ ከመ ይትወከፍ አቡሁ ወይስረይ ለነ ኃጣውኢነ። ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ምእንቲ እዛ ቦታ እዚኣ፣ እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና እተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ መላእ ዓለም ምእንቲ ክሕሎ፣ ጎይታ እውን ካብ ክፉእ ክኸወሎም፣ ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ባሕሪ፣ ብምድሪ፣ ብኣፍላጋት፣ ብቐላያት፣ ብኣየር፣ ብኻልእ መገድታትን ምእንቲ ዝገሹ ኣቦታትናን ኣዴታትናን ኣሕዋትናን ኣሓትናን ጎይታ ብቕኑዕ መገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ና ኣእዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ኣመሓደርትን ፈረድትን ደያኑን ጎይታ ምሕረቱን ይቕርታኡን ምእንቲ ክህበና ልቦም እውን ብሕያውነት ከራሕርሓልና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆምሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስትያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። እምነት ክርስትና ንምቕባል ዝሰናደዉ ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ምእንቲ ብፁዕ ቅዱስ ርእሰ ሊቃነ ጳጳሳትና ኣባ ኣንጦንዮስ ነፍሲ ከዕርፉን ከምኡ እውን ምእንቲ ብፁዕ ጳጳስና ኣባ መቃርዮስ ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ሓድነት ማሕበርናን ናብ ኩሉ ማሕበር ክርስትያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ከብጽሓና ንሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበለሎምን ክባርኸሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ንቁርባን ዝኸውን ስርናይ፣ ዘቢብን ዕጣናትን መጻሕፍትን ካልእ ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሣሃለነ። በብስሞም እናሰመና ክንዝክሮም ተላወቡና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበ ስልጣንን ፍቕርን መጎስን ክወሃቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ብሕማም ነፍሲ እተሸገሩ ረዳኢ ዘይብሎም ኣረገውቲ፣ መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝዕድጉን ዝሻየጡን ኩሎም ጽጉማትን ጎይታ ክርሕርሓሎም ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ እተታሕዙን ኩሎም ጎይታ ካብዚ ኩሉ ማእሰር ስጋን ማእሰር ነፍስን ሓራ ኣውጺኡ ምሕረት ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸት ሂቡ ክሳዕ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ክብሮም ዘተሓሳሰቡና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸኣ ይቕረታኡን ምሕረቱን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ተሣሃለነ። እዛ ሰሙን እዚኣ ጎይታ ብሰላም ከፈጽመናን ካብ ሕሱም ተኸራኻርን ክፉእ መኻርን ኣድሒኑ ኸኣ ይቕረ ክብለናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ክርሕርሓልናን ይቕረ ክብለልናን ልማናና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ኣምላኽናን ክርሕርሓልናን ይቕረ ክብለናን ልማናና ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ኣምላኽናን ክርሕርሓልናን ይቕረ እውን ክብለልናን ልማናና እውን ተቐቢሉ ብርሃን ትንሳኤ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ተሣሃለነ። ክርስቶስ። ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ። ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በበሣህሉ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 እብኖዲ ናይ ኪርያላይሶን። ኪርያላይሶን፣ ኪርያላይሶን፣ እብኖዲ ናይ ኪርያላይሶን፣ ኪርያላይሶን፣ ታኦስ ናይ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስ ናይ ኪርያላይሶን፣ ኪርያላይሶን፣ ማስያስ ናይ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስ ናይ ኪርያላይሶን፣ ኪርያላይሶን፣ ኢየሱስ ናይ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስ ናይ ኪርያላይሶን፣ ኪርያላይሶን፣ ክርስቶስ ናይ ኪርያላይሶን። ኪርያላይሶን፣ ኪርያላይሶን፣ ክርስቶስ ናይ ኪርያላይሶን፣ ኪርያላይሶን፣ ኣማኑኤል ናይ ኪርያላይሶን። ኪርያላይሶን፣ ኣማኑኤል ናይ ኪርያላይሶን፣ ኪርያላይሶን፣ ትስቡጣስ ናይ ኪርያላይሶን። ኪርያላይሶን፣ ኪርያላይሶን፣ ትስቡጣ ናይ ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ እብኖዲ ናይ ኪርያላይሶን፣ ኪርያላይሶን፣ እብኖዲ ናይ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስ ናይ ኪርያላይሶን፣ ኪርያላይሶን፣ ታኦስ ናይ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስ ናይ ኪርያላይሶን፣ ኪርያላይሶን፣ ማስያስ ናይ ኪርያላይሶን፣ ኪርያላይሶን፣ ኢየሱስ ናይ ኪርያላይሶን፣ ኪርያላይሶን፣ ኢየሱስ ናይ ኪርያላይሶን። ኪርያላይሶን፣ ኪርያላይሶን፣ ክርስቶስ ናይ ኪርያላይሶን፣ ኪርያላይሶን፣ ክርስቶስ ናይ ኪርያላይሶን፣ ኪርያላይሶን፣ ኣማኑኤል ናይ ኪርያላይሶን፣ ኪርያላይሶን፣ ኣማኑኤል ናይ ኪርያላይሶን። ኪርያላይሶን፣ ኪርያላይሶን፣ ትስቡጣ ናይ ኪርያላይሶን፣ ኪርያላይሶን፣ ትስቡጣ ናይ ኪርያላይሶን። ኪርያላይሶን፣ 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 ሰላም ለኪ ማርያም ውድስት በአፈ ኩሉ ፍጥረት፣ ታቦት ኣንቲ ዘሙሴ ጽላት ዘሕግ ወዘሥርዓት። ሰላም። ጀይበ ብሩር ጽርይቲ ወመቅድሓ ንጹሕ ሐሊብ፣ ማርያም መሶብ ዘመና ልብ እንተ ጾርኪ ሲሳየ ሕዝብ። ሰላም ለኪ። ብእሲተ ቤቱ ሠናይ ለነቢይ ሐጌ፣ ወወለት ኣንቲ ዘሰሎሞን ሐርጌ፣ ማርያም ዘመነ ጽጌ ስብሐት። ኣመ ቂድው በግዕ ዘቀተልዎ በግፍዕ፣ ወደብተራ ስምዕ ዘጳውሎስ ረድእ፣ ማርያም ዘመነ ፍግዕ። ሰላም ለኪ። ኦርያሮሰ ሰማይ ልብስኪ ወአሣእንኪ፣ ጽጌ ደንጎላ ቀይሕ ዘምድረ ቆላ፣ ማርያም ዘመነ ተድላ። ሰላም ለኪ። በመድበለ ማኅበር ጽፉቅ እዌድሰኪ በጻህቅ፣ ከመ ትምዓድኒ ነገራተ ጽድቅ፣ ማርያም ዘመነ ዕርቅ። ተደንግሎ ሥጋ ወነፍስ ለባሕቲትኪ ኮነ፣ እመኒ ወበጎል ወለድኪ ሕፃነ፣ ኢረስሐ ወኢማሰነ። እሙ በልዮ በእንቲአየ ለፍቁር ከርሥ እብነዲ ላዕሌሁ ምሕረተ ኢታጐንዲ፣ ኣመ አዘበከ ብእሲ ኣባዲ፣ ቤዛ ነፍሱ ነፍስየ እፈዲ። ሰላም። እሙ በልዮ በእንቲአየ ለፍሬ ከርሥኪ እብኖዲ፣ ላዕሌሁ ምሕረተ ኢታጐንዲ፣ እመ አሕዘነከ ብእሲ ኣባዲ፣ ቤዛ ነፍሱ ነፍስየ እፈዲ። ሰላም እሙ ለኪ። በልዮ በእንቲአየ ለፍሬ ከርሥኪ እብኖዲ፣ ላዕሌሁ ምሕረተ ኢታጐንዲ፣ እመ አሕዘነከ ብእሲ ኣባዲ፣ ቤዛ ነፍሱ ነፍስየ እፈዲ። ሰላም። ኦ ዘተቀኖከ ኢየሱስ ጻድቅ፣ ማእከለ ክልኤ ፈያት፣ እንዘ ኢትከውን ኣንተ ገባሬ እኪት፣ ከመ ትስዓር ቀኖተ ሞት። ስብሐት። እፎ ሰፋሕከ እደዊከ ወተሰቀልከ በዕፅ፣ ዕፀዋተ ቀላያት ታርኁ ኣምሳለ ኣንቀጽ፣ እንተ ሖርከ ብሔረ ግብጽ። ስብሐት ለከ። ፀሐይ ብሩህ ኣሜሃ ጊዜ ቀትሪ ጸልመ፣ ወወርኅኒ ጽዱል ተመሰለ ደመ፣ ትንቢት ከመ ቀደመ። ስብሐት። ለአብርሃም ኣብ ቀዳሚ ዘኣስተርኣይኮ ክርስቶስ፣ ጊዜ ቀትሪ ታሕተ ዕፀ ድርስ፣ ተሰቀልከ ከመ እቡስ። ስብሐት። ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ፣ ትቤሎ እምከ ነያ ከመ ትናዝዝ ብካያ። ስብሐት። ዘሰአልከ ማየ እምነ ሳምራዊት ብእሲት፣ ከመ ትፈጽም ኩሎ ነገረ ትስብእት፣ እንዘ ኣንተ ማየ ሕይወት። ስብሐት። ሕጽረነ ወትረ እግዚኦ ለደቂቀ ዛቲ ማኅበር፣ በመስቀልከ መግረሬ ፀር፣ እምድድቅ ወእምጋኔነ ቀትሪ ወእምኩሉ ዘይመጽእ ግብር። ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ማኅበር፣ በመስቀልከ መግረሬ ፀር፣ እምድድቅ ወእምጋኔነ ቀትሪ ወእምኩሉ ዘይመጽእ ግብር። ስብሐት። ሕጽረነ ወትረ እግዚኦ ለደቂቀ ዛቲ ማኅበር፣ በመስቀልከ መግረሬ ፀር፣ እምድድቂ ወእምጋኔነ ቀትሪ ወእምኩሉ ዘይመጽእ ግብሪ። ስብሐት ለከ። ስብሐት ለከ ስሉስ ቅዱስ ዕሩያነ አካል ወገጽ አስተርአይክሙ እንበለ ሕጸጽ ጊዜ ቀትር ታሕተ ዕፅ። ስብሐት ለንግሥክሙ ሰገደ አብርሃም በርእሱ ቤተ ገብርክሙ እንዘ ይብሉ ገሐሡ አጋእዝትየ ዘትሤለሱ። ስብሐት ላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ፒታጎር ካዕበ ወንጌል በከመ ነበበ። ለቤተ ክርስቲያን ሥላሴ አናቅጺሃ አንትሙ ሱራፌልኒ በቅዳሴሆሙ ያኤምሩ ግጻዌክሙ። ስብሐት ፈጣርያነ ፀሐይ ወወርኅ አጋእዝትየ ሥላሴ ዘነጸረክሙ ኤልያስ ወሙሴ በክብር ወውዳሴ። ስብሐት ጠፈረ ቤትክሙ ማይ ዘኅብሩ በረድ እንተ ነጸርዎ ኅሩያን አንጋድ በስኢል ወበሰጊድ። ስብሐት አብ ወወልድ ወመንፈስ ቅዱስ ለዝክረ ስሙ ሕይወት ሶበ ከናፍርየ እከሥት ስመ ዚአክሙ በኩሉ ሰዓት ይስማዕ አፉየ ወይደንግፅ ሞት። ስብሐት አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኩሉ ሰዓት ይስማዕ አፉየ ወይደንግፅ ሞት። ስብሐት ለክሙ። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኩሉ ሰዓት ይስማዕ አፉየ ወይደንግፅ ሞት። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት እስከ ሀመ። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘበአምላክ ዘበአማን ዘተወልደ ወአኮ ዘተገብረ ዘዕሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ኢምንትኒ ዘበሰማይኒ ወዘበምድርኒ። ዘበእንቲአነ ለሰብእ ወበእንተ መድኃኒት ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል። ኮነ ብእሴ ወተሰቅለ በመዋዕለ ጲላጦስ ጴንጤናዊ። ሐመ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ኣሜን። ካብ ኩሉ ሕልና፣ ካብ ኩሉ ልቦና ልዕል ኣብ ዝበለ ፍቕርን ሰላምን ኣንብሮም። ኣሜን። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን ብኣርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቁን ብ14,000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን እውን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን፣ ብቅዱስ ጆርጅዮስን፣ ብቅዱስ ተወድሮስን፣ ብቅዱስ በናውዴዎስን፣ ብቅዱስ መርቆሬዎስ እውን፣ ብቅዱስ ማማስን፣ ብቅዱስ ኣቦሊን፣ ብቅዱስ ፊላታዎስን፣ ብቅዱስ ኣባዲርን፣ ብቅዱስ ገላውዴዎስን፣ ብቅዱስ ፋሲለደስን፣ ብቅዱስ ፊቂጦርን፣ ብቅዱስ ሚናስን፣ ብቅዱስ ጭርቆስን፣ በዲኡ ኢየሉጣን፣ ብኹሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖድ ድንግልን፣ በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን፣ በቦና ኣባ ጳውሊን፣ በቦታትና ቅዱሳን ሰለስተ መቃርሳትን፣ በቦና ኣባ ዮሃንስ ሓጺር ጻድቕን፣ ብጻድቕ ኣባ ቡላ፣ በቦና ኣባ ብሶይን፣ በቦና ኣባ ኣሞንን፣ በቦና ኣባ ዮሃንስ ከማን፣ በቦና ኣባ ጴንጠሌዎንን፣ በቦና ኣባ ሲኖዳን፣ በቦና ኣባ ቤስኑዳን፣ በቦና ኣባ ለቱጽንን፣ በቦና ኣባ ጳኩሚስን፣ በቦና ኣባ ኣቡከረዘንን፣ በቦና ኣባ በርስማን፣ በቦታትና ቅዱሳን ሮማውያን መክሲሞስን ደማቴዎስን፣ ብጽኑዕን ቅዱስን ኣባ ሙሴን፣ ብ49 ሰማዕታትን፣ ብኹሎም ለበስቲ መስቀል ተቐበልቲ መከራን ጻድቃንን፣ ብመልኣኽ እዛ ብርኽቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስን ፍቑራት ክርስትያን ንዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ እናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝረሓዉ ግበረልና። ኣሜን። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኣሜን። ኦ ጎይታ ኢየሱስ ክርስቶስ፣ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦትኦም ምለሶም። ኣሜን። ንፋሳት ሰማይን ዝናማትን ባርኽ። ኣሜን። ከም መጠን ጸጋኻ ናይዚ ዓመት እዚ ፍረ ምድሪ እውን ባርኽ። ኣሜን። ኣብ ገጽ ምድሪ ከኣ ዘወትር ሓጎስን ተድላን ግበረልና። ኣሜን። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት፣ ልቢ ነገስታት መራሕትን ሃገርን ምለስ። ኣሜን። ኩሉ ሳዕ ኣብ ቅድስት ቤተ ክርስቲያን ከኣ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኣሜን። ኦ ኣምላኽና፣ ንነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህትን መጋረጃ ብመጻሕፍትን ባባት ብኣቕሑ ቤተ መቅደስ ንዝሓልዩ ባርኽ። ኣሜን። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ኣሜን። ንተጨነቐት ነብሲ ኩላ ኣሕጉሳ። ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእትን ተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጎይታና ዝተቐበሎ መከራ፣ ጎኑ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ዘበለ ኩሉ ብፍቓዱ ይፈጽመልኩም። ተስፋ ትንሳኤኡ ይሃብኩም። ድምጺ ታሕጓስ የስምዕኩም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸግኡ ከም ዝበጽሖም ንዓኻትኩም እውን ብመጎሱ ይብጻሕኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ኣብ ሓዘን የጽንዕኩም። ኣሜን። ኣብ ድኻም የበርትዕኩም። ኣሜን። ንዓኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ተማሕጸኑና ኣሕዋትና፣ ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣሜን። ኣብ የማኑ የቑምኩም። ኣሜን። ኣብ ናይ ታሕጓስ ቤቱ የእትኹም። ኣሜን። ንዘለኣለም ኣለም ኣሜን። ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ ካብ ኣሩት ሓጢኣት ሓራ ኣውጺእና፣ ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጎይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸኣ ብሰላምን ብሓድነትን ብፍቕርን ብደሓንን ኣፈጽመና። ኣሜን። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ኮፍ ኢልና ነብጽሕ። ብዕለተ ቅድስቲ ሰንበት ክርስትያን ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲት ኣምላኽ ምስጋና። ኦ ካብ ኩለን ኣንስቲ ብርኽቲ ዝኾንኪ ማርያም ፍቕርቲ ተሰሚኺ፣ ንስኺ እታ ቅድስቲ ቅዱሳን ትበሃል ካልኣይቲ ቀመር ክፍሊ ኢኺ። ኣብ ውሽጣ ኸኣ ብኢድ እግዚኣብሔር ዝተጻሕፈ 10 ቃላት ትእዛዛት ናይ ኪዳን ጽላት ዘለዋ። ኣቐዲሙ ብየውጣ 10 ትእዛዛት ነገረና። ንሳ ኸኣ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ። ብዘይ ምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቒ ኮነ። ንሱ ብምፍሳስ ቅዱስ ደሙ ንምእማን ኣንጺህዎም፣ ንኣህዛብ እውን ቀዲስዎም እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድርብ ሃብቲ። ኦ ኣዴና ንጽህቲ ወላዲተ ኣምላክ፣ ምእንቲ እዚ ኩልና ነዕብየኪ፣ ነኽብረኪ ኣሎና። ኩሉ ግዜ ካብቲ ፈታው ሰብ ወድኺ ምሕረት ምእንቲ ክንረክብ ናባኺ ንልምንን ነንቃዕርርን ኣሎና። ካብ ዘይነቅጽ ዘይቁንቁን ዕንጸይቲ ዝተሰርሐ፣ ኩሉንትንኡ ብወርቂ ዝተለበጠ ታቦት ንቓል እግዚኣብሔር ይመስል። ንሱ ብዘይ ምፍላይን ብዘይ ምልዋጥን ሰብ ዝኾነ፣ ጥፍኣት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ። ብእኡ ንንጽህቲ ድንግል ኣበሰራ። ብቅዱስ ክነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ። መለኮቱ ኣዋሂዱ ብዘይ ርኽሰት ካባኺ ሰብ ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብትእዛዝ እግዚኣብሔር ዝተሳእሉ ኪሩቤኤል ዝጋረዱኺ መቅደስ ኢኺ። ኦ ንጽህቲ ቃል ካባኺ ብዘይ ምልውዋጥ ሰብ ዝኾነ፣ ሓጢኣትና ንዝስርየልና፣ ኣበሳና ዝድምስሰልናን ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ውሽጣ ብዙሕ ሕብስቲ ዘለዋ ንጽህቲ መሶብ ወርቂ ንስኺ ኢኺ። ንሱ ድማ ንኹሉ ዓለም ህይወት ዝህብ ካብ ሰማያት ዝወረደ ሕብስቲ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሓሙሽተ ድምፂ ብርሃን ዝተሸከምኪ ናይ ወርቂ ቀዋሚ ቀንዴል ንስኺ ኢኺ። ንሱ ኸኣ ኩሉ ግዜ ንዘለኣለም መብራህቲ እዩ። መጀመርያ ዘይብሉ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ብዘይ ምልዋጥ ካባኺ ሰብ ዝኾነ፣ ነዞም ኣብ ጸልማት ኣብ ድህነ ሞትን እንነብር ብምምጽኡ ኣብርሃልና፣ ኣእጋርና ኸኣ ናብ መንገዲ ሰላም ኣቕንዐ። ብፍሉይ ምስጢር ጥበብ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ፍሕሚ ሓዊ ዝተሸምኪ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኺ። ዘየንበብና። ሓጢኣት ዝሓድግ፣ ጌጋ ዝድምስስ፣ ንሱ እቲ ካባኺ ሰብ ዝኾነ ቃል እግዚኣብሔር እዩ። ነብሱ ናብኡ ስሙር መስዋዕትን ዕጣንን ገይሩ ዝቐረበ ወድኺ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ማርያም፣ ቃል እግዚኣብሔር ዝተወለድክልና መልክዐኛ ርግቢ ተሓጎሲ። ንስኺ እታ ካብ ሱር እሴይ ዝበቖለት ጥዑም መኣዛ ዘለዋ ዕምባባ ኢኺ። ቅድስት ድንግል። ቅድስት ድንግል ለምንልና። ከይተኸልዋን ማይ ከየስተይዋን ዝለምለመት፣ ከይተኸልዋን ማይ ከየስተይዋን ዝለምለመት በትሪ ኣሮን ነበረት። ኦ ወላዲት ክርስቶስ ሓቀኛ ኣምላኽና፣ ንስኺ እውን ከምኣ ኢኺ። ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሒኑና። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ምልእተ ጸጋ፣ ሃለፋ ኩሎም ቅዱሳን ንስኺ ክትልምንልና ይግባእ እዩ። ምኽንያቱ ንስኺ ካብ ሊቃነ ጳጳሳት ትዓብዪ፣ ካብ ነቢያት እውን ኣጸቢቕኪ ትኸብሪ ኢኺ። ካብ ግርማ ሱራፌል ኪሩቤል ዝበልጽ ተፈታዊ ግርማ ሞገስን ኣሎኪ። ንስኺ ናይ ብሓቂ ትምክሕቲ ወገንና ኢኺ። ንነፍስና እውን ህይወት እትልምኒ ኢኺ። ስለዚ ናብ ጎይታና መድኃኒና ኢየሱስ ክርስቶስ ለምንልና። ብቕዕቲ ሃይማኖት ኣብ እምነቱ ከጽንዓና፣ ይቅሬታኡን ምሕረቱን ክህበናን ብብዝሒ ምሕረቱ ሓጢኣትና ክሓድገልና ቅድስት ድንግል ለምንልና። ቅድስት ድንግል ለምንልና። ናምበር 1 ከን፣ ኦኬ። ኦኬ። ቅድስትን ብጽዕትን ምስግንትን፣ ብርኽትን ክብርትን ልዕልትን ኣፍ ደገ ብርሃን መዓርግ ህይወት መሕደሪን መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ንስኺ ኢኺ። መሰረት ናይ ኣብ መሕደሪት ወልድ ምጽላል ናይ መንፈስ ቅዱስ ብምባል ተሰሚኺ። ካብ ኩሉ ፍጥረት ብርኽቲ ኢኺ። ንስኺ ኣብ ክንድቲ ናይ ሰማያት ኣርያም፣ ናይ ምድሪ ኣርያም ዝኾንኪ ኢኺ። ቅዱሳን ነቢያትን ካህናትን ነገስታትን ብኣኺ ገይሮም መለሱ፣ ተነበዩ። ኣብ ውሽጢ ናይ ኪዳን ጽላት ታቦት ዘለዋ ቅድስት ቅዱሳን ገበሩ። ወድኺ ምሕረቱ ክህበና ቅድስት ድንግል ለምንልና። ቅድስት ድንግል ለምንልና። ኦኬ። ኦ ወላዲት ኣምላኽ፣ ኣባና ብምላድ ካብ ምድሪ ካብ ኣርኣያም ንምሕዳር ብኣኺ ቀረባ ኮነልና። ንኣኽን ብስም ወድኽን ቀረባ ኮነልና እዩ። 10 ቃላት ብኣጻብዕኪ ዝተጻሕፈ ጎይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ። ኣብ የማኑ ከደንከኪ፣ መንፈስ ቅዱስ ከኣ፣ መንፈስ ቅዱስ ድማ ኣጽለለኪ፣ ሓይሊ ልዑል ኣጽንዓኪ። ኢየሱስ ከኣኒ ብስጋ ለበሰ መጽሓፍ ኣፍላጋት ማይ ህይወት ካብ ከርስኺ ክውሕዝ እዩ ከም ዝበለ፣ እቲ ዝጸምአ ናባይ ይምጻእ እሞኒ ንሱ ይስተ ኢሉ ጨደረ። ወድኺ ምሕረት ክኸፍለና ወቅድስቲ ቅድስት ድንግል ለምንልና። ኣቐዲሙ ኣብ ብየውጣ ማለት ብጻብእ እግዚኣብሔር ዝተጻሕፈ 10 ቃላት ነገረና። ጎይታናን መድኃኒናን ኢየሱስ ክርስቶስ ወድኻ ንስኻ በይንኻ ንእኡ ኣቦኡ ከም ዝኾንካ፣ ንሱ እውን በይኑ ወድኻ ከም ዝኾነ ምሂሩና እዩ። ኣብ ሰማያት ኣደ፣ ኣብ ምድሪ እውን ኣቦ ከም ዘይብሉ ንኣምን። እቲ ካብ ሰማያት ዝወረደ ብዘይካ ኣቦኡ በይኑን ጲራቅሊጦስ መንፈስ ሓቅን እንተ ዘይኮይኑ ምምጽኡ ዝፈልጥ የልቦን። ኣብ ከርሲ ሃደረ፣ 9 ወርሒ ድማ ጾርክዮ። ብልደት ወድኺ ሰማያት ተሓጎሱ፣ ምድሪ ኸኣ ደስ በላ። መልኣክ ሓጎስ ኣበሰረ፣ መላእኽቲ ሰማይ ድማ ከምዚ እናበሉ ኣመስግኑ። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላምን ስምረትን ንደቂ ሰብ ይኹን። ጓሶት እውን ኣብ ቤትልሔም በቲ ዝረኣይዎን ዝሰምዕዎን ኣደነቑ። ሰብ ጥበብ ኮኾብ ርእዮም ንወድኺ ክሰግዱ ንኣኺ እውን ከመስግኑ ካብ ርሑቕ ሃገር መጹ። እቲ ካብ ምብራቕ ዝመርሖም ኮኸብ ከኣ ክሳብ ቤተልሔም ኣብጽሖም። ኣብ ልዕልቲ ንስኺ ምስ ወድኺ ዘለኽዮ ቦታ ከኣ ቆመ። እቶም ሰብ ጥበብ ነዚ ሪኦም ከኣ ዓቢ ሓጎስ ተሓጎሱ፣ ናብኡ ኣተዉ፣ ኣብ ቅድሚኡ እውን ቆሙ፣ ናብ ምድሪ ወዲቖም ድማ ሰገዱሉ። ሳንዱቆም ከፈቱ፣ ወርቅን ከርበን ዕጣንን ከኣ ገጸ በረኸት ኣቕረቡሉ። ገጸ በረኸት ኣቕሪብናልካ ኣሎና፣ ዕጣኑን ኣቕሪብናልካ ኣለና። ካባኻ እዩ፣ ንኽቡር ስምካ ኸኣ እዩ። ኦ ኣምላኽናን፣ ምእንቲ ሓጢኣት ህዝብኻ ልማኖኦምን መስዋእቶምን ክትቅበል፣ ከምኡ እውን ሓጢኣቶም ክትሓድገሎም ዝመጻእኻ ኢኻ ብምባል ዘመስገንዎ ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ካብ ንጹሃን ንጽህቲ ዝኾንኪ፣ ካብ ንጹሃን ንጽህቲ ዝኾንኪ ኢኺ። ሕርይቲ ድንግል ኣብ ቤት መቕደስ ዝተቐመጥኪ፣ ከምቲ ኣብ ዘይቁንቁን ዕንጸይቲ ዝተገብረ ታቦት፣ ብጽሩይ ወርቂ ዝተለበጠን ዝተሸለመን፣ ብዙሕ ዝዋግኡ ዘብርህ ዕንቁ ባሕሪ፣ ከምኡ ድማ ንስኺ ኣብ ቤት መቕደስ ነበርኪ። መላእኽቲ ከኣ ኩሉ ግዜ መግብኺ የምጽኡልኪ ነበሩ። ብኸምዚ ዝመሰለ ናብራ ብመላእኽቲ እናተጸናናዕኪ 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ መግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ቃኔልኪ፣ ጓለየ ስምዒ፣ ረኣይ፣ እዝንኺ ጽን በሊ፣ ስድራ ቤትክን ኣዝማድክን ረስዒ። ከመይ ንጉስ መልክዕኪ ትሕትናኺ ፈትዩ እዩ፣ ንሱ ጎይታኺ እዩ፣ ንዕኡ ኸኣ ስገዲ ኢሉኪ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ገብርኤል መልኣኽ፣ ካብ ንጹሃን መላእኽቲ ጉድለት ዘይብልኪ፣ ካብ ቀዳሞት መላእኽቲ ኣብ ቅድሚ እቲ ጎይታ ኩሉ ዝቐውም፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ እሞ። ኣይስምዓን ደሎ። ገብርኤል መልኣኽ፣ ካብ ንጹሃን መላእኽቲ ጉድለት ዘይብልኪ፣ ካብ ቀዳሞት መላእኽቲ፣ ካብ ቅድሚ እቲ ጎይታ ኩሉ ዝቐውም፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ እሞ፣ ኣንቲ ሕጉስቲ ተፈስሂ፣ ደስ ይበልኪ እናበለ ኣብሰረኪ። ንስኺ ካብ ኣንስቲ ብርኽቲ ኢኺ፣ ካብቲ ጎይታ ኩሉ ከኣ መጎት ጸጋ ረኺብኪ ኢኺ እሞ፣ እንሆ ክትጠንሲ ወዲ ከኣ ክትወልዲ ኢኺ። ስሙ ኸኣ ኢየሱስ ክትሰምዮ ኢኺ። ንሱ ዓቢ ወዲ ልኡል ክስመ እዩ። እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ። ንቤት ያዕቆብ ከኣ ንዘለኣለም ክነግስ እዩ። ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ ክመጽእ እዩ። ልዕሊ ሓይሊ ልዑል ከጽለኪ እዩ። እቲ ካባኺ ዝውለድ ድማ ቅዱስ እዩ። ወዲ እቲ ጎይታ ኩሉ ድማ ክስመ እዩ ኢሉኪ እዩ እሞ፣ እቲ ካባኺ ዝውለድ ምሕረት ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ቅድስቲ ኣዳራሽ ዝኾንኪ፣ ናይ ቅዱሳን መቕደስ፣ ናይ ብርሃን መጋረጃ፣ ዘይምርመር መንበር ምስጋና ኢኺ። ኦ ቅድስቲ ማርያም፣ መቕደስ ቅድስቲ ቅዱሳን ንምስለኪ። ከምዚ ኢልና ምምሳልና ድማ ስለቲ ናባኺ ዝመጸ ቅዱስ መንፈስ ዘጽልለኪ ሓይሊ ልኡል ኢና፣ ልኡል ኢና። መጋረጃ ብርሃን ምባል ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና። ናይ ልዑል ጐይታ መላእኽትን ሊቀ መላእኽትን መናብርትን ስልጣናትን ኣጋእዝትን ሓያላትን ሊቃናት መኳንንትን ዘመስግንዎ እዩ። ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ፣ ብዙሕ ኣዒንቲ ዘለዎም ኪሩቤልን ሽዱሽተ ክንፊ ዘለዎም ሱራፌልን ኣኽበቡኺ። ናይ ብርሃን ደመና ኸኣ ኣጽለለኪ። ሊቀ መላእኽቲ ሰራዊት መላእኽትን ሰራዊት ሰማይን ብርሃናት ብምርዓድን ኣብ ቅድሜኺ ደው በሉ። ኣብኡ ኸኣ ብኻልእ ሓይሊ ብምስጋና ወደሱኺ። ኪሩቤልን ሱራፌልን ካብቲ ናይ ሰማያት ምስጋናኦም ዘይኮነ ናይ ቅድም ምስጋናኦም ዘይኮነ ምስጋና ኣመስገኑኺ። እቲ ንኹሉ ፍጥረት ዝምግብ ጐይታኦም ኣብ ሕቑፍኺ ተሓቒፉ ምስ ረኣዩ፣ ንኹሉ ፍጥረት እውን ዝምግብ ከም ህጻን ጡብኪ ኪጠቡ ምስ ረኣዩ፣ ኣብ ኣርያም ደለይዎ። ኣብኡ ኸኣ ምስ ኣቦኡን ምስ መንፈስ ቅዱስ ከም ቅድሙ ረኸብዎ። ትሕትና ጐይታኦም ምስ ረኣዩ፣ ኣዒንቶም ናብ ኣርያም ኣልዓሉ ጠመቱ። ኣኽናፎም ዘርጊሖም ከኣ ንፈጣሪኦም ኣመስገኑ። ጐይታ ኵሉ ንዝኾንካ ኣምላኽ ኣብ ሰማይ ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣዩኺ እሞ ኣብ ምድሪ ሰላም ይኹን በሉ። ካባኺ ዝወሰዶ ስጋን ክለብስ ምስ ረኣይዎ፣ ስምረቱ ንደቂ ሰብ ይኹን እናበሉ ሰገዱ። ነቢይ ዳዊት ብመዝሙር ከምዚ እናበለ ተነበየ፣ ጐይታየ፣ ኵሉ ካብ ሰማይ ካብ ድሉው ኣዳራሽ መቕደሱ ተመለከተ፣ ንዅሉ ደቂ ሰብ ከኣ ረኣየ። ንጉስ ጽባቐኺ መረጸ፣ ናይ ዘለኣለም መዕረፊተይ እዚኣ እያ፣ ሓርየያ ኸኣ ኣለኹ፣ ስለዚ ኣብኣ ክሓድር እየ። በለ ወድኺ ምሕረቱ ክኸፍለና። ቅድስት ድንግል ለምንልና። ቅድስት ድንግል ለምንልና። ቅድስትን ብጽእትን ምስግንትን ብርኽትን ክብርትን ልዕልትን ብመሶብ ወርቂ ንምስለኪ፣ ኣብ ውሽጢ ካብ ሰማያት ዝወረደ ህብስተ ህይወት ዘሎኪ ኢኺ። ንሱ ንኹሉ ወሃቢ ህይወት እዩ። ብእኡ ንዝኣምን ብእምነትን ብቕኑዕ ልብን ካብኡ ንዝበልዕ ምስቶም ብየማኑ ዝቖሙ ዘቐውም እዩ። ወድኺ ምሕረቱ ክኸፍለልና። ቅድስቲ ማርያም ለምንልና። ቅድስት ድንግል ለምንልና። ንስኺ ጥበበኛ ሰብ ዘይሰርሓ ናይ ወርቂ ተቕዋም ቀዋሚት ቀንዴል ኢኺ። ኣብኣ ኣብታ ተቓወም መብራህቲ ኣየብርሁን እዮም። እንታይ ደኣ ናይ ኣብ ብርሃን ባዕሉ እዩ። ካብ ብርሃን ዝተረኽበ ብርሃን ናባኺ መጸ፣ ኣባኺ ኸኣ ተቐመጠ፣ ብመለኮቱ ድማ ናብ ኩሉ መኣዝናት ዓለም ኣብርሀ። ካብ ደቂ ሰብ ጸልማት ኣርሓቐ፣ ብመሕወዪ ቃሉ ኸኣ ኣድሓነና። ኣነ ናይ ዓለም ብርሃን እየ፣ ብብርሃን እመኑ፣ ብርሃነይ ከለኩም ድማ ተመላለሱ ኢሉ እዩ ወድኺ። ምሕረቱ ክኸፍለና። ቅድስት ድንግል ለምንልና። ቅድስት ድንግል ለምንልና። ካብቲ ጐይታ ኵሉ ዝረኸቦ ዝተወልደ ናቱ ኵሉ ጐይታ ካብ ብርሃን ዝተረኽበ ብርሃን፣ ካብ ናይ ብሓቂ ጐይታ ዝተረኽበ ሓቀኛ ጐይታ ዝተወልደ እምበር ፍጡር ዘይኮነ ዝተረኽበ ሓቀኛ ጐይታ ዝተወልደ እምበር ፍጡር ዘይኮነ ህልውናኡ ምስ ኣቦኡ ማዕረ ዝኾነ ኣብ ሰማያት ዘሎ ኩሉ ኾነ ኣብ ምድሪ ኩሉ ብእኡ ዝተፈጥረ ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ብምምጻኡ ኣብርሃልና ሓጎስን ፍስሃን ከኣ ነገረና ናብ ኣቦኡ ኣቕረበና መገዲ ህይወት መርሓና ንዕኡ ብምእማንና ድማ ናይ ዘለኣለም ህይወት ተሃበና። ነቢይ ኢሳይያስ ንትእዛዛት ኢየሱስ ብትንቢት ኣደነቐ። ትእዛዛትካ ኣብ ምድሪ ብርሃን እዩ ድማ በለ። ዘካርያስ ካህን ሽማግለ ጻድቃን ንጹህ ናይ ጐይታ ኩሉ ትእዛዝ ፍጹም ብምድናቕ ተገረመ። ኣፉ ከፊቱ ድማ ብለውሃቱ ብምሕረቱን ንኣምላኽና ካብ ኣርያም ንዝበጽሓና ነቶም ኣብ ጸልማትን ኣብ ጽላሎትን ሞትን ዝነበሩ ብርሃን ድሕነት ከርእዮም ነእጋርና ኸኣ ናብ መገዲ ሰላም ከቕንዕ ክመርሕ ተወልደ በለ። ወድኺ ምሕረት ክኸፍለና ቅድስና ድንግል ለምንልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሶሪ። ኦ እግዝእትነ ማርያም፣ በቲ ሰማያውያን ሊቃነ ካህናት በእዳዎም ዝሕዝዎ ማዕጠንቲ ወርቂ ንምስለኪ። ንሳቶም በቲ ማዕጠንቶም ኣብ ምድሪ ናይ ዘለዉ ጸሎት ኩሎም ቅዱሳን ምእመናን ዘዕርጉ እዮም። ከምኡ ድማ ብኣማላዲትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣቡነ ውሉድን መንፈስ ቅዱስን ይዕርጉ። ሓጢኣት ህዝብኺ ከተስተስርዮ ካብ ኣብን ወልድን መንፈስ ቅዱስን ተፈቒዱልኪ እዩ። ንደቂ ሰብ ናብ ህይወት ዘለኣለም ከተሰጋግሪ፣ ንምእመናን ህዝብኺ መድሓኒቶም ክትኮኒ ዝግብኣኪ ኢኺ። ኦ መድሃኒት ኩሉ ዓለም ቅድስቲ ድንግል ማርያም፣ ወድኺ ምሕረቱ ክኸፍለና ለምንልና። ቅድስቲ ድንግል ለምንልና። ኣሜን። ንስኺ ብርኽቲ ዕንጸይቲ ኢኺ፣ ዕፀ ህይወት፣ ዕፅ መድሃኒትን ኣብ ክንዲ እቲ ናይ ገነት ዕፅ ህይወት ኣብ ምድሪ ዕፅ ህይወት ዝኾንኪ ኢኺ። ፍሬኺ ፍሬ ህይወት እዩ። እቲ ካብኡ ዝበልዕ ድማ ንዘለኣለም ህይወት ዘለዎ እዩ። ካባኺ ዕምባባ እንተረኣየ፣ መኣዝኡ ሽትኡ ኸኣ ጥዑም እዩ። ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕባኡ ተነበየ። መኣዛ ከርበን ዘብድን ስሊሆንን ካብ ኣልባስኪ እዩ እናበለ ሰሎሞን ኣቦኺ እውን ተነበየ። ከምዚ ኸኣ በለ፣ መኣዛ ኣፍንጫኺ ከም መኣዛ ዕጣን ዝተሓጽረት ናይ ኣታኽልቲ ቦታ፣ ሓፍተይ መርዓት ዝተሓጽረት ገነት ዝተኸደነት ዒላ መኽደኒት ገነት ምስ ፍረ ኣቋሕ ቋዕ ምስ ናርዶስ ምስ መጽረዪ ቀጽምታት ቀናሙስን ምስ ኩሉ ዕንጸይቲ ሊባኖስ ከርበን ዓልወን ምስ ኩሉ ዝበለጸ ጨናታት ዘራይ ገነት ዒላ ማይ ህይወት ካብ ሊባኖስ ዝውሕዝ በለኪ። ወድኺ ምሕረቱ ክኸፍለና ቅድስቲ ድንግል ማርያም ለምንልና። ቅድስቲ ድንግል ለምንልና። ንሰብኡትን ኣንስትን ኣገልገልቲ ብስም ወድኺ ናይ ኣሮን በትሪ። ናይ ኣሮን በትሪ ከይተኸልዋ ማይ ከየስተይዋ ኣብ ቤት መቕደስ ጸዲቓ ዝተረኸበት እሞ ድልውቲ ዝኾነት ዋናኣ ንክህነት ከም ዝተመርጸ ዘርኣየት፣ ንስኺ ድማ ከምኣ ኣብ ቤት መቕደስ ብቕድስና ብንጽህና ነበርኪ። ብኽብርን ብዓብዪ ስልጣንን ከኣ ካብ ቤት መቕደስ ወጻእኪ። ካባኺ ድማ ናብ ሓቂ ፍረ ህይወት ዝኾነ ጎይታናን መድሓኒናን ኢየሱስ ክርስቶስ ተወልደ። ኦ ቅድስቲ፣ ከምቲ ካብ ኣምላኽ ዝተረዳእክዮ ብዘይ ኮራቤ ወዲ ረኸብኪ። ሩካቤ፣ ብዘይ ሩካቤ። ብዘይ ሩካቤ ወዲ ረኸብኪ። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽልለኪ እዩ በለኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሰብኡትን ኣንስትን ኣገልገልትኺ ብስም ወድኺ ንዝኣመንና ናብ ወድኺ ከተማልደልና ይግብኣኪ እዩ። ኦ ምልእቲ ጸጋ፣ ኦ ምውሓዝ ፍስሃ፣ ካብ ኪሩቤል ብዙሕ ዘዒንቶም፣ ካብ ሱራፌል ሽዱሽተ ዝኸናፈሮም፣ ኣጸቢቐ ዝዓበየ ግርማ መልኣኽ ወይ ከዓ ትርኢት ኣሎኪ። ንሳቶም ካብ መለኮት ወድኺ ዝመጽእ እሳት ምእንቲ ከድሕኑ፣ ገጾምን እግሮምን ብኣርኣያ ትእምርተ መስቀል ይሸፍኑ። ንስኺ ግና ንመለኮት መሕደሪት ኮንኪ፣ እንተ መለኮት ከኣ እሳተ መለኮት። ነበልባል ሓዊ ተሰኪምኪ፣ ነበልባል መለኮት ከኣ ኣየንደደክን። በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ከኣ ዘይተቓጸለት ዝረኣያ ዕፀ ጲጦስ ወይ ከዓ ኪልዓው ተመሰልኪ። ከምኡ ድማ ጎይታ ሓያልን ኩለንተናኡ ፍጹም እሳት ዝኾነ ንዓኺ ኣየቃጽለክን። ንስኺ ናይ ብሓቂ ንኹሉ ወገን ክርስትያን መመክሒት ኢኺ። ብኣኺ ድማ ካብ ምድሪ ናብ ኣርያም ቀረባ ኮንና። እዚ ኸኣ ወዲ ኣምላኽ ካባኺ ብምውላዱ እዩ። ንነፍሳትና ህይወት እትልምኒ፣ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ። ናብ ጐይታናን መድሓኒናን ኢየሱስ ክርስቶስ ለምንልና፣ ንዕኡ ነቦኡን ንመንፈስ ቅዱስን ብእምነትን ብቕንዕቲ ሃይማኖትን ከጽንዓና፣ ምሕረቱን ይቕረትኡን ክህበና፣ ብብዝሒ ምሕረቱ ሓጢኣትና ክሓድገልና ለምንልና። ኦ ወላዲተ ጐይታ፣ ኩሉ ምስጋና ይኹንኪ። ንኣብ፣ ንወልድ፣ ንመንፈስ ቅዱስ ክብርን ምስጋናን ሎምን ኩሉ ሳዕን ንዘለኣለም ይኹን። ኣሜን። ወድኺ ምሕረቱን ክኸፍለልና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ናይ ኣዴና ቅድስቲ ድንግል ማርያም በረኸታን ረድኤታን ጸሎታን ይካፈለና። ጾምና፣ ጸሎትና፣ ስግዳና ድማ ተቐበለልና። ብርሃነ ትንሳኤኻ ብደሓነ ሰላም ኣብጽሓና። ከምዚ በዚ ዕለት እዚ እግሪ ሃዋርያት ዝሓጸብካ፣ ልቢ ኩልና፣ ውሽጢ ኩልና፣ ኣእምሮ ኩልና ሓጺብካ ድማ እስኻ ክበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ይቤ እግዚእነ። ይቤ እግዚእነ። ኢየሱስ ክርስቶስ። ኢየሱስ ክርስቶስ። እንዘ ይሜህረነ በወንጌለ ሉቃስ። እንዘ ይሜህረነ በወንጌለ ሉቃስ። ወባህቱ ይቀልል። ወባህቱ ይቀልል። ሰማይ ወምድሪ። ሰማይ ወምድሪ። ይኅልፍ። ይኅልፍ። እምትደቅ። እምትደቅ። አሐቲ ቃል እምኦሪት ወእምነቢያት። አሐቲ ቃል እምኦሪት ወእምነቢያት። ሃሌሉያ። ይቤ እግዚእነ ኢየሱስ ክርስቶስ እንዘ ይሜህረነ በወንጌለ ሉቃስ። ወባህቱ ይቀልል ሰማይ ወምድሪ ይኅልፍ። እምትደቅ አሐቲ ቃል እምኦሪት ወእምነቢያት። ለከ ኃይል ክብር ወስብሐት። ወዘከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ስብሐት ለዓለመ ዓለም። ለዓለመ ዓለም ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። ኣቡነ። ኣቡነ። ዘበሰማያት ይትቀደስ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንህደግ። ለዘአበሰለነ። ለዘአበሰለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። መንግሥቱ ይደሉ ክብር ወስብሐት። መንግሥቱ ይደሉ ክብር ወስብሐት ወዘእስከ ለዓለም። ሥልጣኑ ይደሉ ክብር ወስብሐት። ሥልጣኑ ይደሉ ክብር ወስብሐት ወዘእስከ ለዓለም። ምኵናኑ ይደሉ ክብር ወስብሐት። ምኵናኑ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት። ሥልጣኑ ይደሉ ክብር ወስብሐት ወዘእስከ ለዓለም። ሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለመ ዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይለ ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይለ ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ዘፍጥረት ምዕራፍ 22 ፍቕዲ 1 ክሳብ 19። ድሕሪ እዚ ነገር እዚ ኸኣ ኾነ፣ ኣምላኽ ንኣብርሃም መኸሮ፣ በሎ እውን፣ ኣብርሃም፣ ንሱ ኸኣ እኔኹ በለ። እምበኣር ነቲ እትፈትዎ ሓደ ወድኻ ይስሐቅ ውሰዶ እሞ ናብ ምድሪ ሞርያ ኺድ፣ ኣብኣ ድማ ኣብ ሓደ ኻብቲ ኣነ ዝነገርኩኻ ኣኽራን ንዚሓርር መስዋእቲ ሰውኣዮ በለ። ንጽባሒቱ ድማ ኣብርሃም ኣንጊሁ ተስአ፣ ኣድጉ ጽዒኑ ክልተ ግዙኣቱ ወዱ ይስሐቅን ምስኡ ወሰደ፣ ንዚሓርር መስዋእቲ ዚኸውን ዕንጨይቲ እውን ፈለጸ። ተንሲኡ ድማ ናብቲ ኣምላኽ ዝነገሮ ቦታ ኸደ። ኣብርሃም ኣብ ሳልሰይቲ መዓልቲ ኣዒንቱ ኣንቃዕሪሩ ነታ ቦታ ብርሑቕ ረኣያ። ኣብርሃም ድማ ንግዙኣቱ፣ ምስ እዛ ኣድጊ ኣብዚኣ ጽንሑ፣ ኣነን እዚ ወድን ከኣ ናብቲ ኬድና ክንሰግድ ኢና፣ ናባኻትኩም ድማ ንምለስ በሎም። ኣብርሃም ድማ እቲ ንዚሓርር መስዋእቲ ዚኸውን ዕንጨይቲ ወሲዱ ንወዱ ይስሐቅ ኣሰከሞ። ሓውን ካራን ከኣ ብኢዱ ወሰደ። ክልቲኦም ድማ ብሓደ ኸዱ። ይስሐቅ ነቦኡ ኣብርሃም፣ ኣቦየ ኢሉ ተዛረቦ። ንሱ ኸኣ፣ እኔኹ ወደይ በሎ። ንሱ ድማ፣ ሓውን ዕንጨይትንሲ እንሆ፣ ነቲ ዚሓርር መስዋእቲ ዚኸውን በጊዕ ደኣ ኣበይ ኣሎ በለ። ኣብርሃም ከኣ፣ ወደየ፣ እቲ ንዚሓርር መስዋእቲ ዚኸውን በጊዕሲ ኣምላኽ ንርእሱ ይሓልዮ እዩ በለ። ክልቲኦም ድማ ብሓደ ኸዱ፣ ናብታ ኣምላኽ ዝነበሮ ቦታ መጹ። ኣብርሃም ድማ ኣብኣ መሰውኢ ሰርሐ፣ ዕንጨይቲ ኸኣ ጸፍጸፈሉ። ንወዱ ይስሐቅ ኣሲሩ ድማ ኣብቲ መሰውኢ ኣብ ልዕሊ እቲ ዕንጨይቲ በጥ ኣበሎ። ኣብርሃም ድማ ንወዱ ክሓርድ ኢዱ ዘርጊሑ ኻራ ወሰደ። መልኣኽ እግዚኣብሄር ከኣ ካብ ሰማይ ጸዊዑ፣ ኣብርሃም፣ ኣብርሃም በሎ። ንሱ እውን እኔኹ በለ። ንሱ ድማ፣ ነዚ ሓደ ወድኻ እኳ ኻብ ዘይከላእካንስ፣ ንእግዚኣብሄር ከም እትፈርህ ሕጂ ፈሊጠ ኣለኹ እሞ፣ ኢድካ ኣብዚ ወዲ ኣይትዘርግሕ፣ ገለን ኣይትግበሮ በለ። ኣብርሃም ድማ ዓይኑ ቋሕ ኣበለ፣ እንሆ ኸኣ ኣብ ድሕሪኡ ቀርኑ ብሓረግ እተታሕዘ ድዑል ረኣየ። ኣብርሃም ድማ ኸይዱ ነቲ ድዑል ወሲዱ ኣብ ክንዲ ወዱ ንዚሓርር መስዋእቲ ሰውኦ። ኣብርሃም ከኣ ስም እታ ቦታ እቲኣ እግዚኣብሄር ይርኢ እዩ ኣውጽኣላ ኢሉ ኣውጽኣላ። ንሱ እቲ ክሳዕ ሎሚ ኣብ ከረን እግዚኣብሄር ይሕለ ዝበሃል ዘሎ እዩ። መልኣኽ እግዚኣብሄር ድማ ካልኣይ ሳዕ ካብ ሰማይ ንኣብርሃም ጸውዖ። ብርእሰይ መሓልኩ፣ ይብል እግዚኣብሄር፣ እዚ ነገር እዚ ካብ እትገብር፣ ነቲ ሓደ ወድኻ እውን ካብ ዘይትኸልእ፣ ስለዚ ኣዝየ ክባርኸካ እየ። ንዘርእኻ ድማ ከም ከዋኽብቲ ሰማይ፣ ከምቲ ኣብ ገምገም ባሕሪ ዘሎ ሑጻ ኣዝየ ከብዝሖ እየ። ዘርእኻ ድማ ደጌታት ጸላእቱ ክወርስ እዩ። ቃለይ ስለ ዝሰማዕካ ድማ፣ ህዝብታት ኵላ ምድሪ ብዘርእኻ ክባረኹ እዮም በሎ። ኣብርሃም ከኣ ናብ ግዙኣቱ ተመልሰ። ተላዒሎም ከኣ ብሓንሳእ ናብ ብኤር ሸባዕ ኸዱ። ኢሳያስ 61 ካብ ፍቕዲ 1 ክሳብ 7። ንትሑታት ብእሱራት ካብ ወረስቲ እግዚኣብሄር ቀቢኡኒ እዩ እሞ፣ መንፈስ እግዚኣብሄር ኣምላኽ ኣብ ልዕለይ እዩ። ንእሱራት ልቢ ከዘንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ለኣኸኒ። ዓመት ጸጋ እግዚኣብሄርን መዓልቲ ሕጊ ኣምላኽን ክእውጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሄር ተባሂሎም ምእንቲ ክስመዩ ድማ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ ክዳን ምስጋና ክህቦም ለኣኸኒ። ነቲ ናይ ቀደም ዑናታት ክሃንጹ፣ ነቲ ቀደም ዝባደመ ከቑሙ፣ ነተን ካብ ውሉድ ወለዶ ዝዓነዋ ፍሩሳት ከተማታት ክሕድሱ እዮም። ጓኖት ደው ኢሎም ንመጓሰያቶም ክጓስዩ፣ መጻእተኛታት ድማ ሓረስቶትኩምን ናበይቲ ኣታኽልቲ ወይንኹምን ክኾኑ እዮም። ንስኻትኩም ግና ካህናት እግዚኣብሄር ክትስመዩ ኢኹም፣ ሰብ ከኣ ኣገልገልቲ ኣምላኽና ክብሉኹም እዮም። ሃብቲ ኣህዛብ ክትበልዑ፣ ብኽብሮም ድማ ክትኸብሩ ኢኹም። ትርጓሜ ትንቢተ ኢሳይያስ ነቢይ። መንፈሰ እግዚአብሔር ላዕሌየ፣ እስከ ኀቤየ ትፍሥሕት ዘለዓለም ይቤ መተርጕም። ወቃሉሰ መንፈሰ እግዚአብሔር ላዕሌየ ይተረጕም በእንተ ዝንቱ መንፈስ ቅዱስ እንተ ርእየ ዮሐንስ መጥምቃዊ በኀበ ዮርዳኖስ በጊዜ ጥምቀተ አምላክ ቃል። እስመ ይቤ ውእቱ አንሰ ርኢኩ መንፈስ ቅዱስ እንዘ ይወርድ እምሰማይ ወነበረ ዲቤሁ ምስለ ቃለ አብ እንዘ ይሰምዑ ኵሉ ሕዝብ እንዘ ስምዐ ይከውን በእንተ ልደቱ ይቤ በእንተዝ ቀብአኒ ወፈነወኒ ይተረጕም በእንተ ቅብአት ካዕበ በመንፈስ ቅዱስ ዘወረደ ላዕለ ማርያም ወአንጽሐ ሥጋ ዚአሃ ለተወክፎ አምላክ በከመ ይቤላ ገብርኤል መልአክ መንፈስ ቅዱስ ይመጽእ ላዕሌኪ ወየኀድር ውስተ ከርሥኪ ዘውእቱ ያነጽሐኪ። ካዕበ ይቤላ እስመ ዘይትወለድ እምኔኪ እመንፈስ ቅዱስ ውእቱ። ወዛቲመ ትርጓሜሃ ለቅብአት እስመ መንፈስ ቅዱስ አንጽሐ ሥጋሁ ለአዳም እስመ ኮነት ኃጢአት ቦአት ላዕሌሃ ሞአታ ወአርኰሰታ እስመ ኮነ አሐደ ኩነተ ባቲ አምላክ ቃል ወህየንተ አሐዱ ቅብአት ኮኖ ለመለኮት በሥጋ ዘኮነ አሐደ ምስሌሁ ወበዝንቱ ተቀደሰ ወኮነ ቀዳማየ ለእለ ይትሔደሱ በመንፈስ ይቤ እዜንዎሙ ለነዳያን ፈነወኒ እስመ ተርጐመ ውእቱ በእንተዝ ለምስኪናን እለ ንዱያን እምሃይማኖት አብዐሎሙ በሃይማኖት ቦቱ ይቤ ወእፈውሶሙ ለቍሱላነ ልብ ይተረጕም በእንተ ተሐስቦቶሙ ከመ ኢይከውን ጸጋ ዘእንበለ ደቂቀ እስራኤል እሉ እሙንቱ ሕዝበ እግዚአብሔር ኅሩያን በጸጋ ወበእንተ ውእቱኬ ፈወሰ እግዚእ ስእበተ ወስብረተ አልባቢሆሙ ወሰደደ እምኔሆሙ ኅሊናሆሙ እኪተ ወአብርሀ አልባሲሆሙ እስከ አእመሩ ከመ ኵሉ ዘአምነ በክርስቶስ ወገብረ ትእዛዛቲሁ ኮነ ሎቱ ፍጽምና እምአይሂ ሕዝብ ውእቱ። ወበእንተ ውእቱ ይቤ ወንጌል ቅዱስ ገሊላ ዘአሕዛብ ሕዝብ ዘይነብር ውስተ ጽልመት ወጽላሎተ ሞት ርእዩ ብርሃነ ዐቢየ ይተረጕም ሶበ አስተርአየ ሎሙ ብርሃን አማናዊ ዝውእቱ ክርስቶስ ሰደደ እምኔሆሙ ጽልመት እበድ ወበርሁ በመንፈስ ቅዱስ ይቤ ወእስብር ግዕዛነ ለጽውዋን ይተረጕም እለ ይጼውዎሙ ሰይጣን ወሞቅሖሙ ውስተ መንሰድ እስመ ውእቱ አግዓዞሙ ባሕቲቱ አላ አዕረጎሙ ገነተ ይቤ ወይርአዩ ዕዉራን ይተረጕም ዘንተ በእንተ ውእቶሙ አብዳን ወኢምእመናን እስመ ዕዉራነ አልባብ እሙንቱ እምኀጢኦ ብርሃነ ሃይማኖት ወሶበሰ አምኑ ርእዩ ጽድቀ ምስለ ጥንቃቄሃ ስውረኒ ወገሃደኒ ይቤ ወእስምዮ ለአመተ እግዚአብሔር ኅሩየ ኢይተረጐም ከመ ብሊት ኀልቀት ወተሐደሰት አመት ፍጽምት እንተ ይእቲ ኅሪት በኀበ እግዚአብሔር። ይቤ ወዕለተ ፍዳ ኢይተረጐም ከመ ውእቱ ፈደዮሙ ለመሃይምናን ቦቱ ህየንተ ርእሰ ምድር ርእሰ ሰማይ ወህየንተ እንስሳ መዋቲ ሥጋሁ ወደሞ ለክርስቶስ ዘኢይመውት። ይቤ ወአስተፍሥሆሙ ለልህዋን ኢይተረጐም በእንተ ትኩዛን ለኀበ ሰብእ መሃይምናን በክርስቶስ እለ ትኩዛን እምዓለም ወእሙንቱ ቅዱሳን ላዕለ ውእቱ እስመ ይትፌሥሑ ውእቶሙ ምስሌሁ በመንግሥተ ሰማያት በከመ ይቤ ለሊሁ ለአርዳኢሁ አንትሙሰ ትቴክዙ ወዓለምሰ ይትፌሣሕ ወባሕቱ ሀለወክሙ ትትፌሥሑ። ወካዕበ መሃይምናን በክርስቶስ አርድእት አመ መጠወ ነፍሶ ለሞት ለአኀዉ ጥቀ ወሶበ ተንሥአ እሙታን ወአስተርአየ ሎሙ ወአስተሰለ እምኔሆሙ ላሃ ወተፈሥሐት አልባቢሆሙ በእንተ ትንሣኤሁ። ይቤ ወህየንተ ሐመድ ዕፍረተ ትፍሥሕት ኢይተረጐም ዝክረ ሜሮነ ቅዱሰ ዘረሰዮ ለጥምቀት ቅድስት እንተ ይእቲ ታነጽሕ ኃጣይአ ኵሎ። እስመ አልቦ መኑሂ ዘኮነ ይነጽሕ በሕገ ኦሪትኒ ዘእንበለ በደምኒ ወሐመድኒ። ወፈደየኒ እግዚእነ ኢየሱስ ክርስቶስ ህየንተ ዝንቱ ቅብአ ሜሮን ቅዱስ ዘውእቱ ቅብአተ ትፍሥሕት። ይቤ ወልብሰ ክብር ህየንተ መንፈስ ትኩዝ ዛቲኒ ካዕበ ትትሜሰል በኀበ ጥምቀተ ክርስቶስ ቅድስት። ይቤ ወይሰመዩ ትውልደ ጻድቃን ወተክል ዘእምኀበ እግዚአብሔር ለስብሐት ኢይተረጐም ከመ መሃይምናን በክርስቶስ እምኵሉ አሕዛብ ይሰመዩ መሲሓውያነ እስመ ተከሎሙ ውእቱ በሃይማኖት ወጥምቀት ወሰመዮሙ በስሙ። ይቤ ወየሐንጹ መዝበረ ለዓለም ኢይተረጐም አሕዛበ እለ መለኮሙ ሰይጣን በአምልኮ ጣዖታት ወረሰዮሙ መዝበረ በክሕደተ እግዚአብሔር ልዑል ፈጣሪ። ወሶበ አስተርአዮሙ ጽድቅ በስብከተ ሐዋርያት ተሐደሱ ወተሐንጸት ልቦሙ ታቦተ እግዚአብሔር። ይቤ ወነኪራን ይከውኑ ሐረሳውያነ ወመስተገብራነ ምድር ኢይተረጐም ለአሕዛብ ነውራን እለ አምኑ በእደ ሐዋርያት ረሰዩ እምኔሆሙ ሊቀ ጳጳሳት ወኤጲስቆጶሳተ ወቀሳውስተ ወዲያቆናተ ወኮኑ መምህራነ ወይጸሐይዩ አስዋከ ወይትጌበርዎሙ ወይዘርኡ ውስተ አልባቢሆሙ ሠናየ ዘርአ ዘውእቱ ትምህርተ ነገረ ሕይወት። ይቤ ወአንትሙሰ ትሰመዩ ካህናተ እግዚእ ወላእካነ ቤተ እግዚአብሔር ኢይተረጐም ለኀበ ካህናት እለ ይሜህሩ መርዔቶሙ ወይትጌበሩ ምስሌሆሙ ዘተናገሩ እምተገብሮ እስመ ይደልዎሙ ከመ ይሰመዩ ካህናቲሁ ለእግዚአብሔር ወላእካኒሁ ከመ ካህናት ሰማያውያን። ይቤ ወህየንተ ኅስረትክሙ ወላህክሙ ትነሥኡ ርስተ በውስተ ምድሮሙ ኢይተረጐም በእንተ አሕዛብ ሶበ አምኑ ነሥኡ ርስቶሙ ለእለ ኢኮኑ ምእመናን በክርስቶስ እምደቂቀ እስራኤል ወሰደድዎሙ እምድሮሙ ወውእቶሙ ወፅኡ እምርስተ ምድሮሙ ወእምርስተ መንግሥተ ሰማያት። ይቤ ወውስተ ርእሶሙኒ ትፍሥሕት ዘለዓለም ኢይተረጐም ከመ ለመሃይምናን በክርስቶስ ኢየኀልፍ ርስቶሙ ወኢመንግሥቶሙ። ይቤ ወይከውኑ ኅሩያነ ወፍሡሓነ በክርስቶስ ዘሎቱ ስብሐት ወትረ ለዓለመ ዓለም አሜን። ኢዮብ 27 ካብ 1 ክሳብ 23። ኢዮብ መሊሱ ብሳልኡ ከምዚ ኢሉ ተዛረበ። እቲ ንነፍሰይ ዘማርራ ኩሉ ይኽእል፣ ንመሰለይ እውን ዝገድፈኒ ኣምላኸይ ህያው እዩ። እስትንፋሰይ ኣብ ውሽጠይ፣ መንፈስ ኣምላኽ እውን ኣብ ኣፍንጫይ ክሳዕ ዘሎ፣ ከናፍረይ ከቶ ሕሰም ኣይክዛረባን፣ ልሳነይ እውን ሓሶት ኣይከተውስእን እያ። ንኣኻትኩም ቅኑዓት ኢኹም ምባለይስ ካባይ ይርሓቕ፣ ክሳዕ ሞተይ ካብቲ ብዘይ ጉድለት ምዃነይ ኣየግልስን። ንጽድቀይ ኣጽኒዐ እሕዞ፣ ከቶ ኣይሰዶን። ካብተን መዓልታተይ ልበይ ስለ ሓንቲ እኳ ኣይነቅፈንን። ጸላእየይ ከም ረሲእ ዝቃወመኒ ከም እኩይ ይኹን። እቲ ረሲእ ንነፍሱ ኣምላኽ እንተ ቆረጻን እንተ መንጠላንሲ እንታይ ተስፋ ኣለዎ? መከራ እንተ ወረዶስ ኣምላኽ ደኾን ምህላዉ ይሰምዕ ይኸውን? ወይስ ነቲ ኩሉ ዝኽእል ሃረር ዶ ይብሎ እዩ? ኩሉ ግዜ ዶ ናብ ኣምላኽ ይምህለል እዩ? ኣነ ብዛዕባ ኢድ ኣምላኽ ክምህረኩም፣ ንሓሳባት እቲ ኩሉ ዝኽእል ኣይክሓብኣልኩምን እየ። እንሆ ኩልኹም ባዕልኻትኩም ርኢኹምዎ፣ ስለምንታይ ደኣ ኸንቱ ትዛረቡ ኣለኹም? ኣምላኽ ነቲ ረሲእ ዝህቦ ዕድል፣ እቲ ጨካን ካብቲ ኩሉ ዝኽእል ዝቕበሎ ርስቲ እዚ እዩ። ደቁ እንተ በዝሑ ኣደዳ ሰይፊ እዮም፣ ወለዱ እውን እንጌራ ኣይጸግቡን። እቶም ተረፉ ብሞት ይቕበሩ፣ መበለታት እውን ኣየልቅሳን። ግብሩስ ከም ሓመድ እንተ ኣከቦ፣ ንኽዳውንቲ እውን ከም ጭቃ እንተ ደለቦ፣ ንሱ ይድልብ፣ ግናኸ እቲ ጻድቕ እዩ ዝኸድኖ። ነቲ ብሩር እውን እቲ ንጹህ ይማቐሎ። ከም ቁንቁነ ቤቱ ይሰርሕ፣ ከምቲ ሓላዊ ዝሰርሓ ጎጆ እያ። ብሃብታሙ ይድቅስ፣ ምሉእ ገለ እኳ ኣይማላእን። ኣዒንቱ ቋሕ የብል እሞ የለን። ፍርሃት ከም ማያት ኮይኑ የርክቦ፣ ህቦብላ ብለይቲ ይምንጥሎ። ንፋስ ብምብራቕ ኣልዒሉ ይወስዶ፣ ካብቲ ቦትኡ ይነቕሎ። ኣምላኽ ብዘይ ምሕረት ይውርውረሉ፣ ካብ ኢዱ ቀልጢፉ ክሃድም ይደሊ። ሰባት ኣእዳዎም የጣቕዑሉ፣ ካብ ቦትኡ እናፋጸዩ የውጽእዎ። ንብሩርስ መብቆሊ፣ ነቲ ወርቂ እውን ዝፈሰሉ ቦታ ኣለዎ። ሓጺን ካብ ምድሪ፣ ኣስራዚ ኸኣ ካብ እምኒ እዩ መኺኹ ዝወጽእ። ሰብ ንጸልማት ወሰን ገበረሉ፣ ናይ ጸልማትን ናይ ድነ ሞትን ኣእማን ከኣ ክሳዕ መወዳእታ ይምርምሮ። ካብቲ ሰብ ዝነብረሉ ርሒቑ ንታሕቲ ኣዕሚቑ ይኹዕት። ካብ እግሪ ተረሲዖም፣ ካብ ሰብ ርሒቖም ተንጠልጢሎም ይዝንብዩ። ካብ ምድሪ እዩ እንጌራ ዝወጽእ፣ መደሙቓ ግና ካብ ብሓዊ ይግምጠል። እቲ ኣእማና ናይ ሰፊሮስ ስፍራ እዩ፣ ድኹም ወርቂ ኸኣ ብኡ ይርከብ። ነታ መንገዲ እቲኣ ነፍሪ ዘበለ ኣይፈልጣን፣ ዓይኒ ንስሪ እውን ኣይረኣየታን። እቶም ዕቡያት ኣራዊት ኣይረገጽዋን፣ ኣንበሳ እውን ኣይሓለፋን። ሰብ ንኢዱ ናብ እምኒ ብላድ ይዝርግሓ፣ ነኽራን ካብ ሱሩ ይግምጥሎ። ኣብ ውሽጢ ኣኻውሕ ነዃላት ይነድል፣ ዓይኑ እውን ኣብኡ ክቡር ዘበለ ትርኢ። ንመንገዲ ማያት ከይነጥብ ይዓብሶ፣ ንስዉር ነገር ናብ ብርሃን የውጽኦ። ግናኸ ጥበብስ ኣበይ እያ እትርከብ? ምስትውዓልከ ኣበይ እዩ ቦታኣ? ዋጋኣ ዝፈልጥ ሰብ የልቦን። ኤረ ኣብ ምድሪ ህያዋን እኳ ኣይትርከብን። ትርጓሜ ኢዮብ። ሕያው እግዚአብሔር እስከ ኀበ ይብል እጓለ እመሕያው ይቤ መተርጉም። ወቃሉሰ ለእግዚአብሔር ሕያው ዘኰነነኒ ከመዝ ይተረጉም እስመ ጻድቅ ዘመሐለ በእግዚአብሔር አመንደቦ በመናስው ይቤ ወዘኵሎ ይመልክ ዘአምረራ ይተረጉም ዘንተኒ ካዕበ ዘረከቦ እምሰያጥንት መቃርንተ ዚአሁ ወዘኮነ ያከብድ ቦቱ እምኅሊና እንተ ታመርራ ለነፍስ ይቤ ሶበሁ ሀለወት ነፍስየ ዓዲ ውስቴትየ ይተረጉም ከመ ጻድቅ ኮነ ያነክር እምሕይወቱ እንተ ውእቱ ውስተ ዝንቱ ምንዳቤ ዐቢይ ዘሰምዐ ዘከማሁ ወበዘሕቅ እምዘረከቦ ለጻድቅ ሶበ ረከቦ ለብእሲ እምኮነ የኀድግ ሕይወቶ ወለእመሰ ኢኮነት ነፍሱ ለሰብእ ህይእቲ ሕይወቱ ኅጽርተ እምእግዚአብሔር ልዑል በውስቴቱ እምኮነ ትትፈለጦ ይቤ መንፈሰ እግዚአብሔር ዘያስተናግረኒ ይተረጉም በእንተ ዝንቱ ይባብያተ ወስባሕያት ወትንቢታተ እለ ኮና ይወፅኣ እምእስትንፋሱ ቅድስት ይቤ እስመ ከናፍርየ ኢነበባ ዐመፃ ወነፍስየ ኢተምህረት ኃጢአተ ይተረጉም በእንተዝ ከመ ጻድቅ ቀዳሚሁ መሐለ ዘንተ መሐላ ዐቢየ ከመ ከናፍሪሁ ኢነበበ ኃጢአተ ወኢነፍሱ ኢተለወት ዐመፃ ኢይቤ ጻድቅ ዘንተ ተመኪሖ አላ ትምህርት ለዘውእቱ እምድኅሬሁ እስመ ዘይሰምዕ ምንዳቤሁ ይትሔዘብ ከመ እግዚአብሔር አመከሮ ይቤ እስመ ዘይሰምዕ ምንዳቤሁ ይትሔዘብ ከመ እግዚአብሔር አመከሮ እመሰኬ አሐተ ኃጢአተ ገብረ ፈደየ ለሞቱ ዕዳ በእንተ ኃጢአቱ በከመ ገብረ ላዕለ ዳዊት ነቢይ ከመ ሶበ ኃጥእ አግብኦ ውስተ እደ አቤሴሎም ፍዳ ኃጢአቱ ወነገረ ዝንቱ ጻድቅ ከመ ከናፍሪሁ ኢነበባ ጌጋየ ወኢነፍሱ ኢተምህረት ዐመፃ ይተረጉም በእንተ ውእቱ ከመ ኢገብረ ውእቱኒ ምንተ እምግባራተ ኃጢአት እስመ ይቤ ለሊሁ ኢነበበ ከናፍርየ ጌጋየ ዝውእቱ ኢወፅአ እምአፉሁ ነገረ ጽርፈት ወኢሐሰት ወኢክሕዶ ለእግዚአብሔር ልዑል ኢበገቢረ ሕይወት ወኢበገቢረ ምንዳቤ ይቤ ወነፍስየ ኢተምህረት ዐመፃ ዘውእቱ ነፍሱ ዘበእንተ ንጽሕታ ኢኀለየት ሕሊና እኪተ ለሊሃ ወኢክህለት ትምይንተ ሰይጣን ከመ ትቅረብ ኀቤሃ ከመ ትርምያ ውስተ ኃጢአት ወዐመፃ ኃጢአት ይእቲ። ወካዕበ ነበበ ትንቢተ አፈ ጻድቅ በእንተ ትሥጉተ አምላክ ቃል ወታኅብሮ ውስተ ዘዘከረ ጴጥሮስ ሐዋርያ እስመ ኢገብረ ኃጢአት ወኢተረክበ ሐሰት ውስተ አፉሁ ይቤ ወኢይከውነኒ ሊተ ከመ እብል ከመ ጻድቅ አንትሙ ይተረጉም ከመ እንተ ኮኑ ይገብሩ ሠናየ ለኀሢሠ ስብሐት ብጡል ወኮኑ ይፈቅዱ ወይወድስዎሙ ጻድቃነ ወጻድቅሰ በእንተ ውእቱ ኮነት ኃይል እንተ ሀለወት ውስቴታ ትኤምሮ ከመ እሙንቱ ኢኮኑ ጻድቃነ ይቤ እስመ ኢየኀድጋ ለእበድየ እንዘ ጻድቅ እኔጽር ኢይትሐጐል ይተረጉም ዘንተኒ ከመ ውእቱ ኮነ ይዛለፎሙ ለእኩያን ወኢይትዌከፍ እምኔሆሙ ወይሰምዖ አብደ። ወበእንተ ውእቱ ይቤ ሰሎሞን ጠቢብ ኢትዝልፎ ለአብድ ከመ ኢይጽላእከ ወዝልፎ ለጠቢብ ወያፈቅረከ ወኮነ ጻድቅ ይብሎሙ እሙንቱሰ ትብሉኒ አብደ በእንተ ተዛልፎትየ ለክሙ ወአንሰ አኀድግ ዘንተ እበደ ወኢያረምም በእንተ ጻድቅ ይቤ እስመ ኢይትዐወቀኒ ዘገበርኩ እኩይ ይተረጉም ዘውእቱ አንሰ ኢያእመርኩ አድልዎ ወኢየኀፍር ከመ እዝልፎሙ ለእለ እሙንቱ የሐውሩ ውስተ ዘኢኮነ ፍኖተ እግዚአብሔር ወጸላእትየ ኮኑ ከመ ድቀተ ኃጥኣን ይተረጉም ዘንተ ከመ ጸላእቱ ሰይጣናት ሶበ ሰአልዎ ለእግዚአብሔር ከመ ያብሖሙ ላዕለ ሥጋሁ በትሕዝብት ዘእምኔሆሙ ከመ ይክህዶ ውእቱ ለእግዚአብሔር ወበምንዳቤሁ ወሶበ ርእዩ እሙንቱ ዘላዕሌሁ እምትዕግሥተ አዳም ወገድለ ስን ወጽድቅ ተኀፍሩ ወኮኑ ከመ ኃጥኣን። እስመ ዳዊት ነቢይ አስተማሰለ ኃጥኣነ ከመ ቁባር ዘይግሕፎ ነፋስ እምገጸ ምድር። በእንተዝ ተመስዉ ሰያጥንት ከመ ቁባር እምቅድመ ገጹ እምቅድመ ዝንቱ ጻድቅ ይቤ። ወምንት ውእቱ ተስፋ ኃጥኣን? ይተረጉም ዘንተ ከመ ሶበ ሞተ ኃጥእ ዘበኃጢአቱ አልቦቱ ተስፋ በቅድመ እግዚአብሔር ወኢምሕረት እስመ ኢገብረ ውእቱ ዘቦቱ ተአዘዘ ይቤ። አው ይሰምዖኑ እግዚአብሔር ጸሎቱ እምከመ ወረደት ላዕሌሁ በቀል? ይተረጉም ከመ እግዚአብሔር ልዑል ኢይሰምዖሙ ጸሎቶሙ ለኃጥኣን እለ ያዝልፉ ውስተ ኃጢአት ወያጠብኡ ለገቢሮታ አላ ይፌኑ ላዕሌሆሙ በቀለ ወኢይሰምዕ ጸሎቶሙ በከመ ይቤ በነቢይ በእንተ እግዚአብሔር ልዑል እስመ ኃጢአቶሙ ተንኰልአት በማእከሌየ ወበማእከለ ጸሎታቲክሙ ይቤ። ወባሕቱ እነግረክሙ ምንት ውእቱ ዘውስተ እደ እግዚአብሔር ወኢይሔሱ ዘሀሎ ኀበ ዘኵሎ ይመልክ። ይተረጉም ከመ ውእቱ የአትቶሙ ለገባርያነ እከይ ወይትከልኡ ወይቤሎሙ አጤይቀክሙ እንከ ዘይከውን ቅድመ እግዚአብሔር ፍዳ ዚአክሙ ይቤ። ተአምሩ ኵልክሙ ከመ እኪት ለእኩያን ትመጽኦሙ። ይተረጉም ከመ ውእቱ ኢይብል ለብእሲ ሥሙር ዳእሙ ለኵሎሙ እለ ይሰምዑ ቃላቲሁ ለእግዚአብሔር በከመ ይቤ በወንጌል ቅዱስ ዘእብሎ ለክሙ ለኵልክሙ እብል ይቤ። እስመ እኪት ለእኩያን ትመጽኦሙ። ይተረጉም ከመ በከመ ይትሄየይ ትእዛዛተ እግዚአብሔር ወይተሉ ከንቶ ከማሁኬ እግዚአብሔር ልዑል ይትሄየዮ ሎቱ በዕለተ ደይን ወይሜጥዎ ለእኩይ ኵነኔ። ናሁኬ መጽአ ሎቱ እምእከይ ዘነበረ መስተሐውዝ ሎቱ ወፈጋኤ ቦቱ ቀብጻ ለጻድቅ ዛቲ ይእቲ መንግሥተ ሰማያት ወቀሪብ እምእግዚእ ክቡር ስሙ ዘኮነ ላዕለ እኩይ። ዘበአማን ዝውእቱ ቅብጸተ ብርሃን ወርሂቅ እምእግዚአብሔር ወነቢር ውስተ ኵነኔ ዘለዓለም ይቤ። ዝውእቱ መክፈልቱ ለብእሲ ኃጥእ በቅድመ እግዚአብሔር። ይተረጉም በአማንኬ ከመ ውእቱ በአምጣነ ዘአዝለፈ ላዕለ ግብሩ እኩይ ወይከውን ርሑቀ እምእግዚአብሔር ወይከውን መክፈልቱ ምስለ እኩያን ይቤ። ዝልፈቶሙ ለኃጥኣን ይመጽእ ላዕሌሆሙ እምኀበ ዘኵሎ ይመልክ። ይተረጉም በእንተ ኃያላን ኀበ ነገሥት ከሓድያን ይቤ እግዚአብሔር ይፌኑ ላዕሌሆሙ ዘይጸንዕ እምኔሆሙ ወይጼውዎሙ ይቤ። ወእመሂ በዝኁ ደቂቁ ለመጥባሕት ይከውኑ። ይተረጉም ከመ ይቀሥፎሙ ለደቂቆሙ በቅድሜሁ ወይዘልፎሙ ቦቱ ልቦሙ ይቤ። ወዘረከቡኒ ይመውቱ በሞት። ይተረጉም ከመ እግዚአብሔር ይፌኑ ላዕሌሆሙ ሞተ ድንቀተ ለውሉዶሙ ወድንቀተ ለውሉዶሙ። ወይደመስስ እንስሳሆሙኒ ዓዲ በብድብድ ይቤ። ወአልቦ ዘይምህሮሙ ለእቤራቲሆሙ መኑሂ። ይተረጉም ከመ እግዚአብሔር የአኪ አልባቢሆሙ ለሰብእ ላዕሌሆሙ እስከ ይበጽሕ ኀቤሆሙ መዓተ እግዚአብሔር ይቤ። ወንዋዮ በከመ ጻድቃን ይነሥእዎ። ይተረጉም ከመ እግዚአብሔር የሀይድ ንዋዮሙ እምኔሆሙ ወይሁብዎ ለዘያፈቅር። ወከማሁ አዘዘ እግዚአብሔር ለደቂቀ እስራኤል ከመ ይንሥኡ ንዋየ ግብፃውያን ጊዜ ፀአቶሙ እምግብፅ ይቤ ኖመ ባዕል ወኢይንቃህ ወይከንት አዕይንቲሁ። ይተረጉም ዘንተ ሞቶ ለብእሲ ዘበኃጢአት እስመ ኢይሬኢ ዘውእቱ መለኮቶ ለእግዚአብሔር ይቤ ወይጠብቆ ሕማሙ ከመ ማይ። ይተረጉም ከመ ውእቱ እምድኅረ ሞቱ ይትመነደብ ሕሊናሁ ወይኔስሕ በእንተ ዘተዐወረ በአዝማን ንስሓሁ ወኢይረክብ ኑዛዜ ዳእሙ ይከውን ስጡመ ውስተ ሕማማት ወገዓር ከመ ዘስጡም ውስተ ውእቱ ልጐታተ ማያት ይቤ ወይነሥኦ ዐውሎ በሌሊት ወይመስጦ ሐሩር ወኢይምሕኮ። ይተረጉም ሌሊተ ለኀበ ጽልመት ገሃነም ወዐውሎ በኀበ ጽልመት አልባቢሆሙ ለኃጥኣን ወሐሩርኒ ለኀበ ኵነኔ ሲኦል ወኢይምሕኮ። ይተረጉም ከመ አልቦ ዘይምሕኮ ለኃጥእ እምድኅረ ሞቱ ይቤ ወቦ ብሔር እምኀበ ይወፅእ ብሩር ወለወርቅኒ ቦ ብሔር እምኀበ የዐርይዎ ወለሐጺንኒ ወለብርትኒ ካዕበ። አመረ ጻድቅ ዘንተ ኀበ ዘይትኤየል ወያስተጋብእ ዘዘዚአሁ ንዋያተ መዛግብተ ወያዘግብ ወኢየሐውር በፈሪሃ እግዚአብሔር ዳእሙ ይዘግብ ወይትዌከል ላዕሌሃ አላ ይከውን እንከ ላቲ ከመ መምለኪያነ ጣዖት እስመ ይቤ እግዚአብሔር ዘያፈቅር ብሩረ ይከውን ሎቱ መምለኬ ይቤ ለጽልመትኒ አዘዘ ዕድሜሁ። ይተረጉም ውእቱ ኬ በከመ ነገረ ገብረ ዘንተ ናሁ ረሰየ መክፈልቶ ውስተ ገሃነም ይቤ እለ ይረስእዎ ለፍኖተ ጽድቅ ይረስእዋ ለፍኖተ ጽድቅ ደክሙ በኃጢአቶሙ። ይተረጉም ከመ እለ ይወፅኡ እምሕገ እግዚአብሔር ወሥርዓቱ ይወድቁ ውእቶሙ እምብዙኅ ኃጢአቶሙ እስመ እሙንቱ ተለዉ ግብረ እንስሳ በምግባራቲሆሙ ወአድከሙ ልቡናቲሆሙ ይቤ ለምድርኒ ይወፅእ እምኔሃ ኅብስት። አመረ ካዕበ በእንተ ምድር ለኀበ መለኮት ወኅብስትኒ ለኀበ ይባቤያት ወስባሔታት በከመ ይቤ ዳዊት ነቢይ እስመ ኅብስተ መላእክቲሁ በልዑ እጓለ እመሕያው ይቤ ወበመትሕቴሃኒ ጠብለላ ከመ እሳት። ይተረጉም ዘንተኒ መንሠገ መካነ ኵነኔያት ለኃጥኣን ይቤ ወብሔረ እበኒሁ ሰንፔር ወምድሩ ወርቅ። ዝንቱሰ ይትሜሰል በእንተ ክብራቲሆሙ ለነገሥታት በከመ ነገረ ዮሐንስ ወንጌላዊ በውስተ ራእዩ በእንተ ኢየሩሳሌም ሰማያዊት ወዘባቲ እምአዕኑቀ ወባዕድኒ ይቤ ፍኖት ዘኢያእመራ ዖፍ ወኢነጸራ ዓይነ ንስር። ይተረጉም ዝክተኒ ሰብእ እኩያነ በላዕለ ሥጋ ሰብእ እስመ እሙንቱሰ እለ ኢድልዋን ከመ ይብጽሑ ኀበ ኢይሬእይዋኒ። ከማሁ ይቤ ዓዲ ከመ ውእቱ ዘኢርእየ ዓይን ወኢሰምዐ እዝን ወልበ እጓለ እመሕያው ዘኢኀለየ ዘአስተዳለወ እግዚአብሔር ለእለ ያፈቅርዎ ይቤ ወኢይክሕድዋ ደቂቀ ዝሁራን ዘከመ ከመ ኢያድምዕዋ ዘአንበረ እለ ድልዋን ላቲ ይቤ ወኢኀለፈ ውስቴታ አንበሳ። ይተረጉም ከመ ኢይክል መኑሂ እምነገሥተ ምድር ይትመጠዋ በኃይለ ሠራዊቱ አው በውሂበ ንዋዩ ደአሙ በገቢረ ትእዛዙ ለእግዚአብሔር በሃይማኖት ቦቱ ይቤ ወአንሥአ እደዊሁ በርእሰ ማእዝናት ይተረጉም ዘንተ ስቅለቶ ለእግዚእ ወስፍሐተ እዴሁ ዲበ ዕፀ መስቀል ይቤ እምርእሰ ማእዝናት ይተረጉም ዝክተኒ በእንተ ኢየሩሳሌም ጽዮን እንተ ሰፍሐ እዴሁ እግዚእ በውስቴቶን ዲበ ዕፅ ዘውእቱ እብን ኅሩይ በከመ ይቤ ሐዋርያ አንሰ አነብር ውስተ ጽዮን እብነ ውስተ ርእሰ ማእዘንት ኅሪት ወዘአምነ ባቲ ኢይትኀፈር ይቤ ወይገፈትኦሙ ለአድባር እምሥርዎሙ ይተረጉም ዘንተ ኀበ ነገሥት ጠቢባን እለ ኢኮኑ ምእመናን እስመ ሶበ ርእዩ ተአምራተ ወመንክራተ ተሰብረት ኃይለ ሰይጣን እንተ ውስቴቶም ወተአዘዙ ለኀበ ሃይማኖት ዘለክርስቶስ ይቤ ወሰጠጠ አንቅዕተ አፍላግ ይተረጉም ዘንተ በእንተ ውእቱ ትምህርት ርኩስ ዘኮነ እምኀበ ሰይጣን ዘሰፈነ ላዕሌሆሙ ለደቂቀ እጓለ እመሕያው እስመ እግዚአብሔር ሰጠጣ ይቤ ወአርአየ ኃይሉ በውስተ ብርሃን ይተረጉም ዘንተ ከመ አርአየ ለመሃይምናን ዘኮነ ቦቱ ክቡት እምኔሆሙ እምአእምሮታት ወመንፈሳውያት ወሀብተ መንፈስ ቅዱስ ዘሀሎ ይቤ እምአይቴ ተረክበ ጥበብ ወአይቴ ብሔራ ለጥበብ ወኢየአምራ መዋቲ ለፍኖታ ወኢሀለወት ዝ ኀበ እጓለ እመሕያው ይተረጉም ዘንተኒ እለ ኢኮኑ ምእመናን እስመ ኢየአምሩ እሙንቱ ፍኖቶ ለመድኃኒት ወኢየሐውሩ ኀበ ፍኖት እንተ ታበጽሖሙ ኀበ መለኮት እስመ አኮ ዘተወልዱ እምብርሃን። ወንሕነኒ ንስአሎ ለእግዚእነ ኢየሱስ ክርስቶስ ከመ ያብርህ ልቡናቲነ ከመ ንሑር በፍኖቶ ሎቱ ስብሐት ወትረ እስከ ለዓለመ ዓለም አሜን። ምንተኑ አስየኪ ዕሴተ በእንተ ኵሉ ዘገበርኪ ሊተ ማርያም ሠናይ ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምኔሃ የኩዋተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ዘከመ አስተርአየቶ ለአባ ሰራባሞን ሰማዕት ኤጲስቆጶስ እንዘ ሀሎ ንኡሰ ክርስቲያን ወይጠመቅ ዓዲ መርሐቶ ኀበ ጥምቀተ ክርስትና ወአሚነ ወልዳ። ወዝንቱ ቅዱስ ኮነ እምዘመዱ ለእስጢፋኖስ እምነገደ ሌዊ ወእምኢየሩሳሌም። ወኮነ ስመ አቡሁ አብርሃም ወልደ ሌዊ ወልደ ዮሴፍ እኁሁ ለስምዖን እኁሃ ለእመ እስጢፋኖስ። ወበጊዜ ልደቱ ሰመይዎ በስመ አቡሁ። ወሶበ ሞተ አቡሁ ፈተወ ከመ ይኩን ክርስቲያናዊ ወአስተርአዮ መልአከ እግዚአብሔር ወአዘዞ ከመ ይሑር ኀበ ኤጲስቆጶስ አባ ዮሐንስ ወሖረ ኀቤሁ ወከሠተ ሎቱ ምስጢረ ትስብእቱ ለክርስቶስ አምላክ ወኢተኀበለ ከመ ያጥምቆ ጥምቀተ ክርስትና በሀገረ ኢየሩሳሌም በእንተ ፍርሃቶሙ ለአይሁድ አዝማዲሁ። ወኮነ ኤጲስቆጶስ ይሔልም ይግበር በእንቲአሁ ወአስተርአየት ሎቱ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ቃል ወአዘዘቶ ከመ ይሑር ኀበ ሀገረ እስክንድርያ ሊቀ ጳጳሳት አባ ቴናዎስ ርእዩ ሕዝበ ክርስቲያን ምእመናን ዘከመ አስተርአየቶ ለአባ ሰራባሞን እንዘ ሀሎ ንኡሰ ክርስቲያን። ነገረ ኅሪታሰ ኢይትፈጸም በብዝኃ አዝማን ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኃ ምሕረትኪ ማርያም አድኅንነ በተአምርኪ ናዛዚትነ። ወኃይለ ውርዝትነ እምርሳን በመዋዕሊኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ናዘዝትነኒ ውስተ መካን። ወላዲተ አምላክ ማርያም እንበለ ሰብሳብ ወሩካቤ ንዛጋብ ኩለኪ ንእሲተ ቃለ ይባቤ። ፈተተ እሙ በረከተ አቡኪ ለነዳይ ብእሲ ወለዘረከቦ ምንዳቤ ውስተ ከፈተት ኢሳይያስ ይቤ። ስብሐት ለኪ ማርያም በሕልቆ መላእክት ዘአርያም። ስብሐት ለኪ ማርያም በሕልቆ ጻድቃን ዘገዳም። ስብሐት ለኪ ማርያም በሕልቆ ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ጾምና ጸሎትና ስግዳና ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፌኑ አርዳኦ ለጸባኢነ እስመ ወልታሁ ነሢኦ። ኢየሱስ ክርስቶስ ቀጽሉ። ዘአጽልእቲሁ ምስሌሁ ቁርባን መስቀለ ሞቱ ቅድሜሁ፣ ቁርባነ አምልኮ ሥጋ አዘቅተ ወይነ ገቦ ያብአነ ውስተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ስርጉዋን ሐራሁ። ለጥብሐ ሥጋከ ንሴስዮ። ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ርጉእ ዘገቦ በቀራንዮ ለላህይከ ንትመነዮ ውስተ ሲሐ ለሱራፊ ለስእለተ ነደዮ። ወሞትከ አምላካዊ ለቁስልና ጼዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ በግዕ ርጉእ ዘገቦ። አይሁዳዊ ከሓዲ አሚነ ሥላሴ ዘአልቦ። ኢተወልደ እማርያም ይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሒቦ። ተአምሪሁ ለእግዚእነ፣ ተአምሪሁ ለእግዚእነ፣ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወእምዝ በዝራረ ዕለተ ፋሲካ ቦአ እግዚእነ ኢየሱስ ክርስቶስ ምስለ አርዳኢሁ ውስተ እንታክቲ ጽርሕ ጽርሐ ኒቆዲሞስ ይእቲ። ወተጋብኡ 12 አርዳኢሁ ወነበሩ ዐውደ ወአቅረቡ ማእደ ወዲቤሁ ኅብስተ ናእት ወበግዕ ጥቡስ ወዓሣ ዘተቀልወ። ወነበሩ ምስሌሁ። ወሶበ ነጸረ ይሁዳ አስቆሮታዊ ዘንተ ክብረ ዘአክበርዎ ለእግዚእነ ውስተ ይእቲ ጽርሕ ቀንአ ላዕሌሁ ዐቢየ ቅንአተ። ወሖረ ፍጡነ ኀበ አይሁድ ወይቤሎሙ ምንተ ትሁቡኒ ለእመ አግባእክዎ ለክሙ ለኢየሱስ መስሐቲ? ወይቤልዎ ንሁበከ 30 ብሩረ። ተሰናአዉ ምስለ ውእቱ የሀብዎ ዘንተ ውእቱሂ ያግብኦ ሎሙ ለእግዚእነ ኢየሱስ ክርስቶስ። ወሶበ ኮነ ምሴተ ነሥአ እግዚእነ ኢየሱስ ክርስቶስ መክፌ ለንጽሕ ወቀነተ ቦቱ ሐቌሁ ወወደየ ማየ ውስተ ንብቲራ ወነበረ ዲበ መንበር ወአኀዘ ይሕጽብ እግረ አርዳኢሁ ወይመዘምዝ በለንጽ ዘቀነተ። ወበጽሐ ኀበ ስምዖን ጴጥሮስ ይመጥዎ ሎቱ እገሪሁ ወይቤሎ ኦ እግዚእ ኢይደልዎ ለእግዚእ ይትለአክ ለገብሩ። ወአውሥኦ እግዚእነ ወይቤሎ አማን እብለከ ኦ ስምዖን ለእመ ኢኀደግከኒ እሕጽብ እገሪከ አልብከ ክፍል ምስሌየ በመንግሥትየ። ወይቤሎ ስምዖን እግዚእየ እመሰ ኮነ ከመዝ ግብሩ አኮ እገርየ ባሕቲቶ ዘተሐጽበኒ ዓዲ እደውየኒ ወርእስየኒ። ወመጠዎ ሎቱ እስከ ሐጸቦሙ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ። ክቡር ኢየሱስ ክርስቶስ እግዚአ ሰማያት ይትዋቀሱ በእንቲአየ ተኰርዖትከ በበትር ወተሰይጦትከ ከመ ከልብ ኅዳጥ ብርሁር። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና። ከምቶም ተዓረቅካዮም ተዓረቐና፣ ጾምናን ጸሎትናን ስግዳናን ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ይሬእየኒ ወኣልቦ ዘየኀጥኣኒ። ውስተ ብሔር ስዑር ህየ የኀድረኒ ወኀበ ማየ ዕረፍት ሐጸነ። እግዚአብሔር ይሬእየኒ ወኣልቦ ውስተ ብሔር ስዑር ህየ የኀድረኒ ወኀበ ማየ ዕረፍት ሐጸነ። ናይ ሜሪላንድ ቶዮታ ሃይላንደር ሲልቨር 4 AM 9955 ናይ ጓሓፍ ዝወስዱ መፂኦምሲ ኣብኡ ዓፅዮናዮም ኣለና እሞ በጃኻትኩም ኣልዕልዋ። ናይ ሜሪላንድ ቶዮታ ሃይላንደር 4 AM 9955 ደው ኢሎም ኣለዉ። ኣራይ። እግዚኣብሔር ይሬእየኒ ወኣልቦ ዘየኀጥኣኒ። ውስተ ብሔር ስዑር ህየ የኀድረኒ ወኀበ ማየ ዕረፍት ሐፀነኒ። እግዚአብሔር ወአልቦ ዘየኀጥአኒ። ውስተ ብሔር ስዑር ህየ የኀድረኒ ወኀበ ማየ ዕረፍት ሐፀነኒ። እግዚአብሔር ወአልቦ ዘየኀጥአኒ። ውስተ ብሔር ስዑር ህየ የኀድረኒ ወኀበ ማየ ዕረፍት ሐፀነኒ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። በአማን ቅዱስ። ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ብወንጌልካ ምርሓና፣ ንሰምዖ ቃላት እግዚኣብሔር ኣብ ልብና ሓዲሩ ንግብሪ ዝኸውን ፍረ ክንፈሪ ሃበና። እግዚኣብሔር ኣምላኽ ስግዳና ጸሎትና ተቐበለልና። እግዚኣብሔር ሽምካ ክንጽውዕ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስቱን ጽድቁን ዘወፍየኒ ኣወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኪርየስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 22 ካብ ቁጽሪ 7 ክሳብ 13። እታ ገንሸል ፋሲካ ክሓርዱላ ዝግባእ መዓልቲ በዓል ቅጫ ኸኣ መጸት። ኢየሱስ ድማ ንጴጥሮስን ዮሃንስን፣ "ኪዱ ክንበልዕሲ ገንሸል ፋሲካ ኣዳልዉልና" ኢሉ ለኣኾም። ንሳቶም ከኣ፣ "ኣበይ ከነዳሉ ትፈቱ?" በልዎ። ንሱ ድማ በሎም፣ "እንሆ ኣብ ከተማ ምስ ኣተኹም ዕትሮ ማይ ዝጾረ ሰብኣይ ክጓነፈኩም እዩ እሞ፣ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከኣ፣ 'እታ ምስ ደቀ መዛሙርተይ ገንሸል ፋሲካ ዝበልዓላ ማሕደር ኣጋይሽሲ ኣበይ እያ?' ይብለካ ኣሎ መምህር በልዎ። ንሱ ኸኣ እተነጽፈ ኣዳራሽ ኣብ ደርቢ ከርእየኩም እዩ፣ ኣብኡ እውን ኣዳልዉ።" ከይዶም ከምታ ዝበሎም ረኸቡ፣ ገንሸል ፋሲካ እውን ኣዳለውሉ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ቅዱስ ወንጌል። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ እውን መላእ ዓለም ምእንቲ ክሕሎ፣ ጎይታ እውን ካብ ክፉእ ክኽውሎም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣብዚ ቦታ ዝኾነ ኣብ ካልእ ቦታ ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ባሕሪ ብምድሪ ብኣፍላጋት ብቐላያት ብኻልእ መገድታት ብኣየር ምእንቲ ዝገሹ ኣቦታትናን ኣሕዋትናን ኣዴታትናን ኣሓትናን ጎይታ ብቕኑዕ መገዲ መሪሑ ሰላምን ብራህዋን ናብ መንበሪኦም ምእንቲ ክመልሶም ንዓና እውን ምእንቲ ሓጢኣትና ምእንቲ ክሓድገልና ጸልዩ። እግዚኦ ናይ ግራውትን ኣእዋምን ወይንታትን ፍርያት ከምኡ እውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣመሓደርትን ፈረድትን ደያኑን ጎይታ ምሕረቱን ይቕረታኡን ምእንቲ ክህቦም ልቦም እውን ብሕያውነት ከራሕርሓልና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሣሃለነ። ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆምሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ሰላም ናይዛ ሓንቲ ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ቅዱስ ርእሰ ሊቃነ ጳጳሳትና ኣባ ኣንጠንዮስ ነፍሶም ክዕርፍ፣ ከምኡ እውን ምእንቲ ብፁዕ ጳጳስና ኣባ መቃርዮስ ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሣሃለነ። ሓድነት ማሕበርናን ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጽሊሉ ክሳዕ ፍጻሜ ከብጽሓና፣ ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ክርስትያን ካብ ሰብ ኮነ ካብ እንስሳ መባእ ዘቕርቡ፣ ጎይታ መባኦም ከቕርበሎምን ክባርኸሎምን ኣብ ጽቡቕ ስራሓቶም ክጸንዑ ክሕግዞም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ኣብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ቁርባን ዝኸውን ስርናይ፣ ዘቢብን ዕጣናትን መጻሕፍትን ካልእ ናብ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። በብስሞም እናሰመና ክንዝክሮም እተላወቡና ናይ ቤተ ክርስቲያን ሊቃውንቲ ኩሎም ዓበይትን ጎይታ ክባርኾምን ኣብ ቅድሚ ሹማምንትን መኳንንትን ሰበ ስልጣንን ፍቕርን ክብርን ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ሕማም ስጋ ዝደኸሙ፣ ብሕማም ነፍሲ እተሸገሩ፣ ረዳኢ ዘይብሎም ኣረገውትን መበለታትን ዘኽታማትን ድኻታትን ኩሎም መሳኪንን ኣብ ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርሕርሓሎምን ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ዘለዉ ናብ ስደትን ብናይ ምርኮ ውርደትን ዝሳቐዩን ኣጋንንቲ እተታሕዙን ኩሎም ጎይታ ካብዚ ኩሉ ማእሰር ስጋን ማእሰር ነፍስን ሓራ ኣውጺኡ ምሕረት ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ምሕረት ኣምላኽ ደልዮም ኣብዚ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳዕ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸኣ ይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ። እዛ ሰሙን እዚኣ ጎይታ ብሰላም ከፈጽመና ካብ ሕሱም ተኸራኻርን ክፉእ መኻርን ኣድሒኑ ኸኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጌታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጌታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ጌታናን ኣምላኽናን ክርሕርሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ። ክርስቶስ ኣምላክነ ዘመጽአ ወሃበ በእንቲኣነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒነ በብዝኀ ሣህሉ። ኪርያላይሶን፣ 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 ኢሞዲናዬ፣ ኪርያላይሶን፣ ኪርያላይሶን፣ ኢሞዲናዬ፣ ኪርያላይሶን፣ ክርያላይሶን፣ ክርያላይሶን፣ ታቦስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ታቦስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ማስያስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ማስያስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኢየሱስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኢየሱስናዬ፣ ክርያላይሶን። ክርያላይሶን፣ ክርስቶስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ክርስቶስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኣማኑኤልናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኣማኑኤልናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ክርያናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ስቡጣናዬ፣ ክርያላይሶን። ክርያላይሶን፣ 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 ክርያላይሶን። ክርያላይሶን፣ ክርያላይሶን፣ እብኖዲናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኢሞዲናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ታኦስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ማስያስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ማስያስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ማስያስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኢየሱስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኢየሱስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ክርስቶስናዬ፣ ክርያላይሶን፣ ክርያላይሶን፣ ክርስቶስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኣማኑኤልናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኣማኑኤልናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ትስቡጣናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ትስቡጣናዬ፣ ክርያላይሶን። ክርያላይሶን፣ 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 ክርያላይሶን። ክርያላይሶን፣ ክርያላይሶን፣ ኣምኒናዬ፣ ክርያላይሶን። ክርያላይሶን፣ ክርያላይሶን፣ እምኖዲናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ታቦስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ታቦስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ማስያስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ማስያስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኢየሱስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኢየሱስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ክርስቶስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ክርስቶስናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኣማኑኤልናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ኣማኑኤልናዬ፣ ክርያላይሶን። ክርያላይሶን፣ ክርያላይሶን፣ ትስቡጣናዬ፣ ደመና ዝናም ንጽሕት። ሰላም ለኪ። ዘይከውን ለቅድሳት። ሰላም ለኪ። ወለተ ኢያቄም ወሐና። ሰላም ለኪ። ስርጉት በቅድስና። ሰላም ለኪ። ደብረ መቅደሱ ለኖህ። ሰላም ለኪ። ዘአድኀንኪዮ እማየ አይኅ። ሰላም ለኪ። ኀይመተ አብርሃም አብ። ሰላም ለኪ። ዘኮንኪዮ ከመ ተድባብ። ሰላም ለኪ። ቤዛዊተ ኩሉ ዓለም። ሰላም ለኪ። ጸፋኒት በአርያም። ሰላም ለኪ። አስምዕኒ ቃለ ፍሥሐ ጊዜ በሐዘን አስቆቁ። ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ለኃጥእ ጽድቁ ሰላም ለኪ። አስምዕኒ ቃለ ፍሥሐ ጊዜ በሐዘን አስቆቁ። ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ለኃጥእ ጽድቁ ሰላም። አስምዕኒ ቃለ ፍሥሐ ጊዜ በሐዘን አስቆቁ። ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ለኃጥእ ጽድቁ ሰላም። አምላኪየ አምላኪየ ነጽረኒ ወትረ ወኢትኅድገኒ ዘልፈ እስመ አንተ ትቤ እንዘ ትከሥት አፈ ትፌጽም ሕገ ተጽሕፈ። ስብሐት ጊዜ ለከ። ትወፅእ ነፍስከ እስከ ይሰማዕ ኤሎኩለሄ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት። ከመ ታስትየነ ለነ ደመ ገቦከ ነባቤ እንተ አስተዩከ ሐሞተ ወከርቤ ጸማእኩ በጊዜ ትቤ። ስብሐት። ድኅረ ሰለጥከ መዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ ርጉዘ ገቦ ስብሐት ለከ። ስታየ ጽሙእ። ስታየ ጽሙእ ኣይኩን ዘያረስዕ ትካዘ ማየ ምስለ ደም ማይ ምስለ ደም ዘምስለ ውሕዘ ገቦከ ጊዜ ተረግዘ። ስብሐት። ኖላዊነ ኄር ወዐቃቢነ ጽኑዕ እመንተ ተሰቀልከ መልዕልተ ምሥዋዕ ኢየሱስ ቤዛ ኣባግዕ ስብሐት። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ ዘትከፍል አቅረብኩ ለከ በኢዮቤል ስብሐታተ ዘአንሰ እክል። ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ ዘእከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል። ስብሐት። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ ዘእከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በአንሰ እክል። ስብሐት ለከ። ስብሐት ለክሙ ሥሉስ ቅዱስ ነገሥተ ሰብዐቱ አብያት እለ በላዕክሙ ውሳጤሃ ኀይመት አሐደ ኅብስተ ትሥልስት። ስብሐት ለክሙ። ድኅረ በላዕክሙ ላህመ እንበለ ፍቅረ ሰብእ ፍጹም በኃይልክሙ ሐይወ ላህመ። ሥላሴ ክቡራነ ስም። ስብሐት ለክሙ። ከመ ባሕርይ ስፉሕ ወከመ እሳት ጽዱል ዘሀለውክሙ ትሥልስተ አካል ሥላሴ ነገሥተ ኃይል። ስብሐት። ዘኢትቀሥፍ ወትረ ወኢትትመዓዕ ዘልፈ እንዘ ዘብእ ይገብር ኃጣውአ እልፈ በመጽሐፍ በከመ ተጽሕፈ። ስብሐት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት። ስብሐት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት። ስብሐት። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት እስከ ሀመ። ነአምን በአሐዱ አምላክ እግዚአብሔር አብ አኃዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ ቅድመ ይትፈጠር ዓለም። ብርሃን ዘእምብርሃን አምላክ ዘእምአምላክ ዘበአማን ዘተወልደ ወአኮ ዘተገብረ ዘዕሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ወኢምንትኒ ዘበሰማይኒ ወዘበምድርኒ። ዘበእንቲአነ ለሰብእ ወበእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል። ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ ሐመ ወሞተ። ብኹሉ ዘመን ህይወቶም ብቕንኦተ ሃይማኖት ብምስጋናን ብኽብርን ሓልዎም። ኣሜን። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለ ፍቕርን ሰላምን ኣንብሮም። ኣሜን። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን ብኣርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕቱ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቅን ብ144000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ወንጌላውን ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን እውን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይ ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ በላውዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላዋታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፊቂጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኹሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ቡሰይን በቦና ኣባ ኣሞንን በቦና ኣባ ዮሃንስን ኣባ ዮሃንስ ከማን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለቱጽንን በቦና ኣባ ጳቁሚስን በቦና ኣባ ኣቡከረዝንን በቦና ኣባ በርስማን በቦታትና ቅዱሳን ሃዋርያ ሮማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኹሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ ዛም ብርኽቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቕራት ክርስትያን ዝኾኑ ህዝብኻ ብበረኸት ሰማያውያን ምድራውያን እምባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝራሕዉ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ፣ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጸናሓት ሓያላት ዝኾኑ ምለስ። ምእንቲ መራሕቲ ሃገርን ልቢ ነገስታትን መራሕቲ ሃገርን ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኣምላኽና። ንነፍሲ ወከፍ በብስሞም ብቅድሚ ሓያላት ዝኾኑ ሰላምካ ኣብዝሓሎም። ብቕንዕና ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይቲ ብመብራህቲ ብመጋረጃ ብመጻሕፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍረይን መደንገጽን መንበርካ ምጽዋት ንዘቕረቡልካ ተቐበለሎም። ኩሎም ተቐበለሎም። ተጨነቐ ነፍሲ ኩላ ኣሐጉስ። ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ዘለዉን ብመሪር መግዛእቲ እተታሕዙን፣ ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ንስኻ እውን ባርኽ፣ ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጎይታና ዝተቐበሎ መከራ፣ ጎኑ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ኣሜን። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ኣሜን። ተስፋ ትንሳኤኡ ይሃብኩም። ድምጺ ታሕጓስ የስምዕኩም። ብሳህሉን ብምህረቱን ይኽደንኩም። ንደቀ መዛሙርቱ ብጸጋ ከም ዝበጽሖም ንኣኻትኩም ብመጎሱ ይብጻሕኩም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘን የጽንዕኹም። ኣብ ድኻም የበርትዕኹም። ንዓኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና ጎይታና ብደስታን ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ የእትኹም። ኣሜን። ንዘለኣለም ኣለም ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር በጊዕ ምእንታና መከራ ተቐቢሉ ካብ ኣርዑት ሓጢኣት ሓራ ኣውጺኡና፣ ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጎይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። ከምቲ እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ብሰላምን ብሓድነትን ብፍቕርን ብደሓንን ኣፈጽመና። ኣሜን። ራእይ ሕጂ ሕጽበተ እግሪ ክንገብር ኢና። ሳብ ማይ ንዳሎ። 12 ኣቡነ ዘበሰማያት፣ 41 ኪርያላይሶን ኮፍ ኢልና ንድገም። መቅረዝ። ቻርጅ ጌርካዮ? እዚ ሙሉእ ድዩ? ሙሉእ ተኾይኑ ዝገበሮ። እቲ ቻርጅ ጌርካዮ ኣለኻ? ዝሃብኩኻ ቻርጅ ጌርካዮ? ኦኬ፣ ኦኬ። ትንቢት ሕዝቅኤል ምዕራፍ 36 ቁጽሪ 25 ክሳብ 29። ጽሩይ ማይ ክነጽገልኩም እየ እሞ ክትጸርዩ ኢኹም። ካብ ኩሉ ርኽሰትኩምን ካብ ኩሎም ጣኦታትኩምን ከጽርየኩም እየ። ሓድሽ ልቢ ድማ ክህበኩም፣ ሓድሽ መንፈስ ከኣ ከሕድረልኩም። ናይ እምኒ ልቢ ካብ ስጋኹም ከውጽእ፣ ናይ ስጋ ልቢ እውን ክህበኩም እየ። ንመንፈሰይ ኣብ ውሽጥኹም ከሕድሮ፣ ብትእዛዛተይ ከመላልሰኩም፣ ፍርደይ ክሕልወኩምን ከግብረኩምን እየ። ኣብታ ነቦታትኩም ዝሃብክዎ ሃገር ክትነብሩ፣ ህዝቢ ኸኣ ክትኮኑኒ ኢኹም፣ ኣነ እውን ኣምላኽ እኾነኩም እየ። ካብ ኩሉ ርኽሰትኩም ከኣ ከናግፈኩም እየ። ትንቢት ሕዝቅኤል ምዕራፍ 47 ቁጽሪ 3 ክሳብ 9። እቲ ሰብኣይ ናብ ምብራቕ ኣቢሉ ክወጽእ ከሎ ዝእምተሉ ገመድ ኣብ ኢዱ ነበሮ። ብኡ 1000 እመት ኣመተ፣ በቲ ማያት ኣሳገረኒ። ክሳዕ እግረይ በጽሐ፣ ከም ብሓድሽ ከኣ 1000 እመት ኣመተ፣ በቲ ማያት ከኣ ኣሳገረኒ። እቲ ማያት ድማ ክሳዕ ኣብራኸይ በጽሐ። ከም ብሓድሽ 1000 እመት ኣመተ፣ በቲ ማያት ከኣ ኣሳገረኒ። እቲ ማያት እውን ክሳዕ ሕቖይ በጽሐ። ብድሕሪ እዚ 1000 እመት ኣመተ፣ እቲ ማያት ብዘይ ሓመሳ ዘይስገር ዓሚቕ ውሕዝ ኮይኑ እዩ እሞ፣ ኣነ ክሳገሮ ዘይከኣለኒ ውሒዝ ኮነ። ንሱ ኸኣ፣ "ኣታ ወዲ ሰብ፣ ትርኢ ዶ ኣለኻ?" በለኒ። ሽዑ ወሰደኒ፣ ናብ ወሰንቲ ውሒዝ ማይ ድማ መለሰኒ። ምስ ተመለስኩ፣ እንሆ ወሰን ወሰን እቲ ውሒዝ በዝን በትን ብዙሕ ኣእዋም ኣሎ፣ በለኒ ድማ። እዚ ማያት እዚ ናብ ምብራቕ ኣቢሉ ይውሕዝ ኣሎ፣ ናብ ጎልጎል ክወርድ፣ ናብ ባሕሪ ኸኣ ክበጽሕ እዩ። ናብ ባሕሪ ምስ ኣተወ ድማ፣ እቲ ማያት ክጥዒ እዩ፣ ክኸውን ድማ እዩ። ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዝዋሳወስ ህያው ነፍሲ ብህይወት ክነብር እዩ። ዓሳ ኸኣ ኣዝዮም ክበዝሑ እዮም። እዚ ማያት እዚ ክኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ። እቲ ውሒዝ ኣብ ዝኣትዎ ዘበለ ድማ ኩሉ ብህይወት ክነብር እዩ። መዝሙር ዳዊት ምዕራፍ 101 ካብ ፍቕዲ 1። ብዛዕባ ጸጋን ፍርድን ክዝምር፣ ወእግዚኣብሔር ምስጋና ክዝምረልካ እየ። ብፍጽምቲ መገዲ እጣበብ ኣለኹ፣ መኣስ ክትመጸኒ ኢኻ? ኣብ ውሽጢ ቤተይ ብፍጹም ልበይ ይመላለስ ኣለኹ። ኣብ ቅድሚ ዓይነይ ገለ ነውሪ ኣይገብርን። ንግብሪ ብልያል እጸልኦ ኣለኹ፣ ኣይክጠብቀንን ከኣ እዩ። ቄናን ልቢ ኻባይ ርሓቕ፣ ንኽፉእ ክፈልጦ ኣይደልን። ነቲ ንብጻዩ ብሕቡእ ዝሓሚ ነጥፍኦ፣ ነቲ ዕቡይ ዓይንን ኩርዕ ልብን ዘለዎ ኣይዕገሶን እየ። ምሳይ ክነብሩስ ኣዒንተይ ኣብቶም ናይ ሃገር እሙናት እየን። እቲ ብፍጽምቲ መገዲ ዝመላለስ ከገልግለኒ እዩ። ተንኮል ዝገብር ኣብ ውሽጢ ቤተይ ኣይነብርን። ሓሶት ዝዛረብ ኣብ ቅድሚ ኣዒንተይ ኣይጸንዕን እዩ። ንዓመጸኛታት ካብ ከተማ እግዚኣብሔር ከጽንትሲ፣ ንኹሎም ረሲኣን ምድሪ ንግሆ ንግሆ ከጥፍኦም እየ። መዝሙር 111 ቁጽሪ 1 ክሳብ ፍጻሜ። ሃሌሉያ! ንእግዚኣብሔር ብምኽሪ ቁኑዓትን ብማሕበርን ብምሉእ ልበይ የመስግኖ ኣለኹ። ግብሪ እግዚኣብሔር ዓቢ እዩ፣ እቶም ብኡ ዝሕጎሱ ኩሎም ይምርምርዎ እዮም። ግብሩ ክብርን ግርማን እዩ፣ ጽድቁ ኸኣ ንዘለኣለም ይነብር። ንተኣምራቱ መዘከርታ ገበሮ። እግዚኣብሔር መሓርን ርሕሩሕን እዩ፣ ንዝፈርህዎ ምግቢ ይህቦም፣ ኪዳኑ ንዘለኣለም ይዝክር። ርስቲ ኣህዛብ ብምሃቡ ሓይሊ ግብሩ ንህዝቡ ኣርኣየ። ግብሪ ኣእዳዉ ሓቅን ፍርድን እዩ፣ ትእዛዙ ኸኣ ኩሉ ጽኑዕ እዩ። ንዘለኣለመ ኣለም ጽኑዕ፣ ብሓቅን ብቕንዕናን እተገብረ እዩ። ንህዝቡ በጃ ሰደደሎም፣ ኪዳኑ ንዘለኣለም ኣዘዘ። ስሙ ቅዱስን መፍርህን እዩ። ፍርሃት እግዚኣብሔር መጀመርያ ጥበብ እዩ። ዝገብርዎ ኩሎም ሰናይ ልቦና ኣለዎም፣ ምስጋንኡ ንዘለኣለም ይነብር። መዝሙር 114፣ ካብ ፍቕዲ 1 ክሳብ መፈጸምታ። እስራኤል ካብ ግብጺ፣ ቤት ያዕቆብ ከኣ ቋንቋኡ ዘይስማዕ ህዝቢ ምስ ወጸ፣ ይሁዳ መቕደሱ፣ እስራኤል ግዝኣቱ ኾነ። ባሕሪ ሪኣቶ ሃደመት፣ ዮርዳኖስ ንድሕሪት ተመልሰ። ኣኽራን ከም ደዓውል፣ ኮረቢት ከም ዕያውቲ ተሰራሰሩ። ኣቲ ባሕሪ፣ እንታይ ኮንኪ ኢኺ ዝሃደምኪ? ኣታ ዮርዳኖስከ ንድሕሪት ተመለስካ? ኣቱም ኣኽራን ከም ደዓውል፣ ኣቱም ኮረቢትሲ ከም ዕያውቲ እተሰራሰርኩም እንታይ ኮንኩም ኢኹም? ኣቲ ምድሪ ኣብ ቅድሚ እቲ ነኻውሕ ናብ ቀላያት፣ ንዓረ ናብ ዓይኒ ማያት ዝለወጠ እግዚኣብሔር ኣምላኽ ያዕቆብ ኣንቀጥቅጢ። መዝሙር 115፣ ጥቕሲ 1 ክሳብ ፍጻሜ። ንዓና ኣይኮነን፣ ኦ እግዚኣብሔር፣ ንዓና ኣይኮነን፣ ግናኸ ስለ ምሕረትካን ሓቅኻን ኢልካ ንስምካ ክብሪ ሃብ። ስለምንታይ ኣህዛብ ኣበይ ደኣ ኣሎ ኣምላኾም ዝብሉና? ኣምላኽናስ ኣብ ሰማይ ኣሎ፣ ዝደለዮ ኩሉ ይገብር እዩ። ጣኦታቶም ኢድ ሰብ ዝገበሮም ብሩርን ወርቅን እዩ። ኣፍ ኣለዎም ኣይዛረቡን፣ ኣዒንቲ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን፣ ኣፍንጫ ኣለዎም ኣየጫንዉን፣ ኢድ ኣለዎም ኣይድህስሱን፣ እግሪ ኣለዎም ኣይከዱን፣ ብጎረሮኦም ድማ ገለ እኳ ኣየድምጹን። እቶም ዝገብርዎም ኣብኦም ዝውከሉን ኩሎም ከምኣቶም ክኾኑ እዮም። ኣታ እስራኤል፣ ኣብ እግዚኣብሔር ተወከል። ንሱ ረድኤቶምን ዋልታኦምን እዩ። ኣቱም ቤት ኣሮን፣ ኣብ እግዚኣብሔር ተወከሉ። ንሱ ረድኤቶምን ዋልታኦምን እዩ። ኣቱም ንእግዚኣብሔር ትፈርህዎ፣ ኣብ እግዚኣብሔር ተወከሉ። ንሱ ረድኤቶምን ዋልታኦምን እዩ። እግዚኣብሔር ዘከረና፣ ንሱ ክባርኽ፣ ንቤት እስራኤል ክባርኽ፣ ንቤት ኣሮን ክባርኽ እዩ። ነቶም ንእግዚኣብሔር ዝፈርሑ ንኣሽቱን ዓበይትን ክባርኾም እዩ። ንዓኹምን ንውሉድኩምን እግዚኣብሔር ከብዝሓኩም፣ በቲ ሰማይን ምድርን ዝገበረ እግዚኣብሔር እተባረኽኩም ኢኹም። ሰማያትሲ ናይ እግዚኣብሔር ሰማያት እዮም፣ ምድሪ ግና ንደቂ ሰባት ሃቦም። ምዉታትን ናብ ስቕ ምባል ዝወረዱ ኵሎምን ንእግዚኣብሔር ኣየመስግንዎን እዮም። ንሕና ግና ካብ ሕጂ ኽሳዕ ዘለኣለም ንእግዚኣብሔር ከነመስግኖ ኢና። ሃሌ ሉያ። This is very dangerous. ኣቤል መጽእ ኣሎ። ኣዛብ። ተሐጽበኒ ወእምበረድ እጼዓዱ። ልበ ንጹሐ ፍጠር ሊተ እግዚኦ። ተነሳህ አሕዛብ ወእነጽህ ተሐጽበኒ እምበረድ እጼዓዱ። ልበ ንጹሐ ፍጥር ሊተ እግዚኦ። ተነዝሃኒ በአሕዛብ ወእኔጽህ ተሐጽበኒ ወእምበረድ እጼዓዱ። ልበ ንጹሐ ፍጥር ሊተ እግዚኦ። ተነዝሃነ በአሕዛብ ወእነጽህ ተሐጽበኒ እምበረድ እጼዓዱ። ልበ ንጹሐ ፍጥር ሊተ እግዚኦ። ተነዝሃኒ በአሕዛብ ወእነጽህ ተሐጽበኒ እምበረድ እጼዓዱ። ልበ ንጹሐ ፍጥር ሊተ እግዚኦ። ሃሌሉያ። ቁሙ ወአጽምኡ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ወንጌል። ቅዱስ በአማን ቅዱስ ተሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሉ ግዜ። ግዜ መሓረና፣ ኩሉ ግዜ ድማ ቅረበለልና፣ መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ጾምና፣ ጸሎትና፣ ስግዳና፣ ኩሉ ድማ እስኻ እትሪኦ፣ እስኻ እትቕበሎ ግበረልና፣ ሓጢኣትና ደምሲሱ፣ መወዳእታና ዘጸብቕ፣ ብሕልና ዘተንስእ፣ ኣብ የማንካ ዘቐምጥ ግበረልና። ሕጂ ድማ ኣብዛ ሰዓት እዚኣ፣ ከምዚ በዛ ሰዓት እዚኣ እግሪ ሃዋርያ ዝሓጸብካ፣ ንዓና ድማ ልብና፣ ኣእምሮና፣ ኩሉ ነገር ውሽጥና ሓጺብካ ናትካ ግበረና። ቅዱስ እግዚኣብሔር ኣምላኽና፣ ንዓለም ኩላ ድማ ዳግማይ ጽሩይ ማይካ ነጺግካ ኣጽርየልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር፣ መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። ወጽድቆ ዘአወፈየነ አወፈይኩከ። ነፍሱ እስመ ቀረበት መንግስተ ሰማያት። ወንጌል ዮሃንስ ምዕራፍ 13 ካብ ፍቕዲ 1 ክሳብ 20። ኢየሱስ ቅድሚ በዓል ፋሲካ ካብዛ ዓለም እዚኣ ናብ ኣቦኡ ዝኸደላ ግዜ ከም ዝበጽሐት ፈሊጡ፣ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ክድረሩ ከለዉ ኸኣ፣ ዲያብሎስ ናብ ልቢ ይሁዳ ኣስቆሮታዊ ወዲ ስምዖን ከትሕዞ ቅድም ሓሳብ ኣትዩ ነበረ። ኢየሱስ ከኣ ኣቦኡ ንኹሉ ኣብ ኢዱ ከም ዝሃቦ፣ ካብ ኣምላኽ ድማ ከም ዝመጸ፣ ናብ ኣምላኽ እውን ከም ዝኸይድ ፈሊጡ፣ ካብ ድራር ተንሲኡ ክዳውንቱ ኣንበረ። ዓለባ ኣልዒሉ እውን ተዓጥቀ። ደሓር ማይ ኣብ ገበራ፣ ገበራ። ገበራ ኣዕሪቑ፣ ኣእጋር ደቀ መዛሙርቱ ክሓጽብ፣ በቲ እተዓጥቆ ዓለባ ገይሩ ክደርዝን ጀመረ። ሽዑ ናብ ስምዖንን ጴጥሮስን መጸ። ንሱ ኸኣ ናብ ስምዖን ጴጥሮስ መጸ። ንሱ ኸኣ፣ "ጐይታይ፣ ንስኻ ዶ ኣእጋረይ ክትሓጽበኒ ኢኻ?" በሎ። ኢየሱስ መሊሱ፣ "እቲ ኣነ ዝገብሮ ንስኻ ሕጂ ኣይትፈልጦን፣ ድሕሪ እዚ ግና ክትፈልጦ ኢኻ" በሎ። ጴጥሮስ ከኣ፣ "ንዘለኣለም ኣእጋረይ ኣይክትሓጽበንን ኢኻ" በሎ። የሱስ ከኣ፣ "ኣነ እንተ ዘይሓጸብኩኻስ፣ ምሳይ ግደ የብልካን" ኢሉ መለሰሉ። ስምዖን ጴጥሮስ ድማ፣ "ጐይታይ፣ ኣእዳወይን ርእሰይን ድማ እምበር ኣእጋረይ ጥራይ ኣይኮነን" በሎ። የሱስ ከኣ፣ "እቲ እተሓጽበ ኩለንትናኡ ንጹህ እዩ እሞ፣ ብጀካ ኣእጋሩ ምሕጻብ ኣየድልዮን እዩ። ንስኻትኩም ከኣ ንጹሃን ኢኹም፣ ግናኸ ኵላትኩም ኣይኮንኩምን" በለ። እቲ ዘትሕዞ ይፈልጦ ነበረ እሞ፣ ስለ እዚ እዩ "ኵላትኩም ንጹሃን ኣይኮንኩምን" ዝበለ። ብወዲ ዝኣምን ናይ ዘለኣለም ህይወት ኣለዎ። ቃለ ህይወት። ክሳብ 20 ዲኻ? ክሳብ 20 ድያ? እዋ፣ ክሳብ 20። ከምዚ ገይሩ ኣእጋሮም ምስ ሓጸቦ፣ ክዳውንቱ ተኸዲኑ ከም ብሓድሽ ተቐሚጡ፣ "እዚ ዝነገርኩኹምሲ ትፈልጡ ዶ ኢኹም?" በሎም። ንሳቶም፣ "መምህር፣ ጐይታ ትብሉኒ ኣለኹም፣ ኣነ ከምኡ እየ እሞ ጽቡቕ በልኩም። ኣነ መምህር ጐይታ ክንሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም እውን ከምኡ ክትገብሩ መርኣዩ ሂበኩም ኣለኹ። እሞ ከምኡ ኣእጋር ሓድሕድኩም ክትሓጽቡ ይግብኣኩም እዩ። ባርያ ካብ ጐይትኡ ኣይበልጽን፣ ልኡኽ እውን ካብ ለኣኺኡ ኣይበልጽን እዩ ኢለ ብሓቂ ብሓቂ እብለኩም ኣለኹ። ነዚ ትፈልጥዎ እንተኾይንኩም እንተገበርኩምዎስ ብፁዓን ኢኹም። ኣነ ነቶም ዝሓረኽዎም እፈልጦም እየ። ብዛዕባ ኵላቶም ኣይኮንኩን ዝዛረብ ዘለኹ፣ ግናኸ እቲ ጽሑፍ ምእንቲ ክፍጸምሲ፣ እቲ እንጌራይ ዝበልዕ ሸኾናኡ ኣባይ ኣልዓለ ምስ ኮነ፣ ኣነ ምዃነይ ምእንቲ ክትኣምኑ ኸኣ ከይኮነ ሕጂ እነግረኩም ኣለኹ። ነቲ ዝለኣኽክዎ ዝቕበል ንዓይ ይቕበል፣ ነቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል ኢለ ብሓቂ ብሓቂ እብለኩም ኣለኹ። ብወዲ ዝኣምን ናይ ዘለኣለም ህይወት ኣለዎ። ቀዳሚሁ ቃል ውእቱ ቃል፣ ቃለ እግዚኣብሔር ውእቱ ቃል፣ ሥጋ ኮነ ወኀደረ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ለአቡ። ቃለ አብ ሕያው ወቃል ማሕየዊ፣ ቃለ እግዚኣብሔር ተንሥአ ወሥጋኒ ማሰነ። አሐዱ አብ ቅዱስ አሐዱ ወልድ ቅዱስ አሐዱ። ውእቱ መንፈስ ቅዱስ። በአማን አብ ቅዱስ፣ በአማን ወልድ ቅዱስ፣ በአማን ውእቱ መንፈስ ቅዱስ። ለእግዚአብሔር ኩልክሙ ወይሴብሕዎ ኩሎሙ ሕዝብ። ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ለዓለመ ዓለም አሜን። ሃሌ ወለዓለመ ዓለም አሜን። ሃሌሉያ። ብሩክ እግዚአብሔር አብ አኃዜ ኩሉ ዓለም አምላክነ። አሜን። ወቡሩክ ወልድ ዋሕድ ዘተወልደ እማርያም እምቅድስት ድንግል ለመድኃኒተ ዚአነ። ወቡሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ። ሐዋርያቲሁ ከበበ አግራዳይሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሰብሕዎ ለእግዚአብሔር ወቅዱሳኑ። ሐዋርያቲሁ ከበበ አግራዳይሁ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ ለእግዚአብሔር በጽንዓ ኃይሉ። ሐዋርያቲሁ ከበበ አግራዳይሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ ለእግዚአብሔር በክሂሎቱ። ሐዋርያቲሁ ከበበ አግራዳይሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ ለእግዚአብሔር በከመ ብዝኀ ዕበዩ። ሐዋርያቲሁ ከበበ አግራዳይሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ ለእግዚአብሔር በከበሮ ወበትፍሥሕት። ሐዋርያቲሁ ከበበ አግራዳይሁ ዐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ ለእግዚአብሔር በመዝሙር ወበመሰንቆ። ሐዋርያቲሁ ከበበ አግራዳይሁ ዐጸበ ኮኖሙ አበ ወእመ ሰብሕዎ በከበሮ ወበትፍሥሕት። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ በጸዋር ወበእንዚራ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ ለጸናጽል ዘሠናይ ቃሉ። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ በጸናጽል ወበይባቤ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሐዋርያቲሁ ለእግዚአብሔር። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጽንዓ ኃይሉ። ሐዋርያቲሁ ከበበ እግረ አርዳኢሁ ሐጸበ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ ለእግዚአብሔር በክህሎቱ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከመ ብዝኀ ዕበዩ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በቃለ ቀርን። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በመዝሙር ወበመሰንቆ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሰብሕዎ በከበሮ ወበትፍሥሕት። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከበሮ ወበትፍሥሕት። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በአውታር ወበእንዚራ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ዘሠናይ ቃሉ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ዘሠናይ ቃሉ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ ገዲፈኩም፣ ገዲፈኩም። ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ወበይባቤ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ኩሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጽንዓ ኃይሉ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በበክህሎቱ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከመ ብዝኀ ዕበዩ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በቃለ ቀርን። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በመዝሙር ወበመሰንቆ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ጽድቅክሙ። ሃሌሉያ። ሰብሕዎ በከበሮ ወበትስብእት። ሐዋርያቲሁ ክበበ አእጋሪሁ ሐጸበ። ኮኖሙ አበ ወእመ መሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐዋርያቲሁ ከበበ አእጋሪሁ ሐጸበ። ኮኖሙ አበ ወእመ መሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በአውታር ወበእንዚራ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ዘሠናይ ቃሉ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ወበይባቤ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ወበይባቤ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ኩሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ ለእግዚአብሔር ወቅዱሳኑ። ሐዋርያቲሁ ክበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰማይ ዝገበሩ ለቢጽክሙ። ሃሌሉያ። ሰብሕዎ በጽንዓ ኃይሉ። ሐዋርያቲሁ ክበበ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በክሂሎቱ። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከመ ብዝኀ ዕበዩ። ሰብሕዎ በከመ ብዝኀ ዕበዩ። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በቃለ ቀርን። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በመዝሙር ወበመሰንቆ። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከበሮ ወበትስብእት። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በአውታር ወበእንዚራ። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሑ በጸናጽል ዘሠናይ ቃሉ። ሐዋርያቲሁ ከበበ እግረ አርዳኢሁ ኮኖሙ ሀበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢትክሙ። ሃሌሉያ። ሰብሕዎ በጸናጽል ዘሠናይ ቃሉ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሀበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢትክሙ። ሃሌሉያ። ሰብሕዎ በጸናጽል ወበይባቤ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሀበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢትክሙ። ሃሌሉያ። ኩሉ ነፍስ ሰብሖ ለእግዚአብሔር። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሀበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሀበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጽንዐ ኃይሉ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሀበ ወእመ ወመሀሮሙ ጥበበ። ሃሌሉያ። ኩሉ ነፍስ ሰብሕዎ በጽንዐ ኃይሉ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ሀበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በክህሎቱ። ሐዋርያቲሁ ከበበ እግረ አርዳኢሁ ኮኖሙ ሀበ ወእመ ወመሀሮሙ ጥበበ። ሃሌሉያ። እገርክሙ። ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከመ ብዝኀ ዕበዩ። ሰብሕዎ በከመ ብዝኀ ዕበዩ። ሐዋርያቲሁ እግረ አርዳኢሁ ኀፀበ ኮኖሙ አበ ወእመ ወሀቦሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በመዝሙር ወበመሰንቆ። ሐዋርያቲሁ ክበበ እግረ አርዳኢሁ ኀፀበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከበሮ ወበትፍሥሕት። ሐዋርያቲሁ እግረ አርዳኢሁ ኀፀበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በኣውታር ወበእንዚራ። ሐዋርያቲሁ ክበበ እግረ አርዳኢሁ ኀፀበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሰብሕዎ በጸናጽል ዘሠናይ ቃሉ። ሐዋርያቲሁ ክበበ እግረ አርዳኢሁ ኀፀበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ወበይባቤ። ሐዋርያቲሁ ክበበ እግረ አርዳኢሁ ኀፀበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ኵሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ክበበ እግረ አርዳኢሁ ኀፀበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ኩሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ ለእግዚአብሔር ወቅዱሳኑ። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጽንዐ ኃይሉ። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በክሂሎቱ። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይብሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከመ ብዝኀ ዕበዩ። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በቃለ ቀርን። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በመዝሙር ወበመሰንቆ። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ኢሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከበሮ ወበትፍሥሕት። ሐዋርያቲሁ ክበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በኣውታር ወበእንዚራ። ሐዋርያቲሁ ክበብ እግረ ኣርዳኢሁ ሐጸበ ኮኖሙ ኃይለ ወእምነ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነ ኢተሐጸብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ዘሠናይ ቃሉ። ሐዋርያቲሁ ክበብ እግረ ኣርዳኢሁ ሐጸበ ኮኖሙ ኃይለ ወእምነ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነ ኢተሐጸብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ወበይባቤ። ሐዋርያቲሁ ክበብ እግረ ኣርዳኢሁ ሐጸበ ኮኖሙ ኃይለ ወእምነ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነ ኢተሐጸብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐዋርያት ይሴብሕዎ ለእግዚአብሔር። ሐዋርያቲሁ ክበብ እግረ ኣርዳኢሁ ሐጸበ ኮኖሙ ኃይለ ወእምነ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነ ኢተሐጸብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ክበብ እግረ ኣርዳኢሁ ሐጸበ ኮኖሙ ኃይለ ወእምነ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነ ኢተሐጸብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጽንዓ ኃይሉ። ሐዋርያቲሁ ክበብ እግረ ኣርዳኢሁ ሐጸበ ኮኖሙ ኃይለ ወእምነ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነ ኢተሐጸብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በክሂሎቱ። ሐዋርያቲሁ ክበብ እግረ ኣርዳኢሁ ሐጸበ ኮኖሙ ኃይለ ወእምነ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነ ኢተሐጸብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከመ ብዝኀ ዕበዩ። ሐዋርያቲሁ ከበበ እግረ አርዳኢሁ ኀፀበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነሂ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከመ ብዝኀ ዕበዩ። ሐዋርያቲሁ ከበበ እግረ አርዳኢሁ ኀፀበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነሂ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በቃለ ቀርን። ሐዋርያቲሁ ከበበ እግረ አርዳኢሁ ኀፀበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነሂ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በመዝሙር ወበመሰንቆ። ሐዋርያቲሁ ከበበ እግረ አርዳኢሁ ኀፀበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይብሎሙ ኣነሂ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሰብሕዎ በኣውታር ወበእንዚራ። ሐዋርያቲሁ ከበበ እግረ አርዳኢሁ ኀፀበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነሂ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐዋርያቲሁ ጸናጽል ዘሠናይ ቃሉ። ሐዋርያቲሁ ከበበ እግረ አርዳኢሁ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነሂ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በኣውታር ወበእንዚራ። ሐዋርያቲሁ ከበበ እግረ አርዳኢሁ ኀፀበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ ኣነኒ ኀፀብኩ እገሪክሙ ኣንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ዘሠናይ ቃሉ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ወበይባቤ ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ ኩሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጽንዐ ኃይሉ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ ለእግዚአብሔር በክሂሎቱ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ ኃይለ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ኀፀብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ረጊጽክሙ። ሃሌሉያ። ሰብሕዎ በከመ ብዝኀ ዕበዩ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ሐጸብኩ እግረክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከመ ብዝኀ ዕበዩ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በቃለ ቀርን። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በመዝሙር ወበመሰንቆ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከበሮ ወበትፍሥሕት። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በአውታር ወበእንዚራ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ዘሠናይ ቃሉ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ወበይባቤ። ሐዋርያቲሁ ከመ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እግሪክሙ። አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ወበይባቤ። ሐዋርያቲሁ ከመ እግረ አርዳኢሁ ሐጸበ። በሎሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነሂ ሐጸብኩ እግሪክሙ። አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐዋርያቲሁ ከመ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ኩሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ከመ እግረ አርዳኢሁ ሐጸበ። በሎሙ አበ ወእመ ወመሀሮሙ ጥበበ። ሃሌሉያ። ኩሉ ነፍስ ይሴብሖ ለእግዚአብሔር። ሐዋርያቲሁ ከመ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ከመ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጽንዓ ኃይሉ። ሐዋርያቲሁ ከመ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በክሂሎቱ። ሐዋርያቲሁ ከመ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከመ ብዝኀ ዕበዩ። ሐዋርያቲሁ ከመ በእግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በቃለ ቀርን። ሐዋርያቲሁ ከመ በእግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በመዝሙር ወበመሰንቆ። ሐዋርያቲሁ ከመ በእግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በመዝሙር ወበመሰንቆ። ሐዋርያቲሁ ከመ በእግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከበሮ ወበትፍሥሕት። ሐዋርያቲሁ ከመ በእግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐዋርያቲሁ ከመ በእግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በከበሮ ወበትፍሥሕት። ሐዋርያቲሁ ከመ በእግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ገይጽክሙ። ሃሌሉያ። ሰብሕዎ በኣውታር ወበእንዚራ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ። አንትሙኒ ከመዝ ግበሩ ለቢጽክሙ። ሃሌሉያ። በኣውታር ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሐዋርያቲሁ ከበበ እግረ አርዳኢሁ ሐጸበ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ በጸናጽል ወበይባቤ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሰብሕዎ በጸናጽል ወበይባቤ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ ጥበብ። ሃሌሉያ። ወይቤሎሙ ኣነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ዝኣዘዝካና ክንፍጽም ሓይሊ ስለ ዝሃብካና ነመስግነካ። ንሕና ደገ ኢና ሓጺብና፣ ውሽጥና ድማ ኩልና ክትሓጽብ ናባኻ ንምዕቆብ ኣለና። ልብና፣ ውሽጥና፣ ኣእምሮና ቅዱስ መንፈስካ ልኢካ ሓጺብካ ኣጽሪኻ መቕደስካ ናትካ ክትገብረና ድማ ናባኻ ንምዕቆብ ኣለና። ኣሜን። ክሳዕ ሕጂ ምሳና ዘለኻ ተመስገን ኣምላኽና። ዝተረፈ ህይወትና ድማ ምሳና ክትከውን ንምዕቆበካ። ስለዛ ዕለት እዚኣ ተመስገን። ሰሙነ ሕማማት ብሰላም ኣፈጺምካ ድማ ብርሃነ ትንሳኤኻ ብደሓነ ሰላም ኣብጽሓና። ኣሜን። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣይ ሕጂ ቅዳሴ ንኣቱ ኢና። ኣባ እሺ፣ ደሓን ግበሩ፣ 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 ኣባ እሺ። Yeah, yeah. Take this one. That one. Yeah, yeah, last. በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና እዚ ኹን፣ ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ፣ ካብ ቤተ ክርስቲያን ከይወጻእካ ምሕረት ምእንቲ ክትረክብ፣ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጺም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካብ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር። እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኸኣ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ኸይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾኣ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ ሰብ፣ ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብእኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹኖ። ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ ኦ ጐይታ። ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን፣ ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተረቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ። ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም ኦ ጐይታ። ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን፣ ካብ ክሕደትን ካብ ሓሲኻ ምምሓልን ምውጋዝን፣ ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና ኦ ጐይታ። ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ጸናጽል። እንደ በተቲ ዝብል ሕራይ ኣነ ነገር ገምጢልካ ትገብሮ ስራ እንተኾይኑ ብቕንዑ ግበር። እቲ መጥሓቲ ገምጠሉ። ና፣ ና፣ ና። እዚ እሞ ከሎ ምለሶ። ሕራይ። ጸናጽል። ጸናጽል። ልክዕ ከም ቃል ኣወዲ ሻሻ ወሉ። ብስም ኣብን ወልድን መንፈስ ቅዱስን ብሓደ ኣምላኽ። መንፈስ ቅዱስ ብኣኻ ኣብ ሰማያት ሰማያት ወሪዱ ነዚ መስዋዕት ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ፣ እዛ ዕለት እዚኣ ክንደይ ተሰምም እያ። ሰላመ እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። መስቀል ኣብርሃ። ዓረፋቲሃ። እታ መስቀል ኣብ ጣውላ ኣላ። ማም፣ ኣብዚ ምሳይ እንደ ኢለካ የለን? ግን ናፕኪን፣ ናፕኪን ኣበል። ናፕኪን፣ ናፕኪን። ካብ ጻዕዳ ካብኡ። ኣነ ሃሌ ነበርና። ብእሲ ቤተ ክርስቲያን በቅዚ ቅዳሴ። ወይስማ መጻሕፍተ ቅዱሳት ወይትዓገሥ ከይፈጽሙ ጸሎተ ቅዳሴ። ወይተመጠወ ቁርባን ይሰደድ እምቤተ ክርስቲያን። እስመ አማሰነ ሕገ እግዚአብሔር። ወአስተሐቀረ ቁመ ንጉሠ ሰማያዊ ንጉሠ ሥጋ ወደም። መሃሩነ ሐዋርያት ጳጵሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ ኅብስት ዘወረደ እምሰማያት ወሀበ ሕይወተ ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻን ዘቕረቡን ምእንታኦም ዘምጽኡን ዘክር፣ ንኹሎም ድማ ዓስቦም ሃቦም። ብዝበለጸ ድማ በዛ ዕለት እዚኣ ናባኻ ንዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ እሞም ተቐበል። ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ እሞ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓንየን ኢኻ እሞ ሸለል ኣይትበለኒ። ኣውሎጂዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣግዮስ ማንጦስ ፓልማሞጦን ኣላቲነኒ ኣሜን። ክርስቶስ ኣምላኽና፣ እዚ ህብስቲ እዝን ስረቲ ህዝብኻ ከም ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ ብመንፈስካ ኣጽንዕ። እዚ ህብስቲ እዚ ንስረቲ ሓጢኣት ህዝብኻ ይኹን። ኣሜን። ኦ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ተቐበልካ፣ ናብ ውሽጢ መርከብ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሌዎስ፣ ንዳዊት ኣብ ዓውዲ ኦሮና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ፣ ከምኡ ንቅዱስ ስምካ ዘቕረቦ ናይ ብሓጥእ ባርያኻ መባኡን ቁርባን ተቐበል። በጃ ሓጢኣት ይኹን በዛ ዓለም እዝን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሰዓት ንዘለኣለም ዓለም። ኣሜን። እግዚኣብሔር ጎሳያይ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እየን። ንስኻ ምሳይ ኢኻ እሞ፣ ብሩባሩባ ደን ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ ማእዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ መሊኡ ይዥርብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ድማ ንዘለኣለም ክነብር እየ። ሃሌሉያ። ምስጋና ንኣብ ንወልድ ንመንፈስ ቅዱስ፣ ሎምን ኩሉ ሳዕ ንዘለኣለም ዓለም። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ እውን ከምኡ ግበሮ፣ ሕጂ እውን ባርኮ፣ ኣንጽሃዮ እውን ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ፣ ምሳና ኩን እሞ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋህድ ጐይታናን መድሓንናን ኢየሱስ ክርስቶስ እውን ብሩኽ እዩ። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ዋህድ ጎይታናን መድሓንናን ኢየሱስ ክርስቶስ እውን ብሩኽ እዩ። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ንዘለዓለምን ኩሉ ሰዓን ምስጋና ይግባእ፣ ንዘለዓለም ዓለም ኣሜን። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋዕቲ እዝን ጸልዩ። እግዚኣብሔር ንክህነትካ ይሓልዋ፣ መስዋዕትኻን ቁርባንካን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር። ኦ ጎይታ ኣድሕነኒ ስመር። ኦ ጎይታ ከተድሕነኒ ስመር። ኦ ጎይታ ከተድሕነኒ ስመር። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋዕትኻን ቁርባንካን ብብሩህ ገጹ ይቀበለልካ። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። በኣማን ኣብ ቅዱስ በኣማን ወልድ ቅዱስ በኣማን ውእቱ መንፈስ ቅዱስ። ሰብሕዎ ለእግዚአብሔር ኩልክሙ ኣሕዛብ። ወይሴብሕዎ ኩሎሙ ናት ምሕረቱ ላዕሌነ። ጽድቁሰ ለእግዚአብሔር ይሄሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ዘልፈኒ። ለዓለም አሜን። ሃሌ ወለዓለመ ዓለም አሜን። ሃሌሉያ። ለጸሎት። እግዚኦ። ተሣሃለነ። ሰላም ለኩልክሙ። ምስለ መንፈስከ። ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲእናን ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝዕ እግዚኣብሔር ኣምላኽና ንልምኖ ኣሎና። ልዩ። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ፍጹም አጸብቅዎ ከመ ይምሐረነ እግዚአብሔር ወይሣሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ። ኪርያላይሶን። መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርብትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ መድኃኒነ ኢየሱስ ክርስቶስ በእንተ እለ ያብኡ መባአ ውስተ ቅድስት አሐቲ ቅድስት ቤተ ክርስቲያን እንተ ላዕለ ኵሉ ቤተ ክርስቲያን መሥዋዕተ ቀዳምያተ ዐሥራተ አኰቴተ ተዝካር ዘብዙኅ ዘኅዳጥ ዘኅቡእ ወዘገሃድ ወእለሂ ይፈቅዱ የሀቡ አልቦሙ ዘይሁቡ ይትወከፍ ፍትወቶሙ ዘበሰማያት መንግሥተ ይጸጉ ዘለኵሉ ግብረ በረከት ሥልጣን ቦቱ እግዚአብሔር አምላክነ። ኣብዚ ገይረ ነይረ። ወተወከፍ መባኦን ላሃት ለኒ ተወከፍ መባአነ ወቁርባነነ። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ንጹሕ ዝኾንካ ናይ ኣብ ቃል ናይ ምሕወ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምንን ንምሕጸንን ኣለና። መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንጽድቅኻ ክኸውን ለውጦ። ኣብዚ ጽዋእ እዚ እተኾይነ እውን ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ሰማያዊ ዝኾነ ኣቦኻን ምሳኻ ማዕረ ምሕው ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ ኣብዚ ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና። ንኣእዳወይ እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሳዕን ንዘለዓለም ዓለም። ትእዛዝ አበዊነ ሐዋርያት ኢያንብር ብእሲ ውስተ ልቡ ቂመ ወበቀለ ወቅንአተ ወጽልአ ላዕለ ቢጹ ወላዕለ መኑሂ። ስግዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሕ። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይቲ መድሓኒት ዝኾነት መከራ መስቀልካ፣ ካባና ናይ ሓጢኣት ማእሰርቲ ዝበተኽካ፣ ቅዱሳን ንዝኾኑ ደቀ መዛሙርትኻ፣ ንጹሃን ንዝኾኑ ኣገልገልትኻ ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ። ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ናይ ክህነት ስራሕ ንኽሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመጻ ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ሂብካ ኢኻ እሞ፣ ሕጂ ኸኣ ኦ መፍቀሪ ሰብ፣ ካብ ምሕረትካ ንልምን ደልና ኣሎና። ምእንቲ እዞም ባሮትካ ሰብኡትን ኣንስትን፣ ኣቦታተይን ኣሕዋተይን ኣሓተይን፣ ምእንታይን ምእንቲ ድኹም ዝኾንኩ ኣገልጋሊኻን ኣብ ቅድሚ መሰዊእኻ ርእሶም ኣድኒኖም ዘለዉ ኩሎም ምእመናትን ምእመናትን ንልምነካ ኣሎና። መንገዲ ምሕረትካ ጽረገልና፣ ኩሉ ማእሰርታት ሓጢኣት ቁረጸልና። ኦ ጐይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ፣ ወይ ከኣ ፍልጠት ብምስኣን እንተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ፣ ጐይታ ኩሉ ፍጥረት፣ ሓጢኣትና ስረየልና፣ ባርኸና፣ ቀድሰና፣ ነጻ ግበረና፣ ንኹሎም ህዝብኻ እውን ፍትሓዮም። ቅዱስ ፍቓድካ ብምፍጻም ኣጽንዓና፣ ኦ ለዋህ ጐይታናን ኣምላኽና መድሓኒናን የሱስ ክርስቶስ፣ ንስኻ ኢኻ እሞ ምስጋናን ክብርን ነቕርብ ኣሎና። ሰማያዊ ብዝኾነ ሄር ኣቦኻ ምሳኻ ማዕረ መሕወይ ብዝኾነ መንፈስ ቅዱስን ሎሚ ኩሉ ሳዕን ዘለኣለም ዓለም ኣሜን። በእንተ ንኡሰ ክርስቲያን አስበሩ ደመ እግዚአብሔር የሀቦሙ መክፈልተ ሠናይ ወሕፅበተ ዳግም ልደት ለስርየተ ኃጢአት ወበማኅተመ ቅድስት ሥላሴ ይሕትሞሙ። ኣሜን። ኪርያላይሶን እግዚኦ ተሣሃለነ። መፍቀሬ እግዚአብሔር መራሔ ሀገርነ ናስበሩ ደመ እግዚአብሔር ብዝኀ ሰላም ይጸግቡ በመዋዕሊሁ። ኣሜን። ኪርያላይሶን እግዚኦ ተሣሃለነ። ለመኳንንት ወሥልጣናት ናስበሩ ደመ እግዚአብሔር ጥበብ ወፍርሃተ ዚአሁ ይሀቦሙ። ኣሜን። ኪርያላይሶን እግዚኦ ተሣሃለነ። በእንተ ኩሉ ዓለም ናስበሩ ደመ እግዚአብሔር ያቅድም ኀልዮ ወየኀሊ ለለ አሐዱ አሐዱ ጻሕቆ ዘይሴኒ ወዘይሔይስ። ኣሜን። ኪርያላይሶን እግዚኦ ተሣሃለነ። በእንተ ዘይነግዱ በባሕር ወበየብስ ወበአየር ናስበሩ ደመ እግዚአብሔር በየማነ ሣህል ይምርሖሙ ወያግብኦሙ ኀበ ማኅደሪሆሙ በዳኅና ወበሰላም። ኣሜን። ኪርያላይሶን እግዚኦ ተሣሃለነ። በእንተ ርኁባን ወጽሙኣን ናስበሩ ደመ እግዚአብሔር የሀቦሙ ሲሳዮሙ ዘለለ ዕለቱ። ኣሜን። ኪርያላይሶን እግዚኦ ተሣሃለነ። በእንተ ሕዙናን ወትርጉዛን ናስበሩ ደመ እግዚአብሔር ይናዝዞሙ ፍጹመ። ኣሜን። ኪርያላይሶን እግዚኦ ተሣሃለነ። በእንተ ምሩኻን ናስበሩ ደመ እግዚአብሔር ይፍትሖሙ ማእሰሪሆሙ። ኣሜን። ኪርያላይሶን እግዚኦ ተሣሃለነ። ጸቢባን ናስበሩ ደመ እግዚአብሔር ይሚጦሙ በሰላም ውስተ ብሔሮሙ። ኣሜን። ኪርያላይሶን እግዚኦ ተሣሃለነ። በእንተ ስዱዳን ናስበሩ ደመ እግዚአብሔር የሀቦሙ ትዕግሥት ወትምህርተ ሠናይ ወይጽግቡ ጻማሆሙ ፍጹመ። ኣሜን። ኪርያላይሶን እግዚኦ ተሣሃለነ። በእንተ ሕሙማን ወድውያን ናስበሩ ደመ እግዚአብሔር ፍጡነ ይፈውሶሙ ወይፈኑ ሣህለ ወምሕረተ ላዕሌሆሙ። ኣሜን። ኪርያላይሶን እግዚኦ ተሣሃለነ። በእንተ እለ ኖሙ እምቅድስት ቤተ ክርስቲያን ናስበሩ ደመ እግዚአብሔር ይጸግዎሙ መካነ ዕረፍት። ኣሜን። ኪርያላይሶን እግዚኦ ተሣሃለነ። በእንተ አበሱ አበዊነ ወአኀዊነ ናስበሩ ደመ እግዚአብሔር ኢይትቀየሞሙ ናህየ ወሣኅተ ኢየሀቦሙ መዓቱ። ኣሜን። ኪርያላይሶን እግዚኦ ተሣሃለነ። በእንተ ዝናማት ናስበሩ ደመ እግዚአብሔር ይፈኑ ዝናመ ኀበ ዘይትፈቀድ መካን። ኣሜን። ኪርያላይሶን እግዚኦ ተሣሃለነ። በእንተ ማያተ አፍላግ ናስበሩ ደመ እግዚአብሔር ይምላእ ኪያሆን እስከ መስፈርት ወዐቅም። ኣሜን። ኪርያላይሶን እግዚኦ ተሣሃለነ። በእንተ ፍሬ ምድር ናስበሩ ደመ እግዚአብሔር የሀባ ፍሬሃ ለምድር ለዘርእ ወለማእረር ወለኩልነ እለ በጸሎት ንስእል ወናስበሩ በመንፈሰ ሰላም ይክድነነ ወይጸግወነ ወያብርህ አዕይንተ አልባቢነ። ንቅረብ ወንስአሎ ለእግዚአብሔር አምላክ ከመ ተሰጢዎ ጸሎትነ ይትወከፍ። ኣሜን። ኪርያላይሶን እግዚኦ ተሣሃለነ። ንትነሣእ እንከ በመንፈስ ቅዱስ ከመ ለቢወነ ንልሀክ በጸጋሁ ወንትመካሕ በስመ ዚአሁ ወንትሐነጽ ዲበ መሠረተ ነቢያት ወሐዋርያት። ንቅረብ ወንስአሎ ለእግዚአብሔር አምላክነ ከመ ተሰጢዎ ጸሎተነ ይትወከፍ። ተንሥእ ለጸሎት። ለኩልክሙ ምስለ መንፈስከ። እስግድ ወመንፈስ ቅዱስ እንዘ ተሠለሱ አሐዱ። እስግድ ወመንፈስ ቅዱስ እንዘ ተሠለሱ አሐዱ። እስግድ ወመንፈስ ቅዱስ እንዘ ተሠለሱ አሐዱ። ለኪ። ቅድስት ቤተ ክርስቲያን ማኅደረ መለኮት። ለነ። ድንግል ማርያም ወላዲተ አምላክ። ውእቱ። ማእተት ዘወርቅ እንተ ጾርኪ በመንሳት ብሩክ ዘነሥአ እመንፈስ ዘይሰሪ ኃጢአተ ወይደመስስ ጌጋየ። እግዚአብሔር ቃል ዘተፋንየኪ። ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። ኦ እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። ኣሜን። መልኣኽ ናባይ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጎሲ ባህ በልኪ በላ። እግዚኣብሔር ምሳኺ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ ናብ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ስብሐት ወክብር ለስሉስ ቅዱስ ይደሉ። ይደሉ ኣብ ወወልድ ወመንፈስ ቅዱስ ኅሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኅሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ቅድስት ድንግል ማርያም ወላዱ ዘይኣምን ዝበለን ጳውሎስ ከም ዝበሎ ርሳእቲ ሓድሽ ምጽኣት ጎይታ ፍሉይ ይኹን። ቀዳማይ ቆሮንጦስ ምዕራፍ 11 ካብ ፍቕዲ 23 ክሳብ 34። እቲ ንኣኻትኩም ዘመሓላለፍኩልኩም ነቲ ካብ ጎይታ ዝተቐበልክዎ እየ። ጎይታና የሱስ ክርስቶስ በታ ዝተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኻትኩም ዝወሃብ ስጋይ እዩ። እዚ ንመዘከርታይ ግበርዎ" በለ። ከምኡ ኸኣ ድሕሪ ድራር ነቲ ጽዋእ ኣልዓለ እሞ፣ "እዚ ጽዋእ እዚ ብደመይ ዝኸውን ሓድሽ ኪዳን እዩ። ብትሰትይዎ ግዜ ኩሉ ንመዘከርታይ ግበርዎ" በለ። ማለት ነዚ እንጌራ እዚ ብትበልዕዎ፣ ነዚ ጽዋእ እዚ እውን ብትሰትይዎ ኩሉ ክሳዕ ጎይታ ዝመጽእ ሞቱ ኢኹም እትነግሩ። ስለዚ ከይተገብኦ እንጌራ ጎይታ ዝበልዕ ወይስ ጽዋእ ጎይታ ዝሰቲ ኣብ ናይ ጎይታ ስጋን ደምን እዩ ዝዕገብ። እምበኣር ሰብ ካብዚ እንጌራ እዚ ቅድሚ ምብልዑን ካብዚ ጽዋዕ እዚ ቅድሚ ምስታዩ ንርእሱ ይመርምር። ከመይ ሥጋ ጐይታ ምዃኑ ፈልዩ ከይፈለጠ ዝበልዕን ዝሰትን ኣብ ገዛእ ርእሱ ፍርዲ እዩ ዝመጽእ። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝሞቱ እውን ብዙሓት እዮም። ኣብ ገዛእ ርእስና እንተንፈርድሲ ኣይምተኾነንናን ኔርና። ጐይታ ክፈርደና ከሎ ግና ይቐጽዓና እዩ ዘሎ። እዚ ኸኣ ምስ ዓለም ምእንቲ ኸይንኩነን ኢሉ እዩ። ስለዚ ኣሕዋተየ፣ ንማእዲ ጐይታ ክትእከቡ ከለኹም ንሓድሕድኩም ደኣ ተጸባበዩ። ምእካብኩም ንፍርዲ ምእንቲ ኸይከውን፣ ገለ ሰብ እንተ ጠመየ ኣብ ቤቱ ይብላዕ። ነቲ ዝተረፈ ግና ምስ መጻእኩ ክሰርዖ እየ። ናይ ኣብ በረኸት፣ ናይ ወልድ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ልዕሊ ሃዋርያት ኣብ ቅድስቲ ጽርሃ ጽዮን ከም ዝወረደ፣ ከምኡ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሠናየ መልእክት ፈዋሲ ድውያን ዘነሣእከ አክሊለ ሰአል ወጸልይ ኪያነ ያድኅነነ እግዚእነ በብዝኀ ሣህሉ ወምሕረቱ በእንተ ስሙ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ናይ ጎይታናን ኣምላክናን መድሓኒናን የሱስ ክርስቶስ ሃዋርያኡን ኣገልጋሊኡን ጴጥሮስ ዝተነግረ ቃል እዚ እዩ። በረከቱ ምስ ኩልና ህዝበ ክርስቲያን ይኹን። ኣሜን። ቀዳማይ መልእክቲ ጴጥሮስ ምዕራፍ 2 ኣይከፈትካዮን። ካብ ፍቅዲ 11 ክሳብ 25። ኣቱም ፍቁራተይ፣ ኣጋይሽን ስደተኛታትን ስለ ዝኾንኩም፣ ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሓቑ እናበልኩ እመክረኩም ኣለኹ። እቶም ከም ገበርቲ እከይ ገይሮም ዝኣምዩኹም ዘለዉ፣ ንሰናይ ግብርኹም ርእዮም በታ መዓልቲ ፍርዲ ንኣምላኽ ምእንቲ ከመስግንዎ፣ ኣብ ማእከል ኣህዛብ ኣካይዳኹም ኣጸብቑ። ምእንቲ እግዚኣብሔር ኢልኩም ንሰብ ስልጣን ዘበሉ ኩሎም ተገዝእዎም። ነቲ ዝለዓለ ስልጣን ዘለዎ ንጉስ ኮነ፣ ነቶም ንገበርቲ እከይ ኪቐጽዑ፣ ንገበርቲ ሰናይ ኪንእዱ፣ ካብኡ ከም ሰናይ እናገበርኩም፣ ንእስነት እቶም ደናቁር ሰባት ክትዓብሱ ፈቃድ ኣምላኽ እዩ። ከም ኣገልገልቲ ኣምላኽ ብሓርነት ንበሩ እምበር፣ ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኹኑ። ንኹሉ ሰብ ኣኽብሩ፣ ፍቅሪ ኣሕዋት ይሃልኹም፣ ንኣምላኽ ፍርህዎ፣ ንንጉስ ኣኽብርዎ። ኣቱም ግዙኣት፣ ነቶም ሕያዎትን ልኡማትን ጎይታትኩም ጥራይ ዘይኮነስ፣ ነቶም ዓመጽቲ እውን ከይተረፈ ብኹሉ ክብሪ ተኣዘዝዎም። ሓደ እኳ ተዓሚጹ ከሎ ምእንቲ ኣምላኽ ኢሉ እንተ ተዓገሰ፣ ብኣምላኽ ቅቡል እዩ። በደል እናገበርኩም መውቃዕቲ እንተ ተዓገስኩምከ እንታይ ሓበን ኣለዎ? ሰናይ እናገበርኩም መከራ እንተ ተዓገስኩም ግና፣ እዚ ኣብ ቅድሚ ኣምላኽ ቅቡል እዩ። ንስኻትኩም እውን ነዚ ኢኹም ዝተጸዋዕኩም፣ ክርስቶስ ድማ ኣሰር ኣሰሩ ምእንቲ ክትስዕቡ ኢሉ ምእንታኹም መከራ ተቐበለ። ኣርኣያ እውን ሓደገልኩም። ንሱ ሓጢኣት ኣይገበረን። ኣይገብርን፣ ሓሶትውን ኣብ ኣፉ ኣይተረኽበን። ምስ ጸረፍዎ መሊሱ ኣይጸረፈን። መከራ ምስ ኣጽገብዎ ከኣ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፋ ሃባ እምበር ኣየፈራርሃን። ካብ ሓጢኣት ርሒቕና ብጽድቂ ምእንቲ ክንነብር ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከረ ሰብነቱ ጾሮ። ብቑስሉ ኢኹም ዝሓወኹም፣ ከመይ ከም ኣባጊዕ ተባሪርኩም ጠፊእኩም ነበርኩም። ሕጂ ግና ናብቲ ጓሳኹምን ሓላዊ ነፍሳትኩምን ተመሊስኩም ኣለኹም። ኣቱም ኣሕዋተይ፣ ዓለምን ፍትወቱን ኩሉ ሓላፊ እዩ እሞ፣ ነዚ ዓለም እዝን ኣብዚ ዓለም ንዘሎን ኣይትፍተውዎ። ቅዱስ ሥሉስ ላዕሌከ በእንተ ቅዱሳን ኅሩያን ናዝዘነ ቅዱስ ስምከ ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። መስረትቲ ሕጊ ካብ ዝኾኑ ካብ ንጹሓን ሃዋርያት ዝተረኸበ እዚ ዜና ግብረ ሃዋርያት እዩ። ጸሎቶምን በረኸቶምን ምስ ኩላትና ህዝበ ክርስቲያን ይኹን። ኣሜን። ግብረ ሃዋርያት ምዕራፍ 10 ፍቕዲ 34 ክሳብ 43። ሽዑ ጴጥሮስ ከምዚ ኢሉ ክዛረብ ጀመረ። ኣብ ዝኾነ ይኹን ሃገር ንኣምላኽ ዝፈርህን ቅንዕና ዝገብርን እንተሎ ኣብ ኣምላኽ ቅቡል እዩ እምበር፣ ኣብኡ ኣድልዎ ከም ዘየልቦ ብሓቂ ረኣኹ። ኣምላኽ በቲ ጐይታ ኵሉ ዝኾነ ኢየሱስ ክርስቶስ ንደቂ እስራኤል ሰላም እናበሰረ ዝለኣኾ ቃል እዚ እዩ። እቲ ድሕሪ እታ ዮሃንስ ዝኣወጃ ጥምቀት ካብ ገሊላ ጀሚሩ ክሳብ ይሁዳ ዝኾነ ነገር ትፈልጥዎ ኢኹም። ኣምላኽ ከመይ ኢሉ ንኢየሱስ በዓል ናዝሬት ብመንፈስ ቅዱስን ብሓይልን ከም ዝቐብኦ፣ ንሱ ኸኣ ኣምላኽ ምስኡ ስለ ዝነበረ ኣብ ኩሉ ጽቡቕ ከም ዝገበረን ንኹሎም ነቶም ሰይጣን ዝኣሰሮም ከም ዘሕወየን ባዕልኻትኩም ትፈልጥዎ ኢኹም። ንሕና ኸኣ ናይቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኹሉ ምስክር ኢና። ንሳቶም ንዕኡ ኣብ ዕንጨይቲ ሰቒሎም ቀተልዎ። ኣምላኽ ግና ንዕኡ ኣብ ሳልሰይቲ መዓልቲ ኣተንስኦ። ብጋህዲ ከም ዝረአ ኸኣ ገበሮ። እንተኾነ ጐይታ ብጋህዲ ዝተራእየ ንዓና ነቶም ምስክር ምእንቲ ክንከውን ኣምላኽ ቅድም ዝሓረየና፣ እወ ንዓና ነቶም ካብ ምዉታት ድሕሪ ምትንስኡ ምስኡ ዝበላዕናን ዝሰቴናን እምበር ንኹሉ ህዝቢ ኣይኮነን። ኣምላኽ ንህያዋንን ንምዉታንን ክፈርድ ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና። ብእኡ ዝኣምን ዘበለ ብስሙ ድሕነት ሓጢኣት ከም ዝረክብ ኩሎም ነቢያት ይምስክሩ ኣለዉ። ናይ እግዚኣብሔር ቃል መልአ፣ ዓበየ፣ ተላዕለ። ኣብ ቅድስቲ ቅድስት ቤተ ክርስቲያን ከኣ በዚሑ ተወሰኸ፣ ብጎይታ ዝኣምኑ በዝሑ። ክብሪ ምስጋና። ቅዱስ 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 ኣንተ ኣምላክ ቅዱስ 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 ኣንተ ወልድ ዋሕድ ዘኣንተ ቃለ አብ ሕያው። ቅዱስ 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 ኣንተ መንፈስ ቅዱስ ዘተአምር። ዘምር ኩሎ። እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ተቐበልካ፣ ኣብ ክንዲ ይስሐቅ ወዱ በጃ ከም በጊዕ ኣዳሊኻ ዘውረድካሉ ኦ ጎይታ፣ ከም መስዋዕትና ዝመዓዛ ዕጣንናን ተቐበል። ኣብ ክንድኡ ድማ ብሳህልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩቕ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነ ጸልዩ። ኣሜን። ኦ ጎይታ ይቅረ በለልና። ቀይራ። ኦ ጎይታ፣ ነፍሲ ኣቦና እንጠንዮስ ዓረፍካ፣ ኣብ መንግስተ ሰማያት ድማ ምስ ጻድቃን ኣሕድሮም። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ እውን ዲያብሎስ ከይበታትነና፣ ካባና እተፈልዩ መናፍቃን ድማ ከይሳለቑና፣ ኣብ ክንድኡ ርሕሩሕን ሓላዊ ኣብ መንበሩን ኣንብረልና። ጸልዩ በእንተ ቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዌ ኄር ወዐቃቤ ዲበ መንበሩ። ኣሜን። ኪርያላይሶን እግዚኦ ተሣሃለነ። ኦ ጎይታ፣ ንማሕበርና ዘክሮምን ባርኮምን፣ ቅድስትን ብጽዕትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ፣ ንዓናን ንኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና፣ ክሳዕ መወዳእታ ዓለም ንመዋእል ሃብ። ምእንቲ ማሕበርናን ሓለዋ ኩልናን ጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ሎምን ኩሉ ጽንዕ፣ ምስኡን ምስ መንፈስ ቅዱስን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም። ድሕነት ልምነልኪ ክብሪ ዝተመልኣኺ ቅድስቲ ኩሉ ግዜ ኣደ ድንግል ወልድ ዝኾንኪ ወላዲተ ኣምላኽ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቑር ወድኺ ኣዕርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ድንግል ማርያም ቅድስትን ንጽህትን ወላዲተ ኣምላክ ደስ ይበልኪ። ደስ ይበልኪ። ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ዝኾንኩ ንጽህቲ ድንግል ደስ ይበልኪ። ደስ ይበልኪ። ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣሎና። ኣሜን። ዝውእቱ ጊዜ ባርኮት ወዝውእቱ ጊዜ ኅሩይ ጊዜ ሰብሖቱ ለመድኃኒነ መፍቀሬ ሰብእ ክርስቶስ። ኣንቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትአዝ እምኩሉ ዕጣን ዘወለደቶ ንኡስ ኢየሱስ ክርስቶስ ንዑ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ልቡና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥተ። መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ምእስቲ ይእቲ ማርያም እስመ ዘውስተ ከርሣ ዘኢየኀድር እምኵሉ ሕፃን መጽአ ወተሠገወ እምኔሃ። ለማርያም ድንግል ንጽሕት ሠምራ ወአሠርገዋ ደብተራ ለማኅደረ ፍቁር ወልዱ። ብሕግ ለሙሴ ወክህነት ለአሮን ወዕጣን ኅሩይ ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ ያዐርግ ዕጣነ። ሱራፌል ይሰግዱ ሎቱ ወኪሩቤል ይሴብሕዎ ይጸርሑ ዘይብሉ ቅዱስ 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 እግዚአብሔር በኃይል አፍ ወክቡር በውስተ በዋት። እስመ መጻእከ ቅዱስ ኃያል ቅዱስ ማርያም ተወልዶ ጐይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይሞት፣ ኣብ ዮርዳኖስ ዝተጠምቀ፣ ኣብ ዕንጨይቲ መስቀል ዝተሰቕለ፣ ኦ ጐይታ ይቕረ በለና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይሞት፣ ኣብ ሳልሳይ መዓልቲ ካብ ሙታት ተፈልዩ ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኵሉ ሳዕን ንዘለዓለመ ዓለም ኣሜን፣ ኣሜን ይኹን ይኹነልና። ቅዱስ ቅዱስ እግዚአብሔር ሕያው ተሣሃለነ። ለእግዚአብሔር የሃሉ ምስሌክሙ። ምስለ መንፈስከ። ይኩትዎ ለአምላክ። ርእሱ ይደሉ። ኮንካን ዘይትልወጥ ንኣኻና መሰረት ጥበባትን ዓቃቢ ኣልባብናን ዕልብናና ዘብራህካልና ጸልማት ሕልናና ርሒቅካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይቲ ሰብ መስቀል ወድኻ ኣድሓንካዮ። ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ እተፈረለኻዮ ሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣለና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ፣ እዚ ኣጋእዝቲ እዚ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና የሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንወድሰከ። ወሃብ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረዶም፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ ንግፉዓት ዝብቀለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሃን መደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ዝጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መርሃ ዝህብ፣ ኦ ጎይታ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። ዘበቱለከ ስብሐት ወኢዘ ለዓለም ኣሜን። ኣሜን። መላእክተ ሰማይ በኪዳነ ቃሉ ስሉስ በኣካሉ ብኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ እቕረ በለልና፣ ዓውደ ዓመትና ባርኸልና፣ ቀድሰልና፣ ውሽጥና ሓጺብካ ናትካ ግበረና፣ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከም ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ይብለኪ። ሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሓረና። ስሉስ ቅዱስ መሓረና። ኦ ስሉስ ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ቅዱስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ኣለም። ኣሜን። ለጸሎት እግዚኦ ተሣሃለነ። ለኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ዝጻዝዮን ዘልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ወሠራዕከ ማእደ በቅድሜየ በአንጻሪሆሙ ለእለ ይሣቅዩኒ። ዘይሴሰይ እክልየ አንሥአ ሰኰናሁ ላዕሌየ። ወሠራዕከ ማእደ በቅድሜየ በአንጻሪሆሙ ለእለ ይሣቅዩኒ። ዘይሴሰይ እክልየ አንሥአ ሰኰናሁ ላዕሌየ። ወሠራዕከ ማእደ በቅድሜየ በአንጻሪሆሙ ለእለ ይሣቅዩኒ። ዘይሴሰይ እክልየ አንሥአ ሰኰናሁ ላዕሌየ። ወሠራዕከ ማእደ በቅድሜየ በአንጻሪሆሙ ለእለ ይሣቅዩኒ። ዘይሴሰይ እክልየ አንሥአ ሰኰናሁ ላዕሌየ። ወሠራዕከ ማእደ በአንጻሪሆሙ ለእለ ይሣቅዩኒ። ዘይሴሰይ እክልየ አንሥአ ሰኰናሁ ላዕሌየ። ልዑል እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ በብግዜኡን በብሰዓቱን ብፍርሃትን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕሙይ ስኢልካን ዝለኣካዮም ንስኻ ኢኻ። ሕጂ ኸዓ ጎይታና ኣምላኽናን ብርሃንካን ጽድቅኻን ኣእኽልና። ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳሎና ክንከውን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣመስግንዎ። ወልድ ዋህድ ጎይታናን መድሓንናን ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ። ወአጽምኡ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእየ ወአምላክየ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። እግዚኣብሔር ምስለ ኩልክሙ። መንፈስከ። ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ ይምሓረና። እንሰምዖ ቃል እግዚኣብሔር ኣብ ልብና ኣሕዲሩ ፍረ ክንፈርየሉ ይግበረና። ንስጋኡን ደሙን ብቑዓት ይግበረና። ንበል ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላም። ሰላም እብለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ሓድገልና። ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ወንጌለ መንግስት። መንግስቱ ወጽድቁ ዘአወፈየኒ አወፈይኩከ። መንግስተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጀጭርዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገል ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 26 ካብ ቁጽሪ 20 ክሳብ 30። ምስ መሰየ ምስቶም 12 ደቀ መዛሙርቱ ኣብ መኣዲ ተቐመጠ። ክበልዑ ከለዉ ኸኣ፣ "ካባኻትኩም ሓደ ከም ዘትሕዘኒ ብሓቂ እብለኩም ኣለኹ" በሎም። ንሳቶም ከኣ ብዙሕ ጓሃዩ፣ በብሓደ እውን "ጎይታይ ኣነ ዶ ኾን እኸውን?" ክብሉ ጀመሩ። መሊሱ በሎም፣ "እቲ ኢዱ ምሳይ ኣብ ጻሕሊ ዘጥልቕ ንሱ እዩ ዘትሕዘኒ። ወዲ ሰብሲ ከምቲ እተጻሕፈሉ ይኸይድ፣ ግናኸ ነቲ ወዲ ሰብ ብኡ እተሓዝ ሰብኣይ ወይልኡ። እቲ ሰብኣይ እትስ እንተ ዘይውለድ ምሐሾ ነይሩ።" እቲ ዘትሕዞ ይሁዳ ድማ፣ "መምህር ኣነ ዶ እየ?" ኢሉ መለሰ። ንሱ ኸኣ ንስኻ በልካ በሎ። ክበልዑ ከለዉ ኢየሱስ እንጀራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም፣ እዚ ስጋ እዩ ውሰዱ ብልዑ በሎም። ጽዋእ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመ እዩ እሞ ካብዚ ኩልኹም ስተዩ። ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳብ ዝሰትዮ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ። መዝሙር ምስጋና ምስ ዘመሩ ናብ ደብረ ዘይቲ ደየቡ። ብወዲ ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ቀዳሚሁ ቃል ዘበአማን ወነአምን ወልደ ዘበአማን ወነአምን መንፈሰ ቅዱስ ዘበአማን ህልወ ሥላሴሆሙ ነአምን። ንኡሰ ክርስቲያን። ኦ እግዚኣብሔር ኣምላኽና፣ ብዘይትን ብዕቃ ንሓደ ወድኻ ጠፈ በጊዕ ናባኻ መሊስና ኣብ ዓለም ሰደድካዮ። ኦ መምህርና፣ ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ፣ ብምሕረትካ እምበር ብጽድቅና ኣብ ስራሕና ንምካሕ ኣይኮናን። ኦርቶዶክስና ዘባህርና ዝፈተኻያ፣ ኦ መፍቀር ሰብ፣ ደጊምና ካብ ርህራሄኻን ልብን እንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋኡን ደሙን ንዓና ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንና ንመደምሳስ በደልና ብዝናንናት ንሰራሕናዮ መስተስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ዓለም። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸኣ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራሄኻን ልምን እንደልን ኣለና። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ወካዕበ ናስተበቍዕ ዘኵሎ ይእዜ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ብፁዕ ጳጳስነ። ጳጳስነ ኣባ ኣንጦንዮስ ከመ ያዕርፍ ነፍሶ በሰላም ወይዕቀብ ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ። ጸልዩ በእንተ ቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ብፁዕ ጳጳስነ ኣባ መቃርዮስ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። እግዚኦ ተሣሃለነ። ለኵልክሙ ምስለ መንፈስከ። ሕጂ ኸኣ ኵሉ ንዝሕ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣለና፣ ኣቦ መፍቀሪ ሰብ ካብ ርዳእካ ንልምን ኣለና። ጐይታ ንማሕበርና ዘክር እሞ ባርኮም። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ማኅበረነ ባርክ። ዕቀብ በሰላም። ብዘይምቁራጽን ብዘይምክልኻልን ቅድስትን እትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንዓና ንባሮትካ ካባና ንደሓር ንዝመጹን ንዘለኣለም ሠናይ መዋእል ሃብ። ኦ ኣምላኸይ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኵሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኵሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኵሉ ሳዕን ንዘለኣለም ዓለም። ንበል። ንበል ኵልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኵሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ ኵሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኵሉ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ዝለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወድን ንሰግደሉን ከነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታንን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። ኣሜን። ወንሴፎ ትንሣኤ ሙታን ወህይወተ ዘይመጽእ ለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ሰራዊቱን ብዝተዳለዉ መለኮታዊ ሓዊ ኮይነድድ፣ ኣብ ልቡ ቂምን በቐልን፣ ኣብ ሕልናኡን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም፣ ካብኡ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። እመቦ ዘአስተኀቀረ ዘእንተ ቃለ ቀሲስ አው ዘሰሐቀ አው ዘተናገረ አው ዘቆመ በእከይ ውስተ ቤተ ክርስቲያን ኢያእምር ወይጠይቅ ከመ አምዕዖ ለእግዚእነ ኢየሱስ ክርስቶስ ወአንሰሐስሐ ላዕሌሁ ህየንተ ቡራኬ መርገመ ወህየንተ ስርየተ ኃጢአት እሳተ ገሃነም ይረክብ እምኀበ እግዚአብሔር። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ብዘስመሩኻ ቅዱሳን ኣገልገልትኻ ዝጽንበር እውን ክፈለኒ። ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚአብሔር ዐቢይ ዘለዓለም ዘለሐኮ ለሰብእ እንበለ ሙስና። ዘለዓለም ዐቢይ እግዚኣብሔር ንሰብ ብዘይ ጥፋት ዝፈጠርካዮ ቀደም ብቕንኣት ሰይጣን ናብ ዓለም ሞት ዝኣተዎ ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ዘመስግኑኻ። ስብሐት እግዚአብሔር በሰማያት። እግዚአብሔር በሰማያት። ሰላም በምድር ስምረቱ ለሰብእ። ወሰላም ስምረቱ ለሰብእ። ንኹላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን ካብ ኩሉ ሕሰም ምግባርን ሞት ካብ እተምጽእ ምዝካር ኮይና ንጽሃና። ንኹልና ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምኃ ቅድሳት። ክርስቶስ ኣምላክነ ረሲዐነ ድልዋን ከመ በይናቲነ ቅድሳት። ይቕረ በሉልና፣ ምስ ጎረባብትና ናይ ይቕረታ ሰላምታ ንለዋወጥ። ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም። ኣሜን። ናይ ደሴት ቆጵሮስ ኤጲስቆጶስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና። ጸሎቱን በረኸት ኣምላኹን ምስ ክብሪ ሰብን ምስ ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ ምስ ጳጳስና ኣባ መቃርዮስ ምስ ኩልና ህዝበ ክርስቲያን ንኹን። ንሃገርና ኤርትራ እውን ብረድኤትን ብሰላምን ንዘለኣለም ኣለም ይሓልወልና። እግዚኣብሔር ምስለ ኩልክሙ። ምስለ ዎ ለኣምላክነ። ፍቱሕ ይደሉ። ኣልባቢክሙ። ኀበ እግዚአብሔር ኣምላክነ። ኣብ ውእቱ እግዚአብሔር በዕበዩ ቅዱስ በቅዳሴሁ እኩት በአኮቴቱ ወስቡሕ በስብሐቲሁ። እግዚኣብሔር ብኣምላኽነቱ ዓብዪ እዩ፣ ብቅዳሴኡ ቅዱስ እዩ፣ ብምስጋንኡ ምስጉን እዩ፣ ብግርማኡ ኸዓ ክቡር እዩ። ካብዚ ነጀው ዘይብልዎ ጥንታዊ እዩ፣ ክሳዕ ሎሚ ዘይብልዎ ማእከላዊ እዩ፣ ክሳዕ ኣብዚ ዘይብልዎ ዳሕረዋይ እዩ። ንህልውንኡ ጥንቲ የብሉን፣ ንኾነቱ ኸዓ ፍጻሜ የብሉን፣ ንዘመኑ ቁጽሪ የብሉን፣ ንዓመታቱ ፍቕዲ የብሉን፣ ንውርዝውናኡ እርጋን የብሉን፣ ንጽንዓት ሃይሉ ድኻም የብሉን፣ ንመልክዑ ድማ ምድምሳስ የብሉን፣ ንብርሃን ገጹ እውን ጽልመት የብሉን፣ ንባሕሪ ጥበቡ ደረት የብሉን፣ ንትእዛዝ ይቕረታኡ መስፈሪ የብሉን፣ ንስፍሓት መንግስቱ እውን መዐቀኒ የብሉን፣ ንስፍሓት ግዝኣቱ እውን ወሰን የብሉን። ብሕልና ዘይረኽብዎ ስውር እዩ፣ ብልቦና ዘይምርምርዎ ረቂቕ እዩ፣ ንስርታት ዘይበጽሕዎ ልኡል እዩ፣ ዓሳታት ዘይሕምብስዎ ቀላይ እዩ። ካብ ርእሲ እምባታት ልኡል እዩ፣ ካብ ዕምቆት ባሕሪ ዝዓሞቐ እዩ። ነገስታት ዘይለዓልዎ ጽኑዕ እዩ፣ መኳንንቲ ዘይቃወምዎ ዕዉት እዩ። ምኽሪ ለባማት ዘጥፍእ ጥበበኛ እዩ፣ ሕልና መኸርቲ ዘረስዕ ፈላጥ እዩ። ልጓም ጽኑዓት ዝፈትሕ ሓያል እዩ፣ ኣስናን ሓጥኣን ዘድቅቕ ቅልጽም ዕቡያት ዝቕጥቅጥን ተባዕ እዩ። ገጽ ግቡዛት ዘዋርድ ክቡር እዩ፣ ብርሃን ሓጥኣን ዘርሕቕ ከኣሊ እዩ። ብጻይ ዘይብሉ ሓደ እዩ፣ ዘመድ ዘይብሉ እውን በይኑ እዩ። ሰማያት ክጠፍኣ እየን፣ ምድሪ እውን ክትጠፍእ እያ፣ ኩሉ ድማ ከም ክዳን ክበሊ እዩ። ንሱ ግና ክሳዕ ዘለኣለም ንሱ እዩ። ምምልላስ ባሕሪ መንክር እዩ፣ መንክርሲ ኣብ ልዕልናኡ ዘሎ እግዚኣብሔር እዩ። ካብ ኩሉ ፍጥረትን ካብ ደቂ ኣማልኽትን ዝመዓራረዮን ዝመሳሰሎን የልቦን። ኣምላኽ በይኑ እዩ፣ ጎይታ እውን ንሱ በይኑ እዩ፣ ፈጣሪ ድማ ንሱ በይኑ እዩ፣ ሰራሕ እውን ንሱ በይኑ እዩ። ነቲ ዝሓሰቦ ጥበብ ረዳኢ ኣይደልን፣ ነቲ ክገብሮ ዝፈተወ ከዓ መማኸሪ ኣይደልን። ነቲ ዝኾነ ቀዲሙ ከይኮነ ከሎ ከም ዝኾነ ገይሩ፣ ነቲ ዘይተገብረ እውን ከይተገብረ ከሎ ከም ተገብረ ገይሩ ንኩሉ ይፈልጦ። ከይሓተተ ሕልና ይምርምር፣ ከይመርመረ እውን ንልቢ ይፍትን። ብዘይ መብራህቲ ድማ ኣብ ጸልማት ዘሎ ይርኢ። ንጻድቕ ጽድቂ ከይገበረ ይፈልጦ፣ ንሓጥእ ከዓ ሓጢኣት ከይገበረ ይብይኖ። ንለባማት ካብ ሕቆ ኣቦኦም ከይወፁ ይፈልጦም፣ ንሓጥኣን ድማ ካብ ማህፀን ኣዲኦም ከይወፁ ይርድኦም። ዝሕብኦ የልቦን፣ ዝስወሮ እውን የልቦን፣ ካብኡ ዝኽወል የልቦን። ብኡ ኩሉ ግሁድ እዩ፣ ኣብ ቅድሚኡ ከዓ ኩሉ ስጡሕ እዩ። ኩሉ ኣብ መጽሓፉ ጽሑፍ እዩ፣ ኩሉ እውን ብሕልናኡ ጽውዕ እዩ። ቀጽሪ ዘይብሎም ዓበይቲ ነገራት፣ ዘይምርመሩ ክቡራትን መንክራትን ይገብር። ካብ ዝረኣናዮ ግብሩ እጹብ እዩ፣ ካብ ዝሰማዕናዮ ከዓ ሓይሉ መንክር እዩ። ምስጋንኡ እውን ካብቲ ዝነገሩና ንላዕሊ መስደምም እዩ። ካብ ጸልማት ፈልዩ ብርሃን ዝፈጠረ ንሱ እዩ። ምፍላይ ደመና ይፈልጥ፣ ንማይ ከዓ ከም ፍቓዱ ይኸፍሎ። ንሕሩያቱ ብደመና ይስውር። ንምድሪ ፈጠራ፣ መጠና ከዓ ሰርዐ፣ ፍጻሜኣ እውን ከም ኢምንት ተኸለ፣ መኣዝና እውን ኣጽንዐ። ንባሕሪ ካብ ከብዲ ኣዲኣ ምስ ወፀት ብመዓጹ ሓፀራ፣ ክዳና ከዓ ደመና ገበረላ፣ ብግመ እውን ጠቕለላ፣ ወሰን ገበረላ። ኣብ ውሽጣ ከዓ መዓጹን መሸጎርን ሸመላ። ክሳዕ እዚ ብጽሒ ካብ ወሰንኪ ኣይትሕለፊ፣ ማዕበልኪ ኣብ ውሽጥኺ ደኣ ይካወስ በላ። ኣብ ልዕሊኣ ድማ ብርሃን ወጋሕታ ተሰርዐ፣ ኮኸብ ጽባሕ እውን ትእዛዙ ፈለጠ። ንሱ ካብ ምድሪ ጭቃ ኣልዓለ፣ ህያው ዝኾነ ሰብ ፈጠረ፣ ኣብ ልዕሊ ምድሪ ድማ ከም ዝዛረብ ገበሮ። ንሱ ክሳዕ ወሰን ባሕሪ በጽሐ፣ ኣብ ጽፍሒ ቀላይ እውን ተመላለሰ። ንዑ ካብ ግርምኡ ተላዕለ፣ መዓጹ ሞት ይኸፍትሉ፣ ዓጸውቲ ሲኦል ከዓ ምስ ረኣይዎ ይድንግጹ። ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዝኸውን ይፈልጥ። ብትእዛዙ ካብ መዝገቡ ጣቓ ይወፅእ፣ ኣብ ትሕቲ ሰማይ ዘሎ ንፋስ ደቡብ ከዓ ይመላለስ። ንዝናም ሰብ ኣብ ዘይብሉን ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ። ንሱ መውሓዝ ማይ መደበ፣ በብዓመት ድማ ክረምቲ የርሑ። ብድሕሪኡ ከዓ ንሓጋይ ብግዚኡ የምጽኦ። ንሱ ንደመና ብቓሉ ይጽውዖ፣ ማይ ከዓ እናረዓደ ይምለሰሉ። ንሱ ንመስመስታ ይልእኾ፣ መስመስታ እውን ይኸይድ እሞ እንታይ እዩ ከዓ ይብል። ንሱ ብጥበቡ ንደመና ይቖጽሮ፣ ንሰማይ ከዓ ኣብ ልዕሊ ምድሪ የቐይንኖ። ንሱ በይኑ ኣርያማዊ ሓይሊ ለበሰ፣ ብምስጋናን ብኽብርን ከዓ ተሰለመ። እሳታውያን ኪሩቤል ብርሃን ዝልብሶም ሱራፌልን ብዘይዓርፍ ቃል ስቕ ብዘይብል ኣፍን ብዘይደክም ልሳንን ንዕኡ ይቕድሱ። ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚኣብሔር ጎይታ ሰራዊት ምስጋናኻ ሰማይን ምድርን ምሉእ እዩ። ኣውሥኡ ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ኦ እግዚኣብሔር ቅዱስ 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 ኢኻ፣ ንቅዱሳን ጎይትኦም ኢኻ። ክብሪ ምስጋናኻ ሰማይ ምድርን ምሉእ እዩ። ኩሉ ካብኡ እዩ፣ ኩሉ ድማ ብኡ እዩ፣ ኩሉ እውን ናቱ እዩ። ሰማይ ብኡ እዩ፣ ሰማያ ሰማያት እውን ናቱ እዩ። ራሕሲ ኣርያም መንበር ክብሩ እዩ፣ ስፍሓት ምድሪ እውን መርገጽ እግሩ እዩ። ጸሓይ ናቱ እያ፣ ወርሒ እውን ካብኡ እያ፣ ከዋኽብቲ እውን ግብረ ኣእዳዉ እዮም። ደመናት ሃዋርያቱ፣ ሰረገላታቱ ኸኣ ንፋሳት እዮም። ግድግዳ ቤቱ እውን ሓዊ እዩ፣ ሰንቀ ቤቱ ማይ እዩ፣ ጸፍጸፍ ዝርያኡ ሰሌዳ በረድ እዩ፣ ድንኳናቱ ድማ ብርሃናት እዩ። ናይ መሰወሪኡ መጋረጃውን ብርሃን መብረቕ እዩ፣ መመላለሲኡ ኣብ ኣየራት እዩ፣ ድምፂ ንባቡ እውን ብመስመስታ እዩ። ቃል ነጎድጓዱ ኸኣ ኣብ ሰረገላታት ኣሎ። ባሕሪ ገረዱ፣ ወሓይዝ ኣፍላጋት ግዝኣቱ፣ ቁርን ኣስሓትያን ገበርቲ ፍቓዱ እዮም። ካብ ወሰን ምድሪ ደመና ይወፅእ፣ ኣብ ግዜ ዝናም ከኣ መብረቕ ገበረ። ዝናማት እውን ከም ነጠብጣብ መሽረብ ይኹዑ፣ ንግመ ከም ጣቓ ይዘርዎ፣ ንበረድ ከኣ ከም ርፍራፍ የውርዶ፣ ንእንስሳ እውን ሳዕሪ የለምልም። ከምቲ ዝሓሰቦ ይገብር፣ ከምቲ ዝጀመሮ ከኣ ይፍጽም፣ ከምቲ ዝፈቐዶ እውን የካናውን። የኽፍእ፣ የጸብቕ ከኣ፣ የድኪ፣ የሀብትም፣ የሕስር፣ የኽብር፣ ይቐትል፣ የድሕን፣ የድዊ፣ የሕዊ፣ ይኹንን፣ የጽድቕ እዩ። ንዝፈቐዶ ይምሕሮ፣ ንዝደለዮ ከኣ የጨንቖ፣ ንዝመሓሮ ይምሕሮ፣ ይቕረ ንዝበለሉ እውን ይቕረ ይብለሉ። በከመ ምሕረትከ። ምሕረትከ ኣምላክነ ወአኮ በከመ አበሳነ። በከመ ምሕረትከ ኣምላክነ ወአኮ በከመ አበሳነ። በከመ ምሕረትከ ኣምላክነ ወአኮ በከመ አበሳነ። ዘይብሉ ህየር፣ በቀል ዘይብሉ ለዋህ፣ ቁጥዓ ዘይብሉ ዕጉስ፣ ሓጢኣት ዘይብሉ ጻድቕ፣ ርስሓት ዘይብሉ ንጹህ፣ ጠዋይ ዘይኮነ ቅኑዕ እዩ። ብዘይ ምክልኻል ወሃባይ፣ ንፍገት ዘይብሉ ለጋስ፣ ብዘይ ቂምን ቅንኣትን ሓዳግ ሓጢኣት፣ ንዝጽውዕዎ ቀረባ እዩ። ነቶም ዝፈርህዎ እውን ገባር ሰናይ እዩ። ንዝኹሕኩሕዎ ርሑብ ማዕጾ እዩ። ዕንቅፋት ዘይብሉ ጥጡሕ ጎደና እዩ። እሾኽ ዘይብሉ ንጹህ መገዲ እዩ። ጎይታ ጎይታት፣ ኣምላኽ ኣማልኽቲ እግዚኣብሔር ንሱ በይኑ እዩ። ብድሕሪ እዚ ካብ ደም ኣቤል ጀሚሩ ክሳዕ ደም ዘካርያስ ወዲ በራክዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረኣየ፣ ክባልህን ክብጀውን መዘከርታ ህያዋንን ሙታንን ድማ ናብ ቅድሚኡ ክኣቱ ተበጃውን መድሓንን ወዱ ሰደደልና። ብዜማ ጅምሮ። ወቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሥይም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውያን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ፣ ናብ ቅድስት ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ስላሴኻ ክሳብ መወዳእታ እስትንፋስ ፈጽመልና። ጎይታ ኢየሱስ ክርስቶስ ዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን ናብ ቦታኦም ምለሶም። ንንፋስ ሰማያትን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ዘሎ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዘዕረፉን ነፍሳት ኣቦታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ምእንቲ ክትከፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ፣ ብመጻሕፍቲ ምንባባት፣ በቑሑ ቤት መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋትካ ንዘቕረቡ ኩሎም ተቐበለሎም። ንዝተጨነቐ ሰብነት ኩላ ኣሐጉስ። ኣብ ጽኑዕ ማእሰርቲ ዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንዝተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣት ባርያኻ ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ኣለም ሓልዎምን ኣዕብዮምን። መሃሮሙ እግዚኦ ወተሣሃሎሙ ለሊቃነ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኣብ ሰማይ ህልው ከሎ መጸ፣ ኣብ ምድሪ ከይተሰምዐ ድማ ተላእኸ። እለ ትነብሩ ተንሥኡ። ካብ መንበሩ ከይተነቓነቐን ካብ ቦትኡ ከይተናወጸን ወረደ። ውስተ ጽባሕ ነጽሩ። ኣብ ኩሉ ምሉእ ከሎ ኣብ ማህጸን ተጸንሰ፣ ማህተም ድንግልና ከየርሓወ ተወልደ። ንጽር። ከም ህጻን ጠበወ፣ ምሉእ ሰብኣይ ክሳዕ ዝኸውን ከኣ በብንእሽቶ ዓበየ። ብሕጽበት ካልኣይ ልደት ካብ ሓጢኣት ምእንቲ ከንጽሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ፣ ብዲያብሎስ ተፈተነ፣ ጠመየን ጸምአን፣ ወንጌል መንግስተ ሰማያት እናሰበኸ ተራእየ። ተዘከረ። እግዚኦ በውስተ መንግሥትከ። ተዘከረ። እግዚኦ ሊቅነ። ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን ዘሀሎ ዲበ ዕፀ መስቀል ቅዱስ። ብድሕሪ እዚ ብምንጻግ ደም ቁስሊ ሕሙማት ምእንቲ ከሕዊ ኣብ ልዕሊ መስቀል ኣእዳዉ ንስቓይ ዘርግሐ። ምሸት ሓሙስ በታ ናብ ዓርቢ እተውግሕ ለይቲ ኣብ ቤት ኣልኣዛር ዓርኩ ኣብ መኣዲ ተቐመጠ። ኣንሥኡ እደዊክሙ ቀሳውስት። ካብቲ ንድራር ዘምጽሉ ዘይበኹዐ ሕብስቲ ስርናይ ኣእዳዉ ኣልዓለ። ነአምን ከመ ዝንቱ ውእቱ በአማን። ኣመስገነ፣ ባረኸ፣ ቆረሰ ድማ ነቶም ናቱ ደቀ መዛሙርቱ፣ እዚ ህብስቲ እዚ ምእንታኻትኩም ዝቑረስ ምስ ስጋይ ሓደ እዩ እሞ እንኩ ብልዑ ኢሉ ሃቦም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ምስ ማይ ሓወሰ ኣመስገነ፣ ባረኸ፣ ቀደሰ እውን። ንደቅና ሃዋርያቱ ድማ፣ እዚ ወይኒ እዚ ምስቲ ምእንታኹም ዝፈስስ ደመይ ሓደ እዩ እሞ፣ እንኩ ስተዩ እናበለ ሃቦም። ኣሜን። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን። እዚ ስርዓት እዚ ንተስካር ሞተይን ምትንስአይን ይኹንኩም። ንዜኑ ሞተከ እግዚኦ ወትንሣኤከ ቅድስተ። ነአምን ዕርገተከ ወዳግመ ምጽአተከ። ንሴብሐከ ወንትአመነከ ንስእለከ ወናስተበቍዐከ። ኦ እግዚእነ ወአምላክነ። ኦ መፍቀር ሰብ ጐይታናን ኣምላኽናን፣ ንሕና እውን ኣብ ልዕሊ እዚ ህብስቲ እዝን እዚ ጽዋእ እዝን ቅዱስ መንፈስን ሓይልን ክትሰደልና ካብ ሕያውነትካ ንደልን ንልምንን ንምሕጸንን ኣሎና። ነዚ ህብስቲ እዚ ቅዱስ ስጋኻ፣ ነዚ ጽዋእ እዚ ኸኣ ዝዛረብ ደም ጎንኻ ይግበሮ። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። በኵሉ ልብ ናስተበቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ነቶም ካብኡ ዝቕበሉ ሓደ ገርካ ሃቦም፣ ንበረኸትን ንስርየት ሓጢኣትን ንሓጎስን ንደስታን ንምሕዳስ ነፍስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖት ይኹኖም። ሀበነ ንኅበር በዘዚአከ መንፈስ ቅዱስ። ሀበነ ንኅበር በዘዚአከ ወፈውሰነ። ወፈውሰነ። ጵርስፎራ። በዝንቱ ጵርስፎራ። ከመ ብከ። ዓለም። ዘለኩሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ይትባረክ። ወይትባረክ። ስብሐቲሁ። ስመ ስብሐቲሁ። ለይኩን። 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 ብሩከ ለይኩን። ብሩከ ለይኩን። ፈኑ። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጥበብ ሃገራ በእዩ፣ መሕደሪኣ ኸ በእዩ፣ ወሰና ኸ በእዩ፣ ኣሰር መገዳ ኸ በይ ተረኽበ፣ ባሕሪ ተሳጊሩ ብቐይሕ ወርቂ መን ተሻየጣ፣ ልዕሊ ደመና ደይቡ ዘውረዳ ኸ መን እዩ? መዋቲ ሰብ መገዳ ይፈልጣን እዩ፣ ኣብ ባሕሪ ሰብ እውን የላን። ካብ ኩሉ ሰብ ተረስዐት፣ ካብ ኩሉ ኣዕዋፍ ሰማይ እውን ተሓብአት። ንዓ ዘጥረዩ ምስ እግዚኣብሔር ተዓራረኹ፣ ንዓ ዝጸልኡ ኸኣ ሞት ይፈትዉ። ካብ ጸሓይን ካብ ኩሉ ንብረት ከዋኽብትን ትደምቕ፣ ምስ ብርሃን ተነጻጸረት ከኣ ንሳ እያ ከም ቀዳመይቲ ኮይና ትርከብ። ኣብ እርጋን ከላ ንኹሉ ትሐድስ፣ በብትውልዲ እውን ናብ ነፍሲ ጻድቃን ትመሓላለፍ። ንሳ ካብ ክቡር ዕንቁ ትበልጽ፣ ኩሉ ክብሪ ኣይመዛዘናን እዩ። ምኽርን ትእዛዝን ናታ እዩ፣ ጽንዓትን ኣእምሮ እውን ናታ እዩ። ነገስታት ብኣ ይነግሱ፣ ሓያላት እውን ብኣ ጽድቂ ይጽሕፉ፣ ዓበይቲ ብኣ ይኸብሩ፣ መኳንንቲ ብኣ ርስቲ መንግስተ ሰማያት ይወርሱ። ንዘፍቅርዋ ተፍቅር፣ ንዝሕልውዋ እውን ትሕሉ፣ ንዓ ዝደልዩ ግና ሞገስ ይረኽቡ። መገዲ ሓቂ ትኸይድ፣ ኣብ ሓቀኛ ሰብ ትሓድር። ንዘፍቀርዋ ጥሪት ምእንቲ ክትህቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ። እቲ ንኹሉ ዝፈልጥ ንሱ ይፈልጣ፣ እቲ ንኹሉ ዝምርምር ንሱ መገዳ ኣቕንዐ። ንሱ ንያዕቆብ ፈታዊኡ ንእስራኤል ቅዱስን ሃቦ። ብድሕሪ እዚ ኣብ ምድሪ ተራእየት፣ ከም ሰብ እውን ተመላለሰት። እንሆ ንገዛእ ርእሳ ቤት ሃነጸት፣ ሸውዓተ ኣዕኑዳ ኸኣ ኣቖመት። ስብሒ ተሓረደት፣ ናይ ገዛእ ርእሳ ወይኒ እውን ኣብ ገንኣ ዘለለት። መኣዳ እውን ኣሰናደአት። ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት። ነቶም ኣእምሮ ዝጎደሎም ከኣ ህብስተይ ብልዑ፣ ወይነይ እውን ስተዩ፣ ድንቁርና ሓዲግኩም ብህይወት ንበሩ እናበለት ጸውዐት። ጥበብ ዝተባህለ ግና ብጥብሓት ስግኡ ተበጀወናን ብምፍሳስ ደሙ ተሻየጠናን። ወኀረየነ ለመንግሥቱ ለዓለመ ዓለም። ጸልዩ ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ኦ ናይ ብርሃናት እግዚኣብሔር፣ ናይ ስልጣናት እግዚኣብሔር፣ ጐይታ ሊቃነ መላእክት እግዚኣብሔር፣ ብሞት ተኣሲራ ንዝነበረት ነፍሲ ፈታሕኻ፣ ኣብ ጸልማት ተቖሪና ንዝነበረት ከኣ ብመከራ መስቀል ሓደ ወድኻ ኣብራህኻ፣ ሕማማትና ዝፈታሕኻልና፣ ዝኸብደና ኩሉ ዘርሓቅካልና፣ ኩሉ ማእሰር ሓጢኣትና ዝበተካልና፣ ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ጐይታ። ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ። ኦ ኩሉ ዝሓዝካ ጐይታናን ኣምላኽናን ኣቦኡን ጐይታናን መድሓኒናን ኢየሱስ ክርስቶስ፣ መጋረጅኡ ብርሃን፣ ቅድሚ ገጹ እውን ሓዊ እዩ። መንበር ክብሩ ዘይትርጎም፣ ንቅዱሳን ዘዳለዎ መዕረፊ እውን ዘይንገር እዩ። ልብሱ ድማ መዛግብቲ ብርሃን እዩ። ንቅዱሳን መላእኽቲ ትሕልዎም፣ ኩሉ ብምርኣይ ዝርዕደልካን ዝውድሰካን፣ ንእምባታት ዘምክኾም፣ ስሙ ክንገር ከሎ ማዕሙቓት ዝስንጥቕ ድማ ንስኻ ኢኻ። ንሰማያት ብኢድካ ኣኪብካ ከደንካ፣ ምድርን ቀላያትን ሓቢሮም ዝርዕዱልካ፣ ብእኡ ኩሎም ሰራዊት ጸላኢ ዝጭነቑ ዲያብሎስ፣ ብኣኣ ኩሎም ሰራዊት ጸላኢ ዝጭነቑ ዲያብሎስ ወደቐ፣ ኣራዊት ተረግጸ፣ ከይሲ እውን ጠፍአ። ብኣኻ ዝኣመኑ ኣህዛብ ብኡ በርሁ፣ ብኣኻ ጸንዑ። ኦ ጐይታ፣ ህይወት ብኣኻ ተራእየ፣ ተስፋ ኸኣ ጸንዐ፣ ወንጌል እውን ተሰብከ፣ ብኡ ጥፍኣት ማሰነ፣ ዘይጠፍእ ጸንዐ። ኦ ጐይታ፣ ኩሉ እትሕዝ ኣምላኽና፣ ካብዚ መሕወዪ ህብስቲ ስጋ ወድኻ ክንቅበል ኣብቅዓና፣ ካብዚ ጽዋእ ነባቢ ደም ወድኻ እውን ክንሰቲ ድልዋት ግበረና። ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለኣለም ዓለም። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ወንጻይ ቅድመ ገጹ ለመድኃኔ ዓለም በዓይነ ዚአሁ ለክርስቶስ ንገኒ። አርኅ አርኅ ኆኃተ መኳንንት። እለ ትቀውሙ አትሕቱ ርእሰክሙ። በጊዕ ይምጻእ፣ ብኡ ክንሕጐስ፣ በዒንትና ንርኣዮ፣ በእዳውና እውን ንጥብሓዮ። ስጋኡ ምስዚ ህብስቲ እዚ ሓደ ይኹን፣ ደሙ እውን ናብዚ ጽዋእ እዚ ይፍሰስ። ይምላእ። ነዚ ህብስቲ እዚ ክቕበል ከሎ ካባና ንሓደ እኳ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ። ነዚ ጽዋእ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ። እንታይ ደኣ ስጋን ደምን መንፈስን ሓደ እዩ። መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ኣለም። እድንዱ ለእግዚአብሔር በፍርሃት። እድሜከ እግዚኦ ንሰግድ ወንሴብሐከ። እዝሊ ናብ ግእዝ ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ። ነጽር ቅድሳት ለቅዱሳን። ኣሃዱ ኣብ ቅዱስ፣ ኣሃዱ ወልድ ቅዱስ፣ ኣሃዱ መንፈስ ቅዱስ። እግዚአብሔር ምስለ ኩልክሙ። ምስለ መንፈስከ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መሃረነ ክርስቶስ እግዚኦ፣ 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 መሃረነ ክርስቶስ። መሃረነ ክርስቶስ እግዚኦ፣ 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 መሃረነ ክርስቶስ። መሃረነ ክርስቶስ እግዚኦ፣ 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 መሃረነ ክርስቶስ። መሃረነ እግዚኦ፣ መሃረነ መሃረነ እግዚኦ፣ መሃረነ ክርስቶስ። መሃረነ። እለ ውስተ ንስሓ ሀሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት። ከም ዕብየት ውሃትካ ኣቕርበለሎም፣ ከም ብዙሕ ምሕረትካ ወንበረሎም ደምሰሎም። ካብ ኩሉ እኩይ ከኣ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ይቕረልካ ንነፍሶም በጃ ኩኖም። ናብ ቅድስት ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገሱን ብምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለዓለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየተ ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየተ ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ። እኣምን፣ እኣምን፣ እኣምን ክሳዕ ደሓረይቲ እስትንፋስ። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን፣ ብዘይ ምፍላይን ምልዋጥን፣ ብዘበን ጴንጠራዊ ጲላጦስ መሰናይ ምስክርነ ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። እኣምን፣ እኣምን፣ እኣምን መለኮቱ ካብቲ ስብእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። እኣምን፣ እኣምን፣ እኣምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቡን ምስ መሕወይ መንፈስ ቅዱስን ሎምን ኩሉ ሳዕ ንዘለዓለም ዓለም። ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ስጋ ወድኻ እንሆ፣ ሓደ ወድኻ ምእንታይ ሞተ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ። ፍቁር ወድኻ ምእንቲ ከስምረካ ኲናትን ሽንካርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ዝተበጽዐ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቆጢዐካ እየ፣ ቅድሜኻ እውን ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን፣ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወዪ ስለ ዝኾነ ሞትካ፣ ኣብ ሳልሰይቲ መዓልቲ ምትንሳእኻን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ። መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዲዮስናዩስ ምዕራፍ 99 ካብ ፍቕዲ 21። መለኮት ምስ ሰብነት ምስ ተዋሃደ ንእግዚኣብሔር ቃል ክልተ ህላዌ ኣለዎ ብምባል ዝዛረብ እንተሎ፣ እንሆ ክልተ ኣካል ክልተ ገጽ ብምባል ብዘይ ምኽንያት ከም ዝኣመነ እዩ። ክልቲኡ ኣካላት ሓደ ከም ዝኾነ ዘይምስክር መን እዩ? እቲ ብጌጋ ዘረባ ዝሓመመ ድማ እቲ ሰብ ዝኾነ እግዚኣብሔር ቃል ሓደ ኣካል ወይ ሓደ ህላዌ ከም ዘይኮነ ዝብል፣ ግናኸ ክልተ ህላዌ፣ ክልተ ኣካል ኣለዎ ዝብል፣ እዚ ግብሪ እዚ እግዚኣብሔር ቃል ሰለስተ ኣካል ኣለዎ ክብል ከም ዘገድዶ ይፈልጥ። እቲ ዕዉት ናይ ስንድያ ኤጲስቆጶስ መቃርዮስ ናብ ንጉስ ሊዮን ኣብ ዝጸሓፎ መልእኽቱ ነዚ ዘረባ እዚ ከምዚ በለ፣ ክልተ ኣካል ክልተ ህላዌ ማለት ሓደ ህላዌ እግዚኣብሔር ቃል፣ ካልኣይ ተዋህዶ ዝተፈጸመ ህላዌ ስጋ ተባሂሉ ተፈልዩ ክንገር ንእግዚኣብሔር ዝግባእ እንተ ደኣ ኮይኑ፣ ብግልጺ ድማ ክልተ እዮም ኢሎም ካብ ቆጸሩ፣ ንሰብነት ከኣ ካብ ህላዌ እግዚኣብሔር ቃል ካብ ፈለይዎ፣ ብናይ ሕልንኦም ዕሽነት ከምዚ ይብሉ ኣለዉ፣ ንሰብነት ምስ መለኮት ብኽብሪ ዝመዓራረ ኣይግብኦን እዩ ካብ በሉ። እምበኣርከስ ሓደ ናይ ስጋ፣ ካልኣይ ናይ ነፍሲ፣ ሳልሳይ ናይ መለኮት እዩ ብምባል ሰለስተ ገይሩ፣ ሰለስተ ህላዌ ከም ዝበለ፣ ከም ክድሕን ክሕደግ ዋሊጦስ ነዚ ስጋ ዝተዋህደ ቃል ናብ ሰለስተ ይኸፍልዎ ማለት እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን። ኣሜን። ይወርድ መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ። ለዛቲ ቅድስት ቤተ ክርስቲያን ይወልጦሙ በቅጽበት አባላተ ክርስቶስ ይኩኑ በኃይለ ጥበቡ ወመንክር። ሰላም ለክሙ ጻድቃን ወሰማዕት እለ አዕረፍክሙ በዛቲ ዕለት። ወንሃለም አንትሙ በውእቱ ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንስአነ። ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድ ወአንስት በበአስማቲክሙ። ቅዱሳነ ሰማይ ወምድር ዝክሩነ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ ሥጋሁ ወደሙ። እግዚኦ ኩነኔከ ሀባ ለሀገር ጽድቀከኒ ለወልደ ሀገር። አግርር ጸራት አይትገሪሃ ዕቀብ ሕዝባ ወሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። በእንተ ማርያም በእንተ ማርያም በእንተ ማርያም መሐረነ ክርስቶስ። በእንተ ማርያም በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ይክፍለን። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ። ሰብሑ ወዘምሩ። ቅዱስ፣ ቅዱስ፣ ቅዱስ ሥሉስ ዘይነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእክብረከ ዘእገብር ዘዚአከ ፈቃደ በተአምኖ እጼውዐከ አበ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስከ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ናይ ጎይታና መድኃኒና እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ለዓለመ ዓለም። እስመ ኃያል አንተ ወስቡሕ ወለከ ስብሐት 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 ለዓለመ ዓለም። ቅዱስ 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 ሥሉስ ሀበኒ ከመ ይንሣእ ለሕይወት ዘእንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእህየው ለከ ዘእገብር ዘዚአከ ፈቃደ።